ተበጊሱ ብዙሕ ገና ሕሳብ በሱ። ከም ሚካኤል ትግርማ መበሱ ደም ኣሕዋቱ ዝሓድር መሊሱ፣ ደም ኣሕዋቱ ዝሓድር መሊሱ። ኣንታ ሓዊ ካሕሳይ፣ ኣንታ ሓዊ ሰንጋል፣ ደላይ ፍትሒ እንዲኻ፣ ደላይ ምግልጋል፣ ምልምል ተኽሊ ኢኻ፣ ላዕሊ ዝወፀ፣ ኣካላትካ ሙሉእ ንሰብኣይ ዝተሃንፀ፣ ኣካላትካ እውን ንሰብኣይ ዝተሃንፀ። ኣንታ ወዲ ሓጎስ፣ ወዲ ጅግና፣ ፈታው ዓቕሊ፣ ፈታዊ ትሕትና፣ ዘይትፈትሖ ምጽዓት፣ ዘይትምሕር ልብኻ ዘቕሓረ። ሃባ መርዓቱ ምስ በለካ ጣልያን፣ ሃባ፣ ሃባ ቆንጆ ምስ በለካ ጥልያን፣ እምቢ ኢልካ ንዓመት ራስያ፣ ኣይድፈርካን ጽብቕትን ዛውያ። እምቢ ኢልካ ንዓመት ራስያ፣ ኣይድፈርካን ጽብቕትን ዛውያ። ኣባ ጥመር በሎ፣ ኣባ ጥመር በሎ፣ ኣባ ጥመር በሎ፣ ኣባ ጥመር ክብሎ። ከመይ ሓዲርኩም? ኣንታ ጅግና ሰብ ከመይ ውዒልኩም? ሂብካና ቀያሕ ጽባቐ፣ ጸሊም ባርዕ ዓይነን ዝጓሓላ፣ ስለ ሃገር ባንዴራ ዘትከላ፣ ወሊድካ፣ ወሊድካ፣ ወሊድካ። ዋው፣ በየነ ባህታ ሰገነ። ኣባ ጥመር በሎ፣ ኣባ ጥመር በሎ፣ ኣባ ጥመር በሎ፣ ኣባ ጥመር በሎ። ወናኒኻ ሓዳምን ዘያምን፣ ጠበንጃኻ ልኡምን፣ ተንኣስ ጉልባዕ ሰብ ልብን ዓቕምን፣ ኣፍ ኣውፂኻ በለኒ ቅየምን፣ ተንኣስ ጉልባዕ ሰብ ልብን ዓቕምን፣ ኣፍ ኣውፂኻ በለኒ ቅየም። ሃባ መርዓቱ ምስ በለካ ጣልያን፣ ሃባ፣ ሃባ ቆንጆ ምስ በለካ ጣልያን፣ እምቢ ኢልካ ኣብ ራስያ፣ እምቢ ንግዜያት። ጽብቕትን ዛውያ፣ እምቢ ኢልካ ሸርባ በሉለይ። ራስያ፣ ኣይድፈርካን ጽብቕትን ዛውያ። ጩራ፣ ጩራ፣ ጩራ። ሸርባ በለይ፣ ሸር በሉለይ ብሩኻት። ሸር በሉለይ ብሩኻት፣ ሸር በሉለይ። መንነትና ክንቅንቅን ኢና ጥዑይ ጌርና። እምቢ ንግዝኣት ዝበሉ ወለድና። ንጥልያን ዘይተጋዛእናስ ሕጂ ንኸማና ዝኣመሰሉ ክንግዛእ? ሸር በሉለይ። ነታ ዛውያ ጓሉስ ኣይህብን ዝበለ ንጥልያን እዩ። ሸር በሉለይ ደቂ ኣከለ ኩልኹም፣ ኩልኹም። ጠቕመኩም እዩ ንኹልኹም። ሸር በልዎ። ትንሳኤ ኣለና። ኣብዚ እዋን ምጽምጽ፣ ሕመረቱ በቃ ዝመጸጸ። ሸር በልዎ ብሩኻት። ጽቡቓት። ሸር በልዎ። መኣድና ባዕልና ንባዕልና ክንመዓዓድ ኢና፣ ባዕልና ንባዕልና ክንትስእ ኢና። ዝባንና ኣይንቑረር፣ እንግድዓና ኣይቑረር። ኣለና። ኣበለ ሰብኣይ ምሰደድኩሉ ነይረ። ጥዑይ ገይሩ ክሓምም። ደሓን ድያ? ኣኽለና መስለኒ ኣብዚ። ቴንኪ ብሩኻት። ባህሎም ዘይጠልሙ፣ ኣዳራሽ ዓደቦኦም ዘሕመሞም ተባዓት ጀጋኑ ደረፍትን እንታይ እዮም፣ ከየንቲ ድዮም ዝበሃሉ? ደረፍትን ዘየምትን ተባዓት እዮም። ኣወዳትና ተባዓት እዮም። ከመይ ውዒልኩም? ከመይ ኣምሲኹም? ንገሌኹም፣ ንገሌኹም ከዓ ከመይ ደቂስኩም? ተገልባጭ ዘላ ኣየር ግራ መንቀድራ ዘለዉ ብኣውስትራልያ ከመይ ደቂስኩም? ከመይ ደ ደሓን ዲኹም? ሸር ክንብሎ ኢና። ምኽንያቱ ሸር መበሊና ሓደ ምኽንያት ኣሎ። እቲ ምኽንያት እቲ ከዓ ኣብ መንነቱ ሰብ እንድሕር ዝገሃስ ኮይኑ መጀመርያ ንመንነቱ እዩ ጠጠው ዝብል። ንኻልእ ሰብ ዘይኮነ መጀመርያ ንገዛእ ርእሱ ጠጠው ይብል። ላቭ ዩርሰልፍ ዝበሃል ነገር ኣሎ። ንገዛእ ርእስኻ ከየፍቀርካያ ነቲ ዘይትርእዮ ሰብ፣ ንዘይትፈልጦ ጎረቤትካ የፍቅረካ እየ እንድሕር ኢልካዮ ሓሳዊ ኢኻ። ቃል ኣምላኽ እኮ እዩ ከምኡ ገይሩ ጽሒፍዎ። ንስኻሲ ሓሳዊ ኢኻ ኢሉ። መጀመርያ ንነብስኻ ተፍቅራ፣ ሽዑ ንብጻይካ ኸዓ ከም ነብስኻ፣ ንብጻይካስ ከም ነብስኻ ጌርካ ኣፍቅራ እያ ትብል። ንነብስኻ ጸሊእካ፣ ንነብስኻ ተዋሪድካ፣ ንነብስኻ ተጨፍጪፍካ ንኻልእ ኣፍቅር ኣይተጻሕፈን። ስለዚ ኣብ ገዛእ ርእስና ኣብ መንነትና ክንቅንቅን ከለና ግን ብዙሓት ጸላእቲ ተሲኦም። ብዝያዳ ትማሊ ኣዝዮም ሰፊሖም ሓዲሮም፣ ሰፊሖም ክሳዕ ምፍርራሕ ገለመለ፣ በቃ ክንቀትለኪ ኢና፣ ክንብለኪ ኢና፣ ኣውራጃ ኣኮሎጉዛይ ከይትትንክፊ፣ ኣኮሎጉዛይ ኢልኪ ንበይና ኣልዒልኪ ብዛዕባ ኤርትራ ክትቃወሚ ትኽእሊ ኢኻ። ሓደ ህግደፍ ኮይ ደዊሉለይ ከኣ ዓቢ ሰብኣይ እዩ። ክትቃወሚ ትኽእሊ ኢኺ፣ ግን ብዛዕባ ኤርትራ ደኣ ቃኒ እምበር ብዛዕባ ኣኮሎጉዛይ ኢልኪ ከይትቃኒ ኢልኒ። እንታይ ስለ ዝኾንኩ ዘይቃኒ? ናይ ካልእ ደኣ እኮ ይምልከተንን እዩ። መጀመርያ ኣነ እየ ዝቃኒ ንገዛእ ርእሰይ። ንገዛእ ርእሰይ የፍቅራ፣ ብድሕሪኡ ንብጻየይ የፍቅር። ንገዛእ ርእሰይ ከየፍቀርኩዋ ግን ሓሶት እዩ። ግብዝና ይብሎ ቃል ኣምላኽ፣ ብድፉኑ ግብዝና ኢልዎ። እስኻስ ግቡዝ ኣይትኹን ኢሉ። ግብዝና ዝዓይነቱ ናይ ኢምፓየር ኤርትራ ከኣ እንድሕር ኣብ ኮሎጉዛይ እንድሕር ተሓንጊራ ኣላ ኮይና፣ ጻሕ ኣቢልና ነውድቓ። ሕጂ እውን ክደግመሎም እየ ጥዑይ ገይረ፣ ጻሕ ኣቢልና ነውድቓ። ድሕሪ ሕጂ ከኣ ብኮሎጉዛይ እየ ክቕንቅን፣ ትግራይ ትግርኛ ኢለ ኣይቅንቅን፣ ዋላ ገለ ኢለ ኣይቅንቅን። ብህዝበይ እየ ዝቕንቅን። ህዝበይ ደው እንድሕር ኢሉ፣ ህዝበይ እንድሕር መሰሉ ሓሊሉ፣ ህዝበይ እንድሕር ኣዋልዱ ከቢረን፣ ባህሉ ከቢሩ፣ ትሕዝትኡ ከቢሩ፣ ልፍንቲ ገይሩ ምሳና ይነብር። ልፍንቲ ምስ ኣምሓራይ ዝገበረ እኮ ምስ ኣምሓራይ ይጥዕመኒ ኢሉ እኮ እዩ ልፍንቲ ምስ ኣምሓራይ ገይሩ። ንሕና ኸኣ ኣብ ናትና፣ ኣብ ቦታና፣ ኣብ ኣውራጃና፣ ኣብ ዞባና ልፍንቲ ንዓና ምስ ዝመስል ልፍንቲ ንገብር። ንዓና ምስ ዝመስል ክብል ከለኹ፣ ኣብ ኤርትራ ዘሎ ሰብ ንኣነ ንወዲ ኮሎጉዛይ ኣኹሪዐዮ፣ ኣኽቢረዮ ክነብር እየ ንዝበለ ሰብ ምሳና ልፍንቲ ገይሩ ይቕጽል ኣብ ኤርትራ። ካብኡ ዝተረፈ ግን ኣነ ኮፈለለይ እሞ ክብለጸልካ ዝበሃል ዓይነት ኣካይዳ የለን። ካልኣይ ከኣ ታሪኽ ኣለና፣ ዘሕፍር ታሪኽ የብለይን። ንጥልያን እምቢ ዝበለ ነዋሉድ እዩ። ተመስገን ምሽ ክደርፈልኩም ጸኒሑ። ተመስገን ተደረፈ፣ ደረፍቲ ተተስኡ። ደረፍቲ ኣይትተስኡ። ኣድ ክብለካ እየ ሕራይ ብሩኽ ሓዋ። ኣድ ክብለካ እየ። ንገሊኦም እንዳሰጎኩ እየ ኣድ ዝብለኩም ዘለኹ። ደቡብ ትግራይ ዘለዉ ሰጎም ኣለኹ እምበር 5,000 መሊኡ እዩ ዘሎ እኮ። ሰጎም ኣለኹ ግን ንዕኦም። ምኽንያቱ ባሕሪ ምድረ ኣይትጻረፍ። ብባሕርና ኒክኔም ሽም ሒዝካስ ኣይትጻረፍ ሕራይ። ብባሕርና ኒክኔም ሒዝካስ ትጻረፍ። ሰይ ቴንክ ዩ ሕራይ። ሽምና ከማን ዝተጠቀምካሉ ቴንክ ዩ ክትብል ግባኣካ። ኣይትጻረፍ። እንድሕር ተጻሪፍካ ብሎክ ክብለካ እየ። ክትመሃር እንድሕር ደሊኻ ግን ኮፈል። ምኽንያቱ እቲ ሚድያ ጀሚርናዮ እምበር ኣይዛዘምናዮን። ባዕልኹም ኢኹም ከኣ ኣንኪስኩምና። ናብ ኣውራጃ ኮለጉዛይ ሰብ ብተንኮል ተንቀሳቒሱ ይፈልጥን እዩ። ሰብ ብተንኮል ኣውራጃ ኮለጉዛይ ኢሉ ተዛሪቡ ይፈልጥን እዩ። እዚ ማኒፌስቶ ከውፅኡ ከለዉ ምሁራት ናይ ኣብ ኮለጉዛይ እዩ። ምንቕናቕ ናይ ፖለቲካ ካብ ቀደም ኣብ ኮለጉዛይ እዩ ዘሎ። እቲ ስብእነት ኣብ ኮለጉዛይ እዩ ዘሎ። እቲ ጅግንነት ኣብ ኮለጉዛይ እዩ ዘሎ። እቲ መስዋእትነት ኣብ ኮለጉዛይ እዩ ዘሎ። ሓንቲ መዓልቲ ግን ኮፍ ኣቢልና ንዓኹም ኣግሊልና ሰሪሕና ኣይንፈልጥን። ሕጂ ግን ካብዚኣ ብቐዳማይ ዝወዲ ወዲ ኮለጉዛይ ንቕድሚት ዝብል ግን ኣብ ርእሴና ጠጠው ኢልኩም። ትማሊ መዓት ምፍርራሕ ጌርኩም፣ ሓንሳእ ገጽና ጠዊኹም ተውጽዎ፣ ሓንሳእ ጽሑፍ ትገብርሉ ደቂ ኮለጉዛይ። ጀልፋፍ ዓቢ ተረኺብኩም ከኣ እዚ ናብ ኮለጉዛይ ክንሰዶ ኢና ኢሉ ብውሽጢ ሰዲድለይ። ጓል ኮለጉዛይ ምዃነይ ንዓይ ኣቐዲሙ ይፈለጠንን። እዚ ኸኣ እዚ ጀልፋፍ እዚ ናብ ኮለጉዛይ ክንሰዶ ኢና። ኣነስ ኣክሰንተይ ዓንሰባ ስለ ዝኾነስ ዓንሰባ ኮይነ ተሰሚዐዮ። ማዕረ ክንድኡ፣ ማዕረ ክንድኡ ብላግጺ እናገበርካ ጽልኢ ኣብ ደቅኻ እናመሃርካ እንድሕር ትዓቢ ኮይንካ ውጽኢቱ ኣብ ትግራይ ርኢናዮ ኢና። ኣብ ገዛኻ ብጽልኢ እንድሕር ትዕቢ ኮይንካ ንውላድካ ንሓደ ሕብረተሰብ እናነዓቐ እንድሕር ዝዓቢ ኮይኑ ዓጋመ ከይትብሉና እኮ ርእስና ኢና ኣድኒና። ርእስና ኣድኒና ኢና፣ ንነዊሕ ኢና ኣድኒና። ኮለጉዛይ እንድሕር ኢልኩም ዓጋመ ስለ ትብልዎ፣ ምኽንያቱ ኣነ ማእከል ከረን ስለ ዝተወለድኩ ዓጋመ ዝብል ቋንቋ ኢኹም ትጥቀምሉ ንወዲ ኮለጉዛይ። ካብታ ዓጋመ ክንሃድም ግን መንነትና ሓቢእና ንኸይድ ኔርና። ንሕና ግን ደቂ ዘሕፍሩ ኣይኮናን። ደቂ እምቢ ንምልኪ፣ እምቢ ንግዝኣት ዝብሉ እዮም። ሓያላት ተባዓት ኣቦታት ዘለዉና ህዝቢ ኢና ንሕና። ሕጂ ከኣኒ ግዜኡ ሓልዩ፣ ግዜኡ ሓልዩ እንድሕር ትመጹ ኮይንኩም፣ ግዜኡ ሓልዩ ክተጥቅዑ እንድሕር ትመጹ ኮይንኩም፣ ርእሰ ምክልኻል ዝበሃል ነገር ኣሎ። ትግራይ ልኡላዊት ሃገር ንኽትከውን መጀመርያ ግን ርእሰ ምክልኻል እያ ጀሚራ። ርእሰ ምክልኻል ክንቅጽል ኢና፣ እንድሕር ናብ ልኡላውነት እውን ክንቅጽል ንኽእል ኢና። እንድሕር ኣመና እንድሕር በዚሕና፣ ኣመና እንድሕር በዚሕና ሃስያ ካባኹም፣ ማህረምቲ፣ ጸርፊ እንድሕር በዚሕና ኸዓ ልኡላውነት ሃገር እውን ክንእውጅ ንኽእል ኢና። ዝኽልክለና እኮ ሓደ ሰብ የለን። ልኡላውነት ሃገር ኣዊጅና ክንከይድ ንኽእል ኢና። ጅቡቲ ዶ ካባና ትዓቢ እያ? ልቦና ሒዝና ግን ልፍንቲ ኮይንና እስከ ንንበር። ምሳና እንደ ጸኒሑ እሞ ሓቢርና ዶ ንንበር? ብድሕሬና ዘሎ እንዳገደፍና ዘይኮነሲ ነቲ ጽልኢ እንዳጓሓፍና ዶ ንኺድ? ልቦና ክገብሩ ን60 ዓመት ዝኣክል ጭፍጨፋ ግን ዓገብ እበሃሎ እኮ እዩ። ዓገብ ንብለኩም ኣለና። ሕጂ መንእሰያት ዘለና ዓገብ ንብለኩም ኣለና። መጀመርያ ንሕና ክንከብር ኣለና። ኣነ እንድሕር ዘይከቢረ ጓለይ ክተኽብረለይ ኣይትኽእልን ኢኻ፣ ውላደይ ክተኽብረለይ ኣይትኽእልን ኢኻ። መውስቦ ሓቲትካኒ እውን ክበካ ኣይክእልን እየ። ክብሪ፣ መጀመርያ ክብሪ ዝበሃል ኣሎ። ሓደ ወዲ ሰብ ክኸብር ክኽእል ኣለዎ። መሰሉ ክትትንክፈሉ የብልካን። ኣብ ዓዲ መሰል ኮፍ ኢልኩምሲ ገጽ ሰብ ኣባላሽኻ እንደገና ኸዓ ደደው ኢልካ ምፍርራሕ እንታይ ኣምጽኦ እዚ? ንሕና ወላ ሓንቲ እኮ ኣይበልናኩምን። መሰልና ይተሓለወልና። ሕጂ እውን እንድሕር በዚ እንድሕር ዝሕመኩም ኮይኑ በዚ ክንቅንቅን ኢና። በዚ ክንቅንቅን ኢና። ኣየናይ ወዲ ኮለጉዛ እዩ ሓፍቱ ጨፍጪፍካሉ፣ ሓፍቱ ጸሪፍካሉ፣ ሸር ክብለልካ ክርእየካ እየ። ኣዋልድካ ከቢረን፣ ኣዋልድ ኮለጉዛይ ግን ሕሱራት። ኣታ ኣዋልድ የለዋን ድየን ካብዚ ሰንዓፈ? እዚ ጽልኢ ኣብ ቤትካ ዝምላእ እዩ። ኣብ ሚድያ ከዓ ትተፍእዎ ኣለኹም። ኣብ ሚድያ ትተፍእዎ ኣለኹም። ኣብ ሚድያ ኣይትድፍእዎ። ንሕና ክብርና ይመለስ፣ ኣዳራሻትና ይመለስ። ንሕና ክንከብር ኢልና ጉልባብና ቀሊዕና ካብ ቀደም ኣትሒዝና መሰል ዲሞክራሲ ናጽነት ዝብል ኣብ ዝባንና ተሓንጊጥካ ትመላለስ ኔርካ። መሰል ኣይትፈልጥ፣ ዲሞክራሲ ኣይትፈልጥ፣ ሰብ ከም ተጋሃሰ ኣይትፈልጥ። ሰብ ከም ተጋሃሰ እኮ ሽሕን ሚእትን ኮይና ንሕና ነንቀልቀለልካ። ሚድያ ክትከፍት ንሕግዘካ። ሚድያ ምስ ተኸፈተ ፈክፊካ ኣውፂኻ ከዓኒ ኣብ ርእሴና ዝናብ በታ ኣውሊዕኩም ተጠቕሊልኩም ክትሞቱ ኢኹም። ኣቲኹም ተሪእናኩም ሲልኩም ትፍክሩ። ሱር እንዲኹም ሰዲድኩም ጸኒሕኩም ዳ ሱር ዝሰደድኩሞ እንዲኹም ዳ ሕጂ ዳ እተፍእዎ ዘለኹም። ኣነ ንገዛእ ርእሰይ ክጣበቕ ኣይመጻኹን፣ ህዝበይ እየ ክጣበቕ። ክጣበቕ ከለኹ ከዓ መስዋእቲ ኮይነ ክሓልፍ ከለኹ ከዓ ኮሪዐሉ እየ ዝሓልፍ። ዘኹርዐኒ ምኽንያት ከዓ ርስቲ ንደቀይ እንታይ ይገድፍ? ወለደይ ተጋግዮም ዶ? ልፍንቲ ኣበላሽዮም ዶ? እወ፣ ልፍንተይ ከዓ ይዕሪ። ወለደይ ዝተበላሸወ ጌጎኦም ልፍንተይ ይዕሪ። ንጥልያን ዝኣክል ልፍንቲ የብለይን ኢሉ ኣዋልዱ ዝኸልከለ ዛውያ ጸጉረን። ተመስገን እንታይ ኢልካ? ነተን ዛውያ ጸጉረን ኣዋልዱ ንኸይህብሲ እምቢ ኢሉ። ኣርቲፊሻል እኮ ኣይኮነን እዚ ጸጉረ እዩ ሕራይ፣ ኣርቲፊሻል ኣይኮነን። ጓል ኮለጉዛይ ብጸጉራ ኢኹም ትፈልጥዋ። ዛውያ እዩ ጸጉርና። ግንባርና ንቕድሚት ኢልና ኸዓ ንኸይድ፣ ወድና ጓልናን ኣብ ዝተፈላለየ ውድባት፣ ኣብ ዝተፈላለየ ሚድያታት ሓገዝ ክነፍስስ ከለና ወርሓዊ ዝኣትወልካ ወዲ ኮለጉዛይ ክብሪ ከማን ምተገባኣኩም። ኮለጉዛይ ትብል ቃል ኣይትጠቀሙ ኢልካ ክትጭፍጭፍ እንድሕር ተበጊስካ ግን መጀመርያ ንመንነትና ኢና ደው ንብል። ብድሕሪኡ እዩ እቲ ናይ ፈደራሊዝም ዝበሃል ሃገር ክንቅጽል ዲና ኣይንቕጽልን ከዓ ንሪኦ። ምኽንያቱ ካብ ሕጂ እያ ዝነቀወ ዝብእስ ነይሕደረኒ። ካብ ሕጂ እያ ዝነቀወ ዝብእን ነይሕደረኒ። ጥዑይ ገይረ ክነግረኩም ኣነ። ጥዑይ ገይረ ክነግረኩም። ምኽንያቱ ኣይፈርሕን እየ። ሰሪቐ ከዓ ኣይፈልጥን እየ። ሓስየ ከዓ ኣይፈልጥን እየ። ሓሶት ታሪኽ ኣይጸንሐንን። ናይ ሰብ ታሪኽ ኣምጽኤ ልጥፍ የለኹን። ታሪኽ እንድሕር ኣለካ ታሪኽካ ትቕንቅን፣ ናትካ ትቕንቅን። ናትካ ትቕንቅን። ባህሊ ናይ እንዳ ኩስታ ሃበኒ እኮ ይበልኩኻን። ባህሊ ናትካ ሃበኒ፣ ሓወልቲ ናትካ ሃበኒ፣ ኣዱሊስ ናትካ ሃበኒ፣ ባሕርኻ ለቅሓኒ እኮ ይበልኩኻን ኣነ። ኣነ ኣብ መንነተይ ገና ኣብ ክብርታት ገና ዘይበጻሕናዮ፣ ኣብ ካልእ ማልእ እኮ ዘይበጻሕና፣ ንሕና ገና ኣብ ክብርታት ኢና ዘለና። ኣዳራሻት ፈሪስና ኣሎ፣ ብድፋዕ ዝፈረሰ ኣዳራሻታ ኣለና። መርዓ ዝሓረሞ ኣዳራሻት ኣለና። ክብሪ ዝሰኣና ኣዋልድና ኣለዋና። ክብሪ ዝሰኣና ኣዴታትና ኣለዋና። ለይትን ቀትርን ይነብዓ ኣለዋ። 60 ዓመት ኣብ ርእሲኤን ብረት ጥራይ ክዘንብ። 60 ዓመት ዘዝወለደቶ ክትበኪ፣ ዘዝወለደቶ ባሕሪ ክበልዖ፣ ዘዝወለደቶ ኲናት ክበልዖ፣ ዘዝወለደቶ ኣብኡ ከሎ ብሓሙሽትኡ ኣብኡ ከሎ ኣልማማ። ታሪኽ ጥዑይ ጌርና በሉ ክንውቅጠልኩም። ሳልሳይ ወራር ብ2000 ውጩ ዝጨፍጨፈና፣ እስኻ ግን ውጩ ጅግና ኢልካ ክትጥቅዕ ከለኻ ዝኸልከለካ የለን። ንዓና ስለ ዝጨፍጨፈ ግን ጅግና ኮይኑ ነይሩ ኣባኻ። ኣልማማ ከቢድ ብረት ገይሩ ክጭፍጭፈና ከሎ፣ ታንኪ ገይሩ ክጭፍጭፈና ከሎ፣ ውጩ ግን ንሕና ስርዓት ህግደፍ ኢልና ታሪኽ ንዓና፣ ንሕና ስርዓት ህግደፍ ኢልና ቀሚጥናዮ። እስኻ ግን ንውጩ ፕሮፋይልካ ገይርካ ክትንቀሳቐስ እንከለኻ ሞት ናትና ረብሓኻ ነይሩ። ሞት ናትና ረብሓኻ ነይሩ። ብውጩ ክንቅጥቀጥ ከለና ሞት ናትናስ ንስኻ ረብሓኻ ነይሩ ማለት እዩ። ከይሓፈርካ ከማን ውጩ ኣንበሳ ኢልካ ፕሮፋይል ጌርካዮ ትንቀሳቐስ ኣለኻ። ነዚ ታሪኽ ኣልቦ ደቂሱ ከሎ ኣያ ዝብል እንታይ ጅግንነት ሰሪሑ ኢልኩም? ደቂሱ እንከሎ ኣያ፣ ኣያ ዝህዝቡ እባ ውረደሉ። ኣያታትና ግን ካብቲ ልፍንቱ፣ ካብቲ ዶባቱ ዓጋመ ጉዛይ ስለ ዝፈለኹሞ ደኣ እምበር ጅግና እዩ። ካብ ትግራዋይ ዝፈልዮ ነገር የለን። ጅግና ተባዕ፣ ንመንነቱ ተቓላሳይ፣ ንናጽነት ተቓላሳይ፣ ባንዴርኡ ወዳቓይ። ዓደልቲ ትመስሉ። ታሪክካ ኣይመንጠልኩልካን፣ ታሪክካ እንድሕር ተንኪፈ ግሂስክኒ ኢልካ ኢኻ ትዛረብ። ካብኡ ዝተረፈ ግን ኣብ ናይ ኮለጉዛይ ኣይትትንክፉን ኢኹም ሓደ ሰብ ኣይብለናን እዩ። ካብኡ ዝገደደ ክንቅንቅን ኢና። እንድሕር ብኡ ዝሕመካ ኮይኑ ካብኡ ዝገደደ ክንቅንቅን ኢና። ሕኸኸኒ ክሓከካ የለን ድሕሪ ሕጂ። ዋ፣ ተሓንጊርካ ዲኻ ትንቀሳቐስ ጥራይ ትደሊ ኔርካ? ኩልኻ ወድኻ ጓልካ ተሓንጊርካ ዲኻ ክትንቀሳቐስ ትደሊ ኔርካ? ኣለኹም ከ ደቂ ኮለጉዛይ ብዛዕባ ኤሪትሪይን ዝሕምመኩም። ኢምፓየር እያ፣ ኤርትራ ኢምፓየር እያ። ሓዳር ካልእ እዩ፣ ሃገር ከኣ ካልእ እዩ። ብ20% ወሊድኩም ተዋሊድኩም ዘለኹም ኢልና ንሕና በቶም 80% ኣብ ትሕቲ ውጩ ኣቲና ኣይንድከርን ኢና። መጀመርያ መንነትና ክኸብር ኣለዎ። ተኸባቢርና ኸዓ ኣብ ጣውላ መፂና ኸዓ ልፍንቶም እንታይ እንታይ ሒዞም ኣለዉ ብልፍንቶም ከዓ ንኸይድ ንቕፅል። ልፍንቲ እንድሕር ዘይብሎም እንታይ ኣለዎም ትሕዝቶኦም እንድሕር ዘይብሎም ፐርሰንቶም እንድሕር ዘይብሎም ኢንካሞም እንድሕር ዘይብሎም ከዓ ተሓንጊጦም ኣይከዱን እዮም። ተሓንጊጦም ኣይከዱን እዮም። ወይ ከዓ ኣኽቢሮም ከዓ ከዱ። ክንሕንግጦም ከለና ከዓ የኽብሩና። ክብሪ ኣልቦ፣ እቲ ክብሪ ኣልቦ ዝኾነ ዓይነት ኣነባብራ ን60 ዓመት ዝኸድናሉ ሕጂ እውን ተደጊሙ። እንታይ ዓይነት ምፍርራሕ እዩ? ኣነ ባዕለይ ክመፀካ እየ፣ እንዳ ህግደፍ ኩን ዋላ እንዳ ካልእ ኩን ባዕለይ ክመፀካ እየ። ባዕለይ ክመፀካ እየ። ኩለን ድኳናት እኮ ፈልጠን እየ፣ እተን ናይ እንዳ ህግደፍ ኣብዚ ዘለዋ። ንመን ክተፈራርሖ? ንዓይ ዘፈራራሕካኒ ጽባሕ ንኻ እጎ ኸኣ ንውላደይ ከኣ ካራ ጎዲም ሒዝካስ ክትሓርድ ኢኻ ማለት እኮ እዩ። ዓዲ ክኣትዉ ኣይክእሉን እዮም። ስደተኛታት ኮይኖም ክበልዩ። ሰብ ወላ ሓንቲ ዝተንከፈኩም የለን። ንሰብ ኣብ ስምዒት ኣይትእትውዎ፣ ኣብ ጽልኢ ትእትውዎ። ንሕና ናይ 2000 ዓመተ ምህረት ኣብ ልዕሌና ሕጂ ንስኻ ወተሃደር ከለኻ ዝደብደብካዮ ሕጂ ናይ 2000 እየ ከልዕለልካ። ግደፎ ናይ ቅድም። ሰብ ኣልዒልዎ ኣይፈልጥን እዩ። ጽልኢ ተማሂርና ኣይንፈልጥን ኢና። ዘይዓጋመ እዮም በሎም ደብድቦም ተባሂልና ግን። ዓጋመ እንድሕር ኮይነ ኸዓ ዓጋመ ጉዛይ የብለካ ኣለኹ። ዓጋመ ጉዛይ እየ፣ ንመንነተይ ጠጠው ክብል እየ እንድሕር ኢለካ ንመንነተይ ኣኽብረለይ። ምሳኻ ንኽነብር ንመንነተይ መጀመርያ ተኽብረለይ። ምሽ ትገያይጸኒ፣ ክንዳኻ እያ ዘይመጻስ ብኣኻ ውዕላ። ንሰብ ኢዲት ጌርኩም ኣይተባላሽዎ፣ ስነ ስርዓት ትገብሩ። ኣብ በዓል ኣያ ድራር ገለመለ ዝለመድኩሞስ ትቕጽሉ። ኣብ ኣዋልድኩም ዝለመድኩሞ ኣዋልድ እንዳማትኩም ትግህሱ። ክብረት ዘይብልኩም ነያ ድራር እንድሕር ዘይተኽብር ኮንካ፣ ንዓይ እንድሕር ዘይተኽብር ኮንካ ደኣ ንመን ክተኽብር ኢለ ደኣ ክመጸካ? እንታይ ክገብር ምሳኻ ደኣ መኣዲ ክሰርዕ? ካብ ሕጂ እያ ዝነቀወ ዝብእስ ነይሕደረኒ። ምፍርራሕ ግደፍዎ። ንሕና ከም ደቂ ኮለጉዛይ ዝፈረሰ ኣዳራሻት ኣለውና። ዝጠፍአ ታሪኽ ኣለና። መንነትና ይመለሰልና። ኣብ መንነትና ንቕንቅን ኣለና። ብጎባጎቦ፣ ኣብ ዓዲ ዓዲ ጎቦ ጎቦ፣ ኣብ ዝተፈላለየ ፓርክታት ንሕልፎ ዘለና ኣብ ኣዳራሻትናን ኣብ ሜዳ ኣፍ ደገ ገዛናን ክኸውን ዝግብኦ እዩ። ኣብ ደንበ እንዳቦና ክኸውን ዝግብኦ እዩ። ዓዲ ዓዲ ኸይድና ፋሕ ኢልና ዘለና ከም ደቂ ዛግራ። ንሕና ዝፈረሰ ኣዳራሻት ኣለና። ደንበ እንዳቦና ይጠፍኣና ኣሎ፣ ባህልና ይጠፍእ ኣሎ፣ ኣዋልድና ጠፍኣና ኣለዋ፣ ኣወዳትና ይጠፍኡና ኣለዉ፣ መንነትና ይበርስ ኣሎ። ንመንነትና ኢና ጠጠው ኢልና ዘለና። ንሕና ከም ኮሎጉዛይ ንመንነትና ጠጠው ኢልና ኣለና። ዓጋመ ጉዛይ እንድሕር ኢልካ ኸ ጽቡቅ ገይረ ከስምረልካ፣ ዓጋመ ጉዛይን ፈረቓን። ዓጋመ ጉዛይ ከይትብሉና ርእስና ኣድኒና ኢና ንነዊሕ ቆልዑ ኮይንና። ሕማቕ መንነት ኮይኑ ይስምዓና ነይሩ። ዓጋመ ክትብሉና ከለኹም ርእስና ንሓብእ ነይርና። ደቂ ኮሎ ጉዛይ ኢልና ኣፍ ልብና መሊእና ተዛሪብና ኣይንፈልጥን። ከረን ተወሊድና ዓቢና። ስርዓት ክሕዙ ኸዓ እቶም ደቂ ኮሎ ጉዛይ ከዓ ስርዓት ክሕዙ ኸዓ ልክዖም ትብዎም። ነያ ድራር ክውቅጥሉ ከለዉ ልክዖም ትብዎም። ንማንም ወዲ ኮሎ ጉዛይ ክትንክፍዎ መሰል የብሎምን። ኣውሊዕና ተጠቕሊልና ክንኣቱ ዲና፣ ኣውሊዕና ተጠቕሊልና ብደገ ዲና ክንተርፍ ክትርእየና ኢኻ ሓቢርካ። ይቕሬታ ከማን ኣይትብሉን ደፋራት። ስምዒት ሰብ ኣለዓዒልኩሞ። ክንደይ ሰብ ኣውሊዕኩም ተጠቕሊልኩም ክስታይ ክትብሉ ኢኹም ከም ዝበልካ ኣነስ ኣይሰማዕክዎን። ምኽንያቱ ኣብቲ ሚድያ ኣይነበርኩን፣ ኣይሰማዕክዎን። ኣብ ስምዒት ግን እቲኻዮም ኣወዳት። እዚ እንድሕር ኮይኑ ዘይንገድፎ ውድብ ምስኦም ልፍንቲ ዘይንገድፎ ኢሎምኹም። ቅድሚ ሕጂ እውን እኮ ሸለል ኢልናዮ እምበር ኣውሊዕኩም ተጠቕሊልኩም ኣብ ደገ ዲኣ ኢኹም ትተርፉ እምበር ኣብ ሃገር ከማን ኣይትኣትዉን ኢኹም። ይቕሬታ ከማን ኣይበልካን። ወርሓዊ ደሞዝ ካብ ኣካውንቶም እንዳገበሩልካ ከለዉ ብኣሽሓት ገንዘብ ደቂ ኮሎጉዛይ ጌርካ ሚድያ ከፊትካ ከለኻ ይቕሬታ ከማን ኣይሓተትካን። ግን ራዛ ናይ ኣቦኣ ሓዛ። ናይ ኣቦታትኩም ንስኹም ትቕንቅኑ፣ ንሕና ኸኣ ናይ ኣቦታትና ምሕረት ዝበሃል ነገር ኣሎ፣ ብምሕረት ንንቀሳቐስ። ዝፈረሰ ኣዳራሻት ኣለና። ዝፈረሰ ኣዳራሻትና ዝፈረሰ ኣዳራሻትና ክንመልስ ኢና። ክድውል ትኽእሉ። ውዕሉና ክጸንሕ ናቕመጽመጸ፣ ትንሳኤና እዩ ፈደሕነ። ትንፋስ ሰዊና ትንፋስ ኣፍለጠነ፣ ትንሳኤና እዩ ሃይ በለኒ፣ ሃይ በለኒ፣ ክድውለለይ ትደሊ? ሃይ በለኒ፣ ክድውል ትደሊ? ሃይ በለኒ። ኣይትርጉመልካን እየ። ናሆም ተወልደ ብሎክ ክበካ እየ። ሕራይ ትጸርፈኒ ኣለኻ፣ ብሎክ ክበካ እየ። በዚ ከይትሰደለይ። እወ፣ ከምዚ ምኻድ ሓይሽ። ምኽንያቱ ኣካይዳኹም ኢና እወሲድና። ንሕና ደቂ ኮሎጉዛይ ኣካይዳኹም እዩ። ክልውህ ልዕሊ ማንም ይልውህ። ክልግስ ልዕሊ ማንም ይልግስ። ዕሽነት ግን ተቖጺሩ። ኣብ ዕሽነት ግን ከይዱ፣ ናብ ዕሽነት ኣድሂብልና። ናሆም ብሎክ ክብለካ እየ፣ በለኻ ናሆም እሞ ብሎክ ክብለካ እየ። ዓሻ ጥራይ ግን ክልተ ግዜ ዝውቃዕ። ናይ ስድነት ይሰደለይ ኣሎ፣ ስዲ። ምስዚኦም ኢና ኢምፓየር ኢና ንነብር ኔርና። ንሕና ከም ደቂ ኮሎጉዛይ፣ ኣነ ወላ ብሎክ ኣይብለካን እየ፣ ቀጽል። ቀጽል። ነቶም ኣወዳት ክሰደሎም እየ። እንታይ ትሰደለይ ኣለኻ? ነቶም ኣወዳት ደቂ ኮሎጉዛይ ክሰደሎም እየ። ማዕረ ክንደይ ከም ዝነዓቕካዮም፣ ማዕረ ክንደይ ቁልፎም ከም ተፍትሖም ዘለኻ ንዖም ክሰደሎም እየ። ስደድ እስኻ። ብሎክ ኣይብለን እየ፣ ደሓን ግደፎ። ይስደድ። ይስደድ። ብዝኾነ ንሕና ከም ደቂ ኮሎጉዛይ ክንጥርነፍ ኢና። ሰራየ ዲኻ ተጠርነፍ፣ ሓማሴን ዲኻ ተጠርነፍ፣ መኣድኻ ታሪኽካን ያታኻን ኣብ ሓደ የምጸና። ዘይተጠርነፍካ ኣብ ዝባና ተሓንጊጥካ ግን ብመስዋእቲ ናትና ኤርትራ ብምልእታ ሃገር ነጻ ክነውጽእ እንድሕር ትጽበ ኣለኻ ኮይንካ ሸኺዕካ ኣለኻ። ናይ ቀዳማይ እኳ ኣድግና ሒዝልና ጠፊኡ ኣሎ። እቲ ዝቐደመ ኣድግና ሒዝልና ጠፊኡ ኣሎ። ኮሎጉዛይ ኣይትበሉ፣ ስቕ በሉ፣ ንከባበር፣ ኤርትራ በሉ፣ ኤርትራ በሉ። ኤርትራ ዝበሃል ነገር የለን። ኤርትራ ንዓና ኢምፓየር እያ፣ ጨፍጫፊትና እያ። መሰልና ክንብል ከለና ልክዕ ከም ትግራይ ብምሉኦም ብሔር ብሔረሰቦች መፅኦም ዝድብድብዎም ዘለዉ ከምኡ ደብዲብኩምና እኮ። እንታይ ዳ ኢሉ እዩ? ንሕና ክንፍንጨል ኢና ኢልኩም ድዩ? ደቂ ኮሎጉዛይ ንቕድሚት ምስ በለ እኮ ኢኻ ኣብ ርእሴና ደይብካ ዘለኻ ለምቅነ። ጥዑይ ገይረ ክቕንቅነልካ እየ። ኣነ ከኣ ጥዑይ ገይረ ክቕንቅነልካ እየ። ነቲ ሓወይ ከቑርሮ ዘይኮነስ ጥዑይ ገይረ ከርጉደሉ እየ። ጥዑይ ገይረ ከርጉደሉ እየ። ኩልኻ በውራጃኻ ትጥርነፍ፣ ኣድሊና ተሰማሚዕና ንነብር፣ ኣይተሰማማዕናን ኣየኽበርካንን ከኣ ንባታተን። ተባታቲና እኳ እታ ዓባይ ኢምፓየር ኢትዮጵያ። ኣንኳይ እዚ ኣይኮነትን ክንዲ ጽፍሪ ኣፍንጫ ዘይትኣክል። ንባታተን። እንታይ ጸገም ኣለዎ? ተኸባቢርካ ኢኻ ትነብር። ተኸባቢርካ ኢኻ ትነብር። ብሒም ዝበለ ይተሓጎም። ድሕሪ ሕጂ በውራጃ ኮለጉዛይ ኢና ክንቅንቅን፣ በውራጃ ኮለጉዛይ ዘይተጠርነፈ ከዓ ክንጠርንፎ ጥራይ ኢና ክንጽዕር። ኣብ ኣውራጃ ኮለጉዛይ ጠርኒፍና፣ ብኣውራጃ ኮለጉዛይ ነውራጃ ኮለጉዛይ ዝጥዕም ማናፌስቶ፣ እተን ምሳና ዘለዋ ብሄራት ዝጠቅም፣ ምስአን ሓበራዊ ዝኾነ ልፍንቲ ጌርና ንዓና ዝጠቅም፣ ንዕኦም ኣይጎድእ፣ ንዓና ኣይጎድእ። ቀጽል። ኣራይ፣ ክዛረብ እየ እኳ ስቕ ኢለ፣ እቲ ድምፂ ስለ ዘየለ፣ እንድሕር ደኣ ዘቋርጻ ኣልዩ ከዓ ባዕልኺ ክትዓጹኒ እየ ተስፋ ዝገብር። ምኽንያቱ ስጋብ ለይቲ ሎሚ እታ ላፕቶፕኪ ኣየዕረኽያን። ከመይ ኢልኪ ውዒልኪ? ነዚ ዘሎ ሰማዒ ከዓ ከመይ ውዒሉ ክብል ይደሊ። ከም ወትሩ ደዋሊ ጃብር ኣፈወርቂ ግርማይ ወይ ኣፈወርቂ ግርማይ ሃይለ ዝበሃል እየ። ወዲ ኣውራጃ ሰረ እየ። እቲ ትብልዮ ጽናሕኪ ካብ ሓቂ፣ ብሓቂ ድማ ነቲ ህዝቢ ኮለጉዛይ ንዝግበር ዘሎ ዕላማ ኩሉ ህዝቢ ትግራይ ይኹን ህዝቢ ሰራየ ይኹን ጠጠው ክብለሉ ይግባእ። እቲ ምንታይ ነቲ ነብሱ ክሓሊ፣ እታ ነብሱ እዩ። ሎሚ ኣብቲ ዓንተወይ ተራኽፍዮ ነበርኪ ናይ ውጩ ታሪክ ህይወት ብጣዕሚ ውጩ ኣብዚ ደረጃ ስልጣን ዘምፅኦ ሰብ ህዝቢ እንድሕር ደኣ ኮይኑ ህዝቢ ሰራየን ህዝቢ ትግራይን ህዝቢ ኮለጉዛይን። ውጩ ኣብ 1978 ኣብ ሰላሕታ ወራር ዝነበረሉ ክሳብ 1988 ዝነበረሉ ልክዕ ደቂ ትግራይ እዮም። በዓል ኢሳቅ ዝበሃሉ ገሊፆም እዮም። ውጩ ሲ ንኩናት ክመርሕ ከሎ ሲ ዳርጋ ናይ 20 ኪሎ ሜትር ርሒቑ እዩ ይመርሖ ነይሩ ኢሎም ተዛሪቦም። እዚ ሓቂ እዩ። ውጩ ከዓ ኣብ ዝኾነ ኩናት ክኣቱ ከሎ መጀመርያ ናይ ውጩ ኣንደርግራውንድ ዝሰርሑ ነበሩ ደቂ ሰረ መብዛሕትኦም ይዛረቡ እዮም። ኣማሲኡ ከዓ ብኤድስ ጠፊኡ ማለት እዩ። እወ ዝበልክዮ ንህዝቢ ትግራይ ጥራሕ ዘይኮነ ኣንቢዑ ቦቲ ንሱ ዓሻ እምነቱን ዓሻ ኣሰራርሕኡን ንህዝቢ ሰራየን ህዝቢ ኮለጉዛይ እውን ኣንቢዑ ንሱ ዝተኸሎ ዓዕታ እዩ። ስጋብ ለይቲ ሎም ድማ ንህዝቢ ኤርትራ ይኹን ንህዝቢ ትግራይ ይኹን ዝበታትን ዘሎ ማለት ምክንያቱ ብዕሽነት ዝኸይድ ሰብ ኩሉ ሻዕ መዳርግቲ ይብሉን ናብ ፅልኢ ኩሉ ሻዕ እንዳተፋሕጎረ እዩ ዝብል። ሕጂ እዚ ዝረኣየና ዘሎ ለውጢ ወይ ከዓ ዝረኣየና ዘሎ ሰላም ናይ ምምፃእ ሰብ ባዕሉ ክደልዮ ኣለዎ። ነቲ ሰላም ባዕሉ ክደልዮ ኣለዎ። ኣይደልዮን ከዓ ኣብታ ዓንኬል ናይ ፅልኢ ዝነብር ኣብኣ ክነብር እዩ፣ ዝወፅእ ከዓ ክወፅእ እዩ። ንሳ እያ ዘላ። ኣብ ኮለጉዛይ ዝያዳ ነዚ ዓጢቖምሉ እዮም ዘለዉ። ነዚ መገዲ እዚ ኮለጉዛይ ዓጢቖምሉ እዮም። እቲ ምንታይ እታ ሃገር ሰሪሖምላ ኣበርኪቶምላ እዮም። እንታይ ኣበርኪታትሎም ከዓ ስለ ዝርእዩ ዘለዉ ፈቐዶ ስደት ስለ ዝሰደደቶም ፈቐዶ መከራን ስቃይን ስለ ዘእተወቶም ባዕላቶም ተታሒዞም ቀሊል ህዝቢ ከዓ ኣይኮነን። ኣነ ክብላ ዝደሊ ነቲ ሓደ ተዛራቢ ትግርኛ ከይፈላልይዎ ምእንትን ወይ ከዓ ንሕና እውን ከይተፈለጠ ናብኡ ምኹዳድ ከይንኣቱ፣ ከም ተዛራቢ ትግርኛ መጠን ክትሓስብ ይግባኣካ እዩ። ግን ዝያዳ እቲ ጂኦግራፊያዊ ኣቀማምጣኻ ይገዚኣካ እዩ። ትረፍ ተዛራቢ ትግርኛ፣ ትግርኛ ተባሂሎም ናብ ኣንድነት ዝደልዩ ሕብረተሰብ ኣለዉ። ብኣፋቶምን ብተግባራቶምን ብዝተፈላለዩ ምሕዝነታውን ንሲ ኣምሓራ ሓደ ዝኾኑ ሕብረተሰብ ኣለዉ። ነዚኣ ኢና ሕጂ ንሕና ከነስተብህለላ ዘለና። ህዝቢ ሰራየ ኣብ ጠልጠል ኣብ ህዋ ዘሎ እዩ። ምክንያቱ እዚ ህዝቢ እዚ ተገሃሲ ሕብረተሰብ ስለ ዝኾነ ኣብ ስልጣን የለን፣ መከራ ክጸግብ ጸኒሑ፣ ነዚ እውን ኣይትረድኦን። እታ ሓንቲ ሃገር ትብል እያ ዕንክሊል ተብሎ ዘሎ። ሕጂ ግን እቲ 50 ሚእታዊት ፈሊጡ ርእሱ ልዒሉ ኣሎ። እቲ ምንታይ ኣብ ርእሲ ህዝቢ ትግራይ ዘቑመቖ ዘደቀሶ ኩሉ እንትንኡ ስለ ዝፈለጦ ስለ ዝፈልጥ ኣብቲ ርእሲ ህዝቢ ትግራይ ጠጠው ኢሉ ኣሎ። ብርህራሄ ይኹን ብንዋት ይኹን ብዝተፈላለየ ርእሲ ህዝቢ ትግራይ ህዝቡ ምዃኑ ኣሚኑ ልክዕ ቃሉ የስምዕ ኣሎ። ልክዕ ከኣ ነቲ ቃልሲ እውን ይዳረጎ ኣሎ ማለት እዩ። ነዚ ኩሉ ኣሚንና ሕጂ እንዳስተብሃልና ብውልቂ ክሳብ ውልቂ ክንወርድ ኣለና። እዚ ሰብ እዚ ዝመውት ዘሎ ኣብ ትግራይ ንናጽነት፣ ንሓርነት፣ ንሰላም፣ ንሊበራል ዲሞክራሲያዊ ናይቲ ከባቢ ደኣ እምበር ሃረ ጸጋብ ጸገባኛ ኣይኮነን። እንታይ ደኣ ኣይግዛእን እየ ስለ ዝበለ እዩ። ኣነ ኣይግዛእን እየ፣ ንባዕዳውያን ተገዚአ ኣይፈልጥን። ዝኾነ ነገር ክንገዝኣኩም ዝበሉና ስለ ዝመቱ ኣቦታትና፣ ንሕና ኸዓ ስለዚ ክንመውት ኢና ኢሉ ዝመውት ዘሎ። እቲ ምንታይ ጽባሕ ንጎ ግን ከርግኦ እዩ። ናይቲ ከባቢ ሰላም ተባሂሉ ኸዓ ጽዋዕ እዩ። ስለዚ ነዚ ኩሉ ኣሚንና ንሕና ብዝተገለትና ዓቕሚ ብቓልና ይኹን ብዝገለ ንሰላም ንፍቕሪ ክንጉስጉስ ኣለና። ኣብ በለዛ ደም ክንተክል ኣይኮንና ወይ ደም ክንተክል ኣይኮንና ኣቦታትና ሓቢሮም ይቃለሱን ሓቢሮም ዝጉስጉሱን ነይሮም። እዚ ናይ 120 ዓመታት ዶብ ናይ ጣልያን፣ እሊት ናይ ጣልያን ኣብዚ ማእከል ኣስመራ ዝገደፎ ንዓና ከመሓድረና ኣይክእልን እዩ። እቲ ምንታይ ኣመሓዲርና ነይሩ ዘዝኸውን፣ እዚ 30 ዓመት እዚ እንታይ ኮይና ኣለና? ክሳብ ኩሊት ሰብ እዩ ተሸይጡ ብኤርትራ። እዚ ሓሶት ኣይብሉናን እዮም። ክሳብ እዚ ጭካነ እዚ እዩ ተሰሪሑ። ኩሊት ሰብ ዘልዚሎም ከሚ ኮሚደረን ንድንሽን ስለ ዝቐየርዎ፣ ከምዚ ኣብዚ ከማን ከሕፍሮም ይግብኦ። ብጭቕ ኢሎም ክዛረቡ ይግብኦም። ደሓር ከኣ እዞም ተዓሚቶም፣ እዞም ፌስቡክ ደፊሮም ኣይመጹን እዮም። ኣነ ክነግረኪ ደፊሩ ዝመጽእ ሰብኣይ የለን። ከማና ዘዋረዶም የለን። ኣብ ኤርትራ ይኹን ዋላ ኣብ ደገ ይኹን ዘዋረዶም። እታ ዓንኬል ናይ ስርዓት ስለ ዝሓዝዋ ግን ቀስ ገይሮም ገይሮምልና። እታ መኣዲ ናይታ ስርዓት ዝዓለ ስለ ዝሓዝዋ ግን ቀስ ኢሎም ገይሮምልና። እምበር ግህዶ ይመጹን እዮም። ተኻቲዖም ክመጹ ይክእሉን እዮም። ተዋዳዲሮም ተመዳዲሮም ክመጹ ይክእሉን እዮም። እንዳተሓብኡ እንዳተበሉ እዮም ዝገብሩ። ልክዕ ከምቲ ኣብ ዓዲ ኣምሓራ ዝግበር። ናይዚኣቶም ስራሕ ሸይጣን ውሽጢ ውሽጢ እንተዘይኮይንካ ብግልፂ ዝመፅዎ የለን። ነቲ ብግልፂ ዝመፅእ ዘሎ ሰብ ከዓ መርሓባ ትብሎ። ኣኮለጉዘታይ መርሓባ። ኣኮለጉዘታይ ክብል ከሎ ኣነ ወዲ ኣኮለጉዛይ ክብሎ ከሎ መርሓባ ክትብሎ ኣለካ። ወዲ ሰራየ ክብለካ ከሎ መርሓባ ክትብሎ ኣለካ። እዚ ተሓቢእካ ስኢልካ ብሽም ኤርትራ ብሽም ገለመለ ከም ወያ ዝበልክያ ኤርትራ ናይ ፕራፌርያ። ኤርትራ ሓንቲ ሰብ ዘይነብራ፣ ሰብ ዝከዓፈዓላ ሃገር፣ ሓደ ዝተሓተ ማይኖሪቲ ኮይኑ፣ ራሻይዳ፣ በደዊ፣ ሕዳርብ ተባሂሉ ላዕሊ መፅዩ ነቲ ዝበዝሐ ሕብረተሰብ ብስውር ዘጥፍእ ዓዲ ዝተፈጥረላ እያ እዚኣ። ሕገ መንግስቲ ዘይብላ ደንቆሮ ዝሰፍረላ እያ። ከምኡ ዝበልኩ በዓል ውጭ ሲ፣ I don't know፣ ውጭ ክበሃል ከሎ ህዝቢ ኤርትራ ኣብ ኣፉ ገንቢ ጨርቂ እዩ ዝገብር። እቲ ምንታይ ውጩ ገንቢ፣ ሓንቲ ጓል 20 ገለመለን ዓመት ተጠሊዓ ምስ ሃበቶ ኤድስ ሂባ ገዲፋ ብኣገር ተነፊሑ። ቆርበት ቆርበት ገንቢ ገንቢ እንዳጨነ እዩ ኺድ። እዚ ከም ሰብ ከማን ከተልዕሎ ኣይትኽእልን ኢኻ። ከም ሰብ ከማን፣ ከም ሰብ ከተልዕሎ ኣይትኽእልን ኢኻ። ንህዝቢ ኤርትራ ውጩ እንድሕር ኢልካዮ፣ ህዝቢ ኤርትራ ከም ሓደ ሬሳ ገንቢ እዩ ዝረአ ማለት እዩ። ስለዚ ኣብዚ ኣቲና እውን ግዜና እንተዘየጥፋእና፣ ተዓዊቶም ገለመለ ዝኾነ እንተቀበሩ፣ ዝኾነ እንተገበሩ፣ እዚ ኣይተድህብሉ፣ ኣይተድህብሉ። እዚ ትሕሰብዎ ከማን፣ እዚኦም መይቶም እዮም። እታ ዝገብርዋ ነገር ከኣ መይ ንሰምሓራ ገይሮም ገይሮም ኣለዉ። ክወፅዋ ድዮም ከብልዋ ድዮም? ኣምላኽን ሓይሊ ናይቲ ህዝቢ ሒዝካ ሕጂ ክትግበር እዩ። ሰብ ይመውት ኣሎ ወይ ይመውት ኣሎ። ኣብ ቆልዓ ሰበይቲ እዮም ዝቐትሉ ዘለዉ፣ ወተሃደር ኣይቀትሉን። ትውለልካ ድየ? ህፃውንቲ ቆልዑ ደቂ 10፣ ደቂ 20፣ ደቂ 20 ዘይበፅሑ ህፃውንቲ ቆልዑት ካብ ገዝኦም ኣብ ወፂኦም እዮም ዝርሽወኒ ዘለዉ። ህፃውንቲ ቆልዑት ብዘይ ኣቦ ብዘይ ኣደ ማማ እንዳበላ እዮም ተርፋ ዘለዋ። ስለዚ እቲ ጭካነኦም ከማን ስቲል ናው እዩ ዘሎ። እምበር ወተሃደር ቁም ንቁም ወተሃደር ንሓደ ወተሃደር ትግራይ ዝቐተልዎ የለን። ተጠውዮም ዶ እኳ ደኣ የስሕንዎም ኣለዉ። ተጠውዮም እኳ ደኣ የርዕድዎም ኣለዉ። ኣብ 72 ሰዓት ክንውድእ ኢና ኢሎም ኣይወድእዎን። 3 ወርሒ 4 ወርሒ ኮይኑ የለን። ስለዚ ተግባሮም ኣብ ቆልዓ ሰበይቲ ምቕታል እዩ። ናይዚኦም ተግባራት ኣብ ቆልዓ ሰበይቲ እዮም። በዓል ውጩ ካብ ኣፍ ቆልዓ ሕዲጎም ቅጫ ይበልዑ ነይሮም። ኣብ በዓል እዚ ናይ ሽም ሃብኒ እዚ ናይ ኣሚኖምሉ ኣለዉ። ኦረዲ ሪኢኻያ? ውጩሲ ንሕና ኣይኮናን ኢልናዮም፣ ባዕሉ ይብሎም ኣለዉ። ናይ እዚ እኽሊ ናይ ሰራይ ኣኪቦም ኣብኡ ክቦን ንህዝቦምን ንዕኦም ዝበልዑ ዝነበሩ። ንሕና ግን ጽልኢ ዝሰብኩ ወለዲ የብልናን። 2009 2008 ዳሩ ድኽነቱ ብሊዖም ነቲ መሬት ብምሉእ ሕዲጎም ከምኡ ገይሮም ሸፈጥ ዝለመደ እዩ። ስለዚ ነቲ ህዝቢ ስለ ዝመረኽዎ ኣብቲ ዓይንከል ናይ ስርዓት ስለ ዝነበሩ ግን ከምዚ ሓያላት ኮይኖም ዝፅውዑ ይመስለኩም ኣሎ። ሓይሊ ይብሎም እዚኦም። ስራሕ ሰይጣን ይስርሖም። ኣብ ከምዚኦም ኣቲና ከዓ እንተዘይደሃብና ውሽጢ ውሽጢ ክንራኸብን ክንተኣሳሰርን ሓገዛትና ከነበርክትን ይግባኣና። ኣብዚኣቶም ቃልና እንተዘይከሰርና ሓይሽ። እዚኦም ስራሕ ሰይጣን ይስርሖም። ኣብ ቆልዓ ሰበይቲ ምንባዕ ይስርሖም። ኣብ ሰብኣይ ኣይኮነን። ንሰብኣይ ኣየንብዑን እዮም እዚኣቶም። ንቆልዓ ሰበይቲ ምርሳይ ከምዚ ኣማሲእኻ ሕማቅ ክናና ሞት እዮም ዝሞቱ። ዋላ ሓንቲ ትርጉም የብሎም። እቲ ህዝቢ ከዓ ተፈላልዩ እዩ፣ ተፈላልዩ እዩ። ኣነፂሩ እዩ ዕላሙ። ምናልባሽ ብደም ገለመለ ገለመለ ካብ ኣኮሎ ግዛዕ 20 ሚእታዊት ክህልዎ ምኾኑ፣ ካብ ሰራይ ከዓ 45 50 ሚእታዊት ክህሉ ይኽእል እዩ። ግን እቲ ህዝቢ ዝሰርሕ ዓቕሚ የብሉን። ሳክት እዩ፣ ዋላ ሓንቲ ከም ዝሪፍ እዩ። እቲ ክዓጥቕ ዝኽእል ከዓ ዓጢቑ ኣሎ። እቲ ዝረአ ዝኽኣል ይዛረብ ኣሎ። እቲ ክገብር ዝኽእል ዓቕሚ ዘለዎ ከዓ ተቢሉ ኣሎ። ስለዚ ብኸምዚ እንተገመትና ይሓይሽ። የቐንየለይ፣ ክብረት ይሃበለይ። ይስማዕ ተድዩ እቲ ድምፂ፣ ብዝኾነ ግን ኣብ ድምፂ ይስማዕ ከም ዘሎ እዩ ዘርእየኒ ዘሎ። ክብረት ይሃብኪ፣ ኣይትሕመቂ እጆኹም። በዘለኹም ከዓ ሕማቕ ዘይምፃእ። ኣብቶም እከይ ተግባራት ዝገበሩ ሰባት ኣትኩርና እውን እንተዘየበልና፣ ተተሓቢኦም እዮም ዝገብሩ ንሳቶም። ዋላ ሓንቲ ኤሪ ሽኮር፣ ጓል ኤሪ፣ ገለመለ፣ ኤሪ መኽኑት፣ ኤርትራ ሃገር፣ ገለመለ እንዳበሉ እዮም ዝወፁ። ዓቕሚ የብሎምን። እዚኦም ዓቕሚ የብሎምን። መይቶም እዮም። በርከ ሰብ ዝበሃል ገፁ ከፊቱ ኣእምሮኡ ሒዙ ዓቕሙ ሒዙ ዘይቀርብ ሰብ ብውሽጢ ውሽጢ ዝሰርሕ ትርጉም የብሉን። እዚ ሓደ ስራሕ ሰይጣን፣ እቲ ህዝቢ ከዓ እንዳፈንፈኖ እዩ ዝኸይድ። እንዳፈንፈኖ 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 እዩ ዝኸይድ። ኣብዚ ግዜ እዚ ሰራዊት የብሉን እቲ ስርዓት። እዛ ኩላ ኣስላማይ ናብ ሱዳን ትሃድም ኣላ። ኢማራት ዓረብ ምስ ወፀት ጠፋእኩም ሕጂ ኣብዚ እተው ኢሎሞም ኣብ ሱዳን ይኣቱ ኣሎ። ኣብ ሱዳን ይእከብ ኣሎ እዚ ኩሉ እስላማይ። ሕጂ ጥርሖም እዮም ዘለዉ። እቶም ዘለውዎ ናይ ኣምሓራ እዮም። ኣምሓራ ከዓ ክሳብ ክንደይ ከካይድዎ እዮም ክንሪኦ ኢና ንኣፍ መገድና። እዚ ኩሉ ሜድያታት ከዓ ንሪኦ ኣለና። እዚ ኩሉ መገድታት ኣብ ትዊተር ዝፀሓፍ ዘለዋ ንሪኦ ኣለና። ሕጂ ኢሳያስ ምፃእ ክኣቢ እዩ። እታ ትግበር ነገር ከዓ ክትግበር እያ፣ ትስራሕ። እዚኣ እታ ዓላማ። የቐንየለይ፣ ክብረት ይሃብኪ ዝሓፍተይ። ቻው፣ የቐንየለይ። እንታይ እዩ ኣርእስተይ? ንሕናሲ ከም ኣውራጃ ኮሎጉዛይ ታሪኽና ኢና ኣልዒልና። ንሕና ታሪኽና ኢና። ኣውራጃ ኮሎጉዛይ ኢሉ ሓደ ንነዊሕ ከይዱ እንድዩ፣ ዋላ ኣያ ድራር ሰማዒ ውላድ ህበካ እንዲ፣ ሰማዒ ውላድ ህበካ ኣማሲኡ ግና ኣፍርዩ ኣሎ። እግዚኣብሔር ይመስገን። እንኳዕ ዓስቢ ዘይብሉ ኣይተረፈ። መምህር ገብረ ኪዳን እንዲዮም ገለ ዝብልዎም እዞም ናይ ትግራይ፣ ንሳቶም ንነዊሕ ተዛሪቦም ሰማዒ ነበሮምን። እንታይ ሰብኣይ እንታይ ዝብል ዘሎ ገለ ብልዎም ነይሮም። መሬትና ካብዚ ናብዚ እዩ፣ ታሪኽናን እዝን እዝን እዩ። መልሓሰይሲ ናይ ተኸስታይ ጸሊሙ ናይቲ ቡን ኣፍሪሕኒ። ሕጂ መምህር ገብረ ኪዳንሲ ሓቂ እዮም ዝዛረብዎም ነይሮም። ምክንያቱ ከኽብሮም ዝኽእል ኣነ ካብዚ እዩ፣ ኣነ ካብዚ ቦታይ ክብሉ ከለዉ መምህር ገብረ ኪዳን ነዞም ንኣሽቱ ወለዶ እንታይ ሰብኣይ ኣብ ኩናት ክእትወና ደልዩ እምበረይ ስቕ ኢሉ እታ ኩናትካ እኮ ኣይትተርፍን እያ። ይቕንቅኑሎም ኣለዉ፣ ይንዕቅዎም ኣለዉ። ንብረትካ ገዲፍካ እንድሕር ትኸይድ ኮይንካ ሰብ ይንዕቀካ እዩ። ሰብ ይንዕቀካ እዩ። ኣብ ርእሴኻ እዩ ዝድይብ። ከምዚ ኮነ ኢልካ ከም ዝገደፍካዮ ገለ ኣይርድኦን እዩ። ዓሻ ኮይኑ እዩ ዝስምዖ። ንብረትካ ገዲፍካ ክትከይድ ከለኻ ማለት እዩ። ንብረቶም ግን ምድሪ ትግራይ ግን ንብረቶም ኣልዋሃ ምላሽ ኢልካ፣ እዚ ሊማ ሊሞ ኢልካ፣ እዚ ኣገው ኢልካ ግዝኣቶም እዩ ነይሩ። ንዑ እዮም ገዲፎም ከይዶም። ብሓደ ክነብሩ ይኽእሉ ዶ? ይኽእሉ። ብሓደ እውን እኮ ነብሩ ነይሮም እዮም ኣብዛ ኢምፓየር። ይነብሩን ፈረቓን። ሳክት ፍልስፍና ናይ ህወሓት ግን ኣምፂኦም በታ ናይ ፌደራሊዝም ብቋንቋ ንግበሮ ገለ ኢሎም ኣብ ክንዲ ብመሬቶም ዝገብርዎ ብቋንቋኦም ገይሮሞም። ንሕና ግን ደቂ ኮሎ ጉዛይ ከዓ ታሪክ ኣለና። ታሪክና ክትንከፍ እንከሎ ንሕና ከም ደቂ ኮሎ ጉዛይ ታሪክ እንድሕር ተተንኪፉ ንሰብ ኣይዝንጠልን እዩ። ንነዊሕ ዘንጢልኩም ኢኹም። ሕጂ ግን ገደብ ግበሩሉ። ብምሉኡ ነያ ድራር፣ ሎሚ ነያ ድራር ዘይዝክር የለን። ንዓይ ሕተቱ፣ ንኩሉ መንእሰይ ነያ ድራር እዩ ዘመስግን። ልዕሊ ክንደይ ዓመት ምሂርና ዘይሰማዕናዮ እዚ ሰብኣይ ለካ ሓቂ እዩ። ኢምፓየር እያ እዛ ኤርትራ ሲ። ታሪካ ከይሓዝካ ኣየኽብረካን እዩ ሰብ። መንነትካ ከይሓዝካ ኣየኽብረካን እዩ። መሬትካ ከይሓዝካ ኣየኽብረካን እዩ። ተተኽብሩ ነርኩም ወዲ ኮሎ ጉዛይ ኢሉ ንዓ ንቕድሚት ኢሉ ኢልኩም ኣይምዘንጠልኩሞን። ኣውራጃ ክትትንክፍ ከለኻ ህዝቢ ብምሉእ ኢኻ ትትንክፍ። እንተኾንና ንሕና ደንቢያ ኣይትበሉ፣ ደሓን ሓማሴን ኣይትበሉ፣ ደሓን ንሶም እውን ኣሕዋትና እዮም፣ ትግራይ ትግርኝ ንበል ገለ ኢልና ብሽፍኑ ብሽፍኑ ክንደይ ፐርሰንት ኣለኻ እኮ ተሓቢእካ ኣብኡ ከለኻ ትኸይድ ኢኻ እኮ ነርካ ኣብ እንግድዓና። ሕጂ ግን ካብ እንግድዓና ውረዱ፣ ኣንደበትኩም ኣክቡ፣ ምፍርራሕ ኣቋርፅዎ። ንሓንቲ ጓል ኣንስተይቲ ክትትንክፉ ከለኹም ቁልፊ ኣቦታትናን ኣሕዋትናን ኢኹም ትፈትሑ ዘለኹም። ንዕቀት ኣይሓዘኩም፣ ንዕቀት እዩ። ንጓል ኣንስተይቲ ምድፋር ማለት ሰብኣይ ምድፋር እዩ። ደቂ ኣንስትዮ ተደፊረን እዮም ተጋሩ ሰብኡ ተዓጢቖም ዘለዉ። ኣዋልድና ከይድፈራ እዮም ዓጢቖም ግንባር ግንባሮም ዝበሃሉ ዘለዉ። ካብ ኣውራጃ ኮሎ ጉዛይ ውረዱ። ላግፅታት ብኣውራጃ ኮሎ ጉዛይ ትጥቀምሉ ውረዱ። ካብ ኣንደበትኩም ኣልዕልዎ። ደቅኹም ጥዑይ መሃርዎም። ምሳና ልፍንቲ ጌርካ ትነብር ደሊኻ ጥዑይ ጌርካ ምክብባር መሃሮ ንውላድካ። ጓል ተስኢንካ ጓል ኣውራጃ ኮሎ ጉዛይ የላ እንዳ ኣለዋ የለዋን እየን ካብ ዝሰንዓፈ ገለ እንዳልካ እንዳተላገፅካ ጠጠው። ኣዋልድካ ስነ ስርዓት ግበራ። ክብረትክን ክብሪ እንዳቦኽን ኣይትቐንጥጣ። ክብርኽን ክብሪ እንዳቦኽን ኣይትቐንጥጣ። ካብ ዝደለየ ይድለየኪ መውስቦ ክሓትት ከሎ ኣቦ ኣለኪ ኣቦኺ ተቕርቢ። ኣቦታትክን ኣቕሪብክን ትወስዳ ትኸዳ። መዋስብቶም ደማይ መዋስብቶምን ኣኮ ክሎ ሓወቦ ክሎ ኣብ ዝሃለኸ ሃሊኺ ይህቡኽን እዮም። መን ኸልአኪ ዝፈተኽዮ? ብኸምኡ ትርከብ ጓል ግን ክትህሉ የብላን። ክብርኽን ሓልዋ፣ ክብሪ እንዳቦኽን ኣይተፍርሳ። ኣዳራሻትክን ኣይተባድምኦ፣ መርዓ ኣይትሐርምኦ። ወድኻን ጓልካን መርዓ ኣይትሐርምዎ። ንቡር ኣለና፣ ባህሊ ኣለና፣ ያታ ኣላና። ኣብ ባህልኻን ያታኻን ተተኺልካ ብባህሉን ብያትኡን ብኢንካሙን ማእከል ኢኮኖሚ ኣብ ውራጃ ኮሎጉዛይ ማእከል ኢኮኖሚ ሰንተር እንግድዓ ናይታ ኢምፓየር ኤርትራ እያ። ኣሚንላ ይውሓጣ። ምውሓጣ ኣብያቶ ቡን ክቦ እየ። ቡን ገይሩ ከዓ ውርድ የብላ። ሶሪ። ጢን ትብል ኣላ። ሕጂ ትማሊ ሲ ናይ ተመስገን ኣላ ደርፊ ስምዕያ። ኣነ ደርፊ ኣይሰምዕን እንዴ። ኣነ ደርፊ ይሰምዕን እየ። ዘይሰምዐሉ ሪዝን ከዓ ጸሊአዮ ዘይኮንኩስ ማሕበር፣ ካብዞም ጴንጠቆስጤ እየ። ጴንጠቆስጤ ኮይነ ማለት ግን መንነተይ ይጸልእ፣ ታሪኸይ ይጸልእ ማለት ኣይኮነን። ህዝበይ ይጸልእ ማለት ኣይኮነን። ጴንጠቆስጤ ኮይነ ማለት ንመንነተይ ጠጠው ኣይብልን እየ ማለት ኣይኮነን። መንነተይ ጠጠው ይብል እየ። ትማሊ ቅድሚ 2 ዓመት እዩ ተመስገን ያሬድ ደሪፍዋ ነዛ ኣታ ገለ እንዳበለ ዝደርፍ ጅግና ናይ መንነቱ እዩ ዝደርፍ ነይሩ። ካብኡ ኣብ ትሕቲኣስ 2 ዓመት ዝገበረት ናይ 2 ዓመት ዝሓለፈት ናይ ተስፋጽዮን ረኺበ። ዋ፣ ንነዊሕ እንድዮም ዳ ዝጭፍጭፉ ነይሮም። ብጀካ ትብቲ ኤርትራ ዓጋመ ገለ ዝብሉና እሱ ገዲፍካስ፣ ወላ ብሚድያ መጽዮም እናጨፍጨፉስ ዓጸፌታ መልሲ የብሉን ድዩ? ቅድሚ 2 ዓመት ኣግኣዝያን ኣይፈረሰን ኣለዉ ምስኡ ደቂ ኮሎጉዛይ። መጺኡ ክጭፍጭፍ ከሎ ብዛዕባ ያሬድሲ እንታይ ኮይነ ኢሉ? ዋይ ዘይከላኸሉ ርእሶም። ጸረ መጥቃዕቲ እንድሕር ዘይትገብር ኮይንካ ኩሉ ግዜ ባርያ ኢኻ። ጸረ መጥቃዕቲ እንድሕር ዘይትገብር ኮይንካ ባርያ ኢኻ። ንሕና ብሓንቲ ኤርትራ ንሕሰብ፣ ሓደ ልቢ፣ ሓደ ህዝቢ፣ ሓደ ልብን ሓደ ህዝብን ኮይንና ኣይንፈልጥን ኢና። ኣነ ዝሓስቦ ስነ ልቦና ኣባኻ ተዝህሉ ነይሩ ንዓይ ክብረይ ኣይምተንከፍካንን። ምኽንያቱ ኣነ ክብርኻ ኣይተንከፍኩን፣ ታሪኽካ ኣይተንከፍኩን፣ ኣውራጃኻ ኣይተንከፍኩን። ሓደ ልቢ ሓደ ህዝቢ ዝበሃል ነገር የለን። ንሕና ጸረ ምክልኻል፣ ርእስኻ ምክልኻል ክንጥቀም ኢና። ካብኡ ዝተረፈ ግን ኣይነጥቅዕን ኢና። ኣብ መጥቃዕቲ እንድሕር በጺሕና ከዓ ክነጥቅዕ ኢና ጥዑይ ጌርና። ቆናጭልኩም ቪድዮ እንዳወሰድኩም ግን ንሰብ ኣይተፈራርሕዎ። ሕራይ ሓደ ዝፈርሕ ኣይኮንኩን እንዴ ዘይምፍላጥኩም እምበር ኣዝየ ተፋር እየ፣ ተባዕ እየ፣ ተባዕ እየ፣ ማራ ተባዕ እየ። ከምዚ ሞት ገለመለ ኣይፈርሕን እየ። ሞት መሰጋገሪ ጽድቂ እዩ። ክሕሱ ከይተረኸብኩን ክሰርቕ ከይተረኸብኩን ዘፍርሐኒ ጽድቂ ከ የለን። This is the checkers game where grandson and granddad will bond. እንጀራ እንዳማተይ በሊዐ ኣይፈልጥን እየ። ያሬድ፣ ተመስገን ያሬድ ደሪፉ ኢልካ ግን ክሳይ ኣይግበርን እዩ። ታሪክ ኣለዎ፣ ታሪኾም ከይደርፉ። ኖ። ታሪክ ኣለዎም፣ ታሪኾም ከይደርፉ ኣፎም ትዕፍንዎም። ዋይ ስለምንታይ? ስለምንታይ? ክተዓጻጸፍ ሜላታት ነዊሕ ጸኒሑ፣ ንምዕራብ ወፍሪ ጀመረ መድረኽ በጺሑ። ሕጂ ኣምጺኻ ኣይቅንጠጥን እዩ፣ ክብሪ ሰብ ኣይትንከፍን እዩ። ንሱ ዝውድሶ ዘመስግኖ፣ ንሱ ዘመስግኖ ዝውድሶ እንድሕር ኣለዎ ኮይኑ መሰሉ ኢኻ ትሕልወሉ። ካልኣይ ከኣ ታሪኩም ማንም ሰብ ኣይዛረብን እዩ። ከየንቲ ብምሎም ደረፍቲ ዘየምቲ ብምሎም ከይድካ ኣብ ናይ ኣብርሃ ገብረ ረኣዮ። ብምልኦም ኣብ ኤርትራ ደራፋይ ኣለኒ። ቀጽል። ሄሎ። ኣይሰምዓንን እዩ። ላፕቶበይ ኣይተዓረየትን ኣላ። መስለን። ንዓይ ዝኾነ ድምፂ ይመፀንን ኣሎ። ሰምዐኒ ኣለኺ? ኣይዎ፣ ሰምዓካ ኣለኹ። ሄሎ። እንድሕሪ ትሰምዐኒ ሃልዩ ኮንክ እስከ እስኺ በሊ ደውልለይ። ቁሩብ ሓሳበይ ክህብ እስኺ ደውልለይ። ኣነ ኣይ ወላ ሓንቲ ናትኪ ድምፂ ይመፀንን ኣሎ። ኣነ ሰምዓኩም እንደ ንስኻትኩም ሰምዐኒ ተልዩ ክደውልለይ እስኺ። ኣነ ሰምዓኩም እንደ ዘለኹ ንስኻትኩም ስቕ ኢልኩም ተዛረቡ። ሃይ በለኒ ብሩኽ ሓዋ። እስኻትኩም ስቕ ኢልኩም ተዛረቡ። እስኻትኩም ስቕ ኢልኩም ተዛረቡ። ሃሎ። ቀጽል። ሃሎ፣ ሃሎ። ቀጽል፣ ቀጽሉ፣ ንስኻትኩም ቀጽሉ። ኣነ እሰምዕዎ ኣለኹም ምሽ? ኣነ ናተይ ድምፂ ዘይከይድ እምበር እስኻትኩም ስቕ ኢልኩም ቀጽሉ እንድሕር ደው ኢልኩም። እስከ ከም ብሓድሽ እሞ ኣጥፊኤ ክኣቱ እንድሕር ትሰምዕኒ ሃሊኺ፣ ንዓይ ዋላ ሓደ ድምፂ መፃንን ኣሎ እሞ ኣጥፊኤ ሞባይል ከም ብሓድሽ ሪስታርት ክገብራ። ናትኩም ኣይኮነን እቲ ሽግር። እቲ ሽግር ኣብታ ላፕቶፐይ እዩ። ሲቲንግ ናተይ ተዓፅዩ ኣሎ። እስኻትኩም ኣቲኹም ፅቡቕ ስማዕ ስለ ዘሎ እስኻትኩም ኣቲኹም ተዛረቡ። እስኻ ኣቲኻ ተዛረብ። ደውልለይ ባ ክብርቲ ሓቢብቲ። ወዲ በራኺ ክድውለልካ እየ። ወላ ክትጭፍጭፍ እንድሕር ደሊኻ ክትጭፍጭፍ ትኽእል ኢኻ፣ መሰልካ እዩ። ይሰምዑኻ ኣለዉ ኩሎም ደቂ ኮሎጉዛይ ክሰምዑኻ ኣለዉ። ማዕረ ክንደይ ክብሪ ኣለካ ኣብ ልዕሊኦም ይዕዘቡኻ። ኣብዚኣ ኣሎ ህዝባዊ ግንባር እዩ ዝመስል። ሓንቲ ኤርትራ ወላ ተይልና ክንሰምዖ ኢና። በየነይቲ ኤርትራ እዩ ክቐጽላ? ንዓና ግሂሱ ድዩ ክቐጽላ? ክንሰምዖ ኢና። ኣውሊዕኩም ኣውሊዕኩም ተጠምጢምኩም ትሞቱ ኢሉ። ዋይ ደፋር ድፍረት እዩ። ኣውሊዕ ኣውሊዕ በውሊዕ ክገብራ እየ እዛ ገዛ እንድሕር ንሳ እምባሕ ተብሎም ኮይና ኣውሊዕ በውሊዕ ክገብራ እየ። ንሳ እንድሕር ትሕምሞም ኮይና ኣውሊዕ በውሊዕ ብዕላማ እዩ። ሓደ ውድብ ሓደ ህዝቢ፣ ሓደ ውድብ ሓደ ህዝቢ ዝጥቀመሉ ባንዴራ ንዑ። ሃሎ። ቀጽል። ሃሎ። ሃሎ ክብሉ ክውዕሉ እዮም በል ለብዘበንሲ። ስለዚ ይዛረብ የለን። ኣነ እኮ ሃይ ክሳይ ሂበ ኣለኹ፣ ዛረብ ግን የለን። ሕጂ እንታይ እዩ ዘሎ ግን እቲ ሽግር? እንድሕር ኣውሊዕ እንድሕር ትሕምሞ ኮይና ንሓደ ሰብ ንዓኻ እንድሕር ትገልፀካ ኮይና ንዓኻ ተጠቀመ። ኣይዛረብን እዩ ዝወዲ። ቀፅል ስቕ ኢልካ። ስለዚ ንዓና ዝገልፀና እንድሕር ኮይኑ ሃሎ ክብል ክውዕል እዩ። ንዓይ ኣይትሰምዑንን ኢኹም ኢለኩም ምሽ? ናተይ ድምፂ ይከድኒ፣ ናቱ ግን ይመፅእ እዩ። ክትድውሉ ከለኹም ኣስተውዒልኩም ንስኻትኩም ተዛረቡ፣ ንስኻትኩም ተዛረቡ። ካልኣይ ንሓደ ንመንነቱ እንድሕር ዝተኽሎ ኮይኑ፣ ንመንነቱ እንድሕር ዘዋፅኦ ኮይኑ ኣብ መንነቱ ክትከል ጥራይ እዩ ዘለዎ። ኣብ መንነቱ ኮሪዕካ በቃ ንስኻ እኮ ኢኻ ኣሚንካሉ፣ ንስኻ ኣሚንካሉ፣ ኣውሊዕ ጌርካ ኣለኻ፣ ኣውሊዕካ ሒዝካ ትንቀሳቐስ። ቀፅል። ብሎክ ክብሎ እየ። ባኺ ካይከውን እቲ ፀገም እምበር ወላ ሓደ ንዓይ ድምፂ ዝመፅእ ገለ ካይከውን። ትሰምዕኒ ኣለኺ? ብርሃነ መብራህቶም ብሎክ ከይብለካ። ሜሴንጀር ዋላ ፀሓፍለይ እምበር ኣነ ዋላ ሓንቲ ድምፂ ይመፀኒ ኣሎ። ዝኾነ ሓሳብ እየ ክህብ ሓሲበ፣ እንድሕሪ ዘይሓልፍ ሃልዩ ኮይኑ ግን ትርጉም የብሉን ማለት እዩ። እንድሕሪ ዘይስማዕ ሃልዩ እውን ዋላ ዕፀወኒ። ይሰምዓካ ኣለኹ። ኦኬ ኦኬ፣ ፅቡቕ። እንድሕሪ ትሰምዕኒ ሃሊኺ ይኸይድ ተሃልዩ ኦኬ ተዛረብ። ኦኬ ቴንክ ዩ። ያ ያ ፅቡቕ። እንታይ ክብለኪ ደልየ፣ ኣብቲ ሒዝክዮ ዘለኺ ክኸይድ፣ መጀመርያ እቲ ፈኸራ ዝገብርዎ ክንቀትለካ ኢና ክንሃርመካ ኢና ዝብልዎ ኣበሃህላ ሓደ ናይ ስዕረት ምልክት እዩ። ናይ ስዕረት ምልክት እዩ። እዚ ብንፁር ከቐምጠሎም ይደሊ ማለት እዩ። ሶሪ ግን ቀዲመ ምናልባት ገሊኹም እኳ ብድምፀይ ትፈልጡኒ ኢኹም ኢለ እየ ሽመይ ዘይነገርኩኹም። ሽመይ ኣማኑኤል ተስፋማርያም ጎይትኦም እየ ዝበሃል። ወዲ ኣውራጃ ኣከለጉዛይ ሰገነይቲ፣ ኣብ ሃገረ ኖርወይ እየ ከዓ ዝቕመጥ። ፅቡቅ ጌርኩም ትፈልጡ። ሪኢኹሞ? ብፍላይ ግንባርና ኢና ንብል። ኣድራሽኡን ገለ መሊኡን ሂብኩም ግንባርና ኢና ንብል። ኮሎጉዛይ ተባዓት ኢና። ክቕፅል ናብ ሓሳበይ እንታይ እየ ክብለኪ ደልየ፣ ከምዚ ዶ እንታይ ደመይ ዶ ከምዚ ክንገብረኩም ዶ እንታይ ደመይ ሓንቲ ዝገብሩ ኣይኮነን። 7 ዓመት 8 ዓመት ከምኡ ኢሎምና እንታይ ገይሮም? ምሳና እንድዮም ዝነብሩ። Nothing. ይትረፍ ዶ እቶም ብቴሌፎን ደዊሎም ከምዚ ክንገብረኪ ኢና ዝብሉኺ፣ እቶም ምሳኺ ዝነብሩ ኣብታ ንስኺ ትነብርያ ከተማ ኣብቲ ጥቓኺ ዘለዉ እውን ሓንቲ ዝገብሩ ሰባት ኣይኮኑን። እዚኦም እንታይ እዩ እቲ ኣተሓሳስባ ናቶም? ሓደ ሰብ እንድሕሪ ንሓደ ፅቡቕ ኣተሓሳስባ ሰንጢቕዎ ወፂኡ፣ እቲ ሓሳብ እቲ ንዕኦም ፅባሕ ንግሆ ሃሳይ ስለ ዝኾነ እንታይ ክገብርዎ ኣለዎም? በቃ ከምቲ እቲ ስርዓት ምንም ዓቕሚ ዘይብሉ ከም ዓቕሚ ዘለዎ እንዳመሰለ ነቲ ህዝቢ ንነዊሕ ዓመት ዘታለሎ፣ ከምኡ እዮም እዚኦም ድማ። ነቲ ናትካ ኣተሓሳስባ ስዒሩ ንኸይወፅእ እንተኽኢሎም ክህድዱኻ ከርዕዱኻ እዮም ዝፍትኑ። ስለዚ እዚ ከዓ ማንም መንእሰይ ይኹን፣ ዋላ እውን እቲ ብፍላይ እቲ ወዲ ኣውራጃ ኣከለጉዛይ ኣፀቢቑ እዩ ዝፈልጦ ነዚ ጉዳይ እዚ ኣፀቢቑ። ልዕሊ ዝኾነ ከማን እታ ቀንዲ ትርድርታያ እቲ ዝገብርዎ ታህዲድን እቲ ዝገብርዎ ናይ ሓሶት ፀለመን ካብ መጠን ንላዕሊ ቀዳመይቲ ዝነቃሕናላ ከይዲ ኢለ ኣነ ዝኣምን። ስለዚ በዚ ክሸኽዓሎም ወይ በዚ ክደሃለሎም ዝኽእል ከምዘየለ ይፈልጡ እዮም። ግን ንዓና ንምድሃል ጥራሕ ኣይኮኑን ግን ዝጥቀሙላ በዚኣ። ማንም ሰብ ክርዳእ ንዓና እዚኣ ኣባና ከምዘይትሰርሕ ኣፀቢቖም ይፈልጡ እዮም። እንታይ እዮም ግን ዝጥቀሙላ? ነቶም ገለገለ ናይቶም ካልኦት ኣውራጃታት። ምክንያቱ ንዓና ከምኣ ኢሎም እንድሕር ፈራሪሖምና፣ ዋ ነዚኦም እኳ ከምዚ ዝበልዎም እንዳተባሃሉ እቶም ካልእ ቅድሚ ዝኣገረ ኣፎም ንክሕዙ እዮም ዝጥቀሙላ እዛ ከይዲ እዚኣ። ስለዚ ኣብቶም ካልኦት ትሰርሕ ድያ ኣይትሰርሕን ንዝብል ብዙሕ ነገር ክትርኢ ትኽእል ኢኻ። ምክንያቱ እንተ ትሰርሕ ማለት ኣብ ካልእ ትሰርሕ እያ ዝብል ግምት ኣለኒ። ኣባና እያ ዘይትሰርሕ። ስለ ዘይትሰርሕ ንሕና ብምሉእ ሓይልና ኢና ንሕና ነቲ ስርዓት ንቃለሶ ዘለና። ዓብዩ ንእሽትኡ ምሁሩ ዘይተምሃረ ኩሉ ምንም ፍልጠት ዘድልዮ ኣይኮነ ነዚ ስርዓት ፎእ ምባል። ኣብቶም ካልእ ግን ድሕሪ መፂና ኣይ ቲንክ ትሰርሕ እቲ ሓሳብ ዝብል ግምት ኣለኒ። ንምንታይ እየ ከምኡ ዝብል? ክትሪኦ ከለካ ብከፊል እዮም ዝመፁ። ስለምንታይ ንዝብል ሓደ እታ ራዕዲ ኣላ ኣብ ቦታ ኣላ ማለት እዩ። ካልኣይ እታ እንታይ ገዲሽካ ትብል ሕማም እውን ቀዲሞም ንዕኦም ሂቦሞም እዮም፣ ትሰርሓሎም እያ ከዓ። ኣባና ግን ኣይትሰርሕን እያ። እንታይ ገዲሽካ ካብ ንስኻ ትነብሮ ዝዓቢ ዝግድሰካ ነገር የለን። ዝዓበየ ንስኻ ትነብሮ እዩ። ኣነ እናተሳወኹ ሲ እንታይ ገዲስካ ስቕ በል፣ ንነብሰይስ ባዕለይ ስቕ ክብለላ። ስለዚ ከምዚ እንዳበለ እቲ ስርዓት ዝመፀ እቲ ናይቲ ታህዲድ ዝገብርዎ ኣብ ልዕሌኺ ምንም ካብኡ ዝሓልፍ ኣይኮነን። ንጆን ብላክ ብቴሌፎን ዋላ ፕሪቫት ገለ እንዳደወሉ ክንደይ ግዜ እንድዮም ዝብልዎ? መፅኦም ድዩ ዝብሎ? እንታይ ገይሮም? ዋላ ሓንቲ። ስለዚ ነዚ እቲ ስርዓት ዝልእኾም ሓደ ሓደ ናይ ከምኡ ኣለዉ። ስቕ ኢሎም ከምዘይጠቅም ፈልጥዎ እዮም እቲ ተሓሳስባ። ግን ነቲ ሰባት እንታይ ይገብርዎ? ብፍላይ ነቲ ዝዛረብ ዘሎ ዘይኮነስ ነቲ ዝሰምዕ ዘሎ ንምድሃል እምበር ነቲ ዝዛረብ ዘሎ ፍፁም ክቕየረሎም ከምዘይክእል ኣጥዕዮም ፈልጥዎ እዮም። ስለዚ ንስኺ እውን ካብቶም ቀንዲ ትዛረብ ዘለኺ ስለ ዝኾንኪ ንዓኺ ኣይኮነን እቲ ሜሰጅ። እቲ ሜሰጅ ነቲ ናትኪ ፎሎወርስ ክኸውን ይኽእል እዩ። ነቲ ፎሎወርስ እዩ ብርግፅ ኢለ ኣነ ዝኣምን። ምክንያቱ ንስኺ ኦረዲ ፈንጢስኪ ወፂኺ ኢኺ። ፈንጢስኪ ስለ ዝወፃኺ ንዓይ እሞ ይሕርነኒ እዩ። ኣብቲ ናትኪ ዘሎ ፎሎወርስ እውን ፈንጢሶም ንክወፁ ኢኺ ትሰርሕን ትጎይ ዘለኽን። ነዚኣ ጉያ እዚኣ ሕጂ ነቶም ሰባት ናብኡ ንካይመፁ እሶም ይውጥጥዎም፣ ንስኺ ትውጥጥዮም፣ ኣብ መንጎ ዘለዉ ሰባት እዮም። ንዕኦም እቲ ሜሰጅ ቀንዲ ወይ እቲ ምፍርራሕ ዝኸይድ ዘሎ እምበር ንዓኺ ኣይኮነን። ስለዚ በዚ እውን ንስኺ ጊቭ ኣፕ ትገብሪ ሰብ ከም ዘይኮንኩ እውን ልዕለይ እሶም ኣፀቢቖም ፈልጡኺ በተሓሳስባ ማለት እዩ። ልዕለይ ኣፀቢቖም ንናትካ ሓሳብ ይርድእዎ ማለት እዩ። እቶም ዝፍክሩ ከም ዘይገብሩ ፅቡቅ ገይሮም እሶም ፈልጡ እዮም። ፈልጡ እዮም። ንዓኺ ኣብ ሂወትኪ ኮነሲ ኣብ ዙርያ ንስኺ ትንቀሳቀስዮ እውን ክቐርቡ ከም ዘይክእሉ ኣፀቢቖም ፈልጡ እዮም። ስለዚ እዚኣ በዚኣ ክዓፅዋ ይደሊ። ነታ ናይ ፈኸራ ዝበልዋ በዚኣ ከቐምጣ ይደሊ። ካብኣ እንታይ እየ ክብል ደልየ፣ ብዛዕባ እዚ ኣብ ናይ ሰላማዊ ሰልፊ ንዕመ ደቂ ኣከለጉዛይ ዝበለ ንዕኡ እውን ብዙሕ ስቕ ኢልካ ዘየድሊ ሃተፍተፍ ቀንዩ። እዚ ግን ካብ ሃተፍተፍ ሓሊፉ ካልእ ከምፅኦ ዝኽእል ለውጢ የለን። ንምንታይ ንዝብል ሕቶ እቲ ትኽክለኛ ወይ ከዓ ቁኑዕ ኣበሃህላ ንሱ እዩ። እንታይ ንምባል እየ? ንኣብነት ሓንቲ ንፅርቲ ኣብነት ክህብ እየ። ሓንቲ ኣደ ንበላ ክልተ ደቃ እንድሕሪ ንደገ ከይዶም፣ ማለት ንደገ ከይዶም ማለት ኣብቲ ገዛ እንተዘይሃልዮም፣ ኣብቲ ከባቢ ገዛውቲ እንተሃልዮም ክትፅውዖም ንሓደ እንተደልያ ብሽሙ እያ ትፅውዖ፣ ንዓ እከለ እያ ትብሎ። ንክልቲኦም እንተዘይደልያቶም ነቲ ዝደለየቶ ሲ ንበሎ እንድሕሪ ከምዚ ከማይ ኣማኑኤል ተኮይኑ ሽሙ ንኣማኑኤል እያ ትብሎ። እዚ ሰብ እዚ ከዓኒ ነቶም ናቱ ዝኾኑ ኦፍኮርስ ብሽሞም እዩ ክፅውዖም። ብምንታይ ዳ ክፅውዖም ዳ ደሊ ነቶም ዘድልዎ ንኦም ፀዊዑ ኣሎ። ኦኬ እንተሊኹም ከዓ ካልእ ከዓ ከም ዝበሉ ኢሉ ኣበይና እዩ እቲ ጉድለቱ? እንታይ ስለ ዝበለ እዩ እቲ ጉድለት? ስለዚ እንታይ እዩ እዚ እቲ ትኽክለኛ ኣካይዳ ቃልሲ ብርግፅ እናበርትዐ ዝኸደሉ ዘሎ ሰዓታት ወይ ከዓ እቲ ናይ ዓወት ወይ ከዓ እቲ ሓደ እንኮ መፍትሒ መንገዲ ተናዲሉ ዘሎ ኢለ እየ ዝኣምን እዚ ኣካይዳ እዚ። ስለዚ ነዚኣ እዚኣ ከዓ እቲ ስርዓት ስለ ዘይደልያ፣ እዛ ኣካይዳ እዚኣ እውን ስለ ዘይደልያ፣ ነዚኣ ከዓ እንታይ ይገብሩ ኣለዉ? ይፃብኡ ኣለዉ እምበር ናይ ብሓቂ እዞም ሰባት እዚኦም ከምኡ ምባል ዘሕርቆም ነይሩ ተትኸውን ተኮይኖም ኢሳያስ ሓደ ኣውራጃ ኢና ዝቃለሰኒ ክብል ከሎ ሑሕ ዘይበሉ ዝብሉ ተዝኾኑ ኢሉ እኮ ኢሳያስ ሓደ ኣውራጃ እኮ ኢሉ እንተኾንካስ ከሊኻ እዛ ኣውራጃ እዚኣስ ከምዚ ኢልካያ ዘይብሉ እንታይ ደኣ ኣይብሉን እዮም። ሰብ ኢድ ስለ ዝኾንኩ ሰብ ኢድ እዮም ኣብኣ ዝነብሩ እሳቶም ካብኣ ኮይኖም ይጭፍጭፉና። ከምቲ ክትብልዮ ዝፀናሕኺ ኣብ ዝባን እቲ ሕብረተሰብ ነዊሕ ዓመታት ተወጢሖም ነቢሮም እዮም። እዚ ከዓ ብተግባር ርኢናዮ ኢና። ስለምንታይ ንዝብል ሕቶ እውን ኣብ ገዛ ዓዱ ኣብ ገዛ ዓዱ ቀዳማይ ስደተኛ ዝኾነ እዚ ሕብረተሰብ ኣከለ ጉዛይ ኣብ ገዛ ዓዱ ኣብ ቴንዳ ዝነብር ዝነበረ እዚ ሕብረተሰብ እዚ ኣብ ገዛ ዓዱ ናይ UNHCR ሓገዝ ቴንዳ ይኹን ዋላ እቲ ዘይ ድስቲ ኩስኩስቲ ተዋሂቡ ዝነብር እዚ ሕብረተሰብ ኣከለ ጉዛይ ጋሽ ባርካ ከይዱ ስደተኛ ተባሂሉ ብዓሶን ብገለን ብገለን ዝጠፍአ እዚ ሕብረተሰብ እዚ። ስለዚ ካብ ብንግህኡ ንምጥፍኡ ዝስርሓሉ ዝነበረ ስለ ዝኾነ እዚ ሕጂ ከምዚ እንተበሉ ስለምንታይ ከምዚ ኢሎም ንብል ዘለና ንህላወና ስለ ዘይደልዎ ጥራሕ። ንህላወኻ ከዓ ባዕልኻ ኢኻ ደው ትብል። ደው ከዓ ኢልና ኣለና። ሕጂ ነታ ናህና ደው ንሶም ኣይቅበልዋን እዮም፣ ኣይቅበልዋን እዮም። ንሕና ግን ኣፀቢቕና ክንደፍኣላ ኢና። ድሕሪ ሕጂ እቲ ካልእ ኣነ እውን ከም ሕብረተሰብ ክህሉ ይደሊ እየ ንዝብል ይሃሉ። ንሕና ምስ ማንም ሕብረተሰብ ፅልኢ ዋላ ተቃውሞ የብልና። ከም ሕብረተሰባት ከም ሕብረተሰብ ደው ክብል ደሊለዎ ይበል፣ ይውፃእ፣ ይጠርንፍ፣ ክሰርሕ ደሊሎ ይስራሕ፣ ሰላማዊ ሰልፊ ገብር ደሊ ይግበር። ኣብዚ ዋላ ሓንቲ ንሕና ተቃውሞ የብልና። ምስቲ ስርዓት ግን ዋላ ሕብረተሰብ ይኹን ኣብዚኣ ገለገለ እንታይ ትበሃል ኣበሃህላ ኣላ። ንሕና ከም ሕብረተሰብ ሲ ከም ህዝብስ ወይ ከም ሕብረተሰብ ሕብረተሰብ ፀላኢ ክግበር ኣይከኣልን እዩ ዝበሃል ኣሎ። ሕብረተሰብ ንፀላኢ ቡምባ ዘቐብል እንድሕር ኮይኑ እውን እሱ እውን ፀላኢ እዩ፣ ዋላ ሕብረተሰብ ይኹን። ተሓባባሪ ማለት እኮ እዩ። ምክንያቱ እቲ ሕብረተሰብ እቲ ንሕብረተሰብ ዘጥፍእ እንድሕር ኮይኑ ፀላኢ እዩ ኣሕዋት። እዚኣ በዚኣ ንፁር ክንርዳእ ክንክእል ኣለና። ኣብ ብዙሓት ገለ ዝዛረቡ ሰባት ይሰምዐ ዋላቶም ብብዝሒ ኣብ ሶሻል ሚድያ ወፂኦም ዝዛረቡ ንሕና ምስ ሕብረተሰብ እኮ ሽግር የብልናን። ኖ፣ ሕብረተሰብ ናይ ሕብረተሰብ ፀላኢ ኮይኑ እንድሕር ይኸይድ ሃልዩ ኮይኑ ፀላኢ እዩ። ተወዲኣ። ፀላኢ ንገብሮን ኢና ዝበሃል ነገር የለን። ፀላኢ ኮይኑ ኣሎ ባዕሉ ኮይኑ ንዓኻ እንድዩ ከጥፍኣካ ዝመፅእ ዘሎ። ሕብረተሰብ ኮይኑ ኢድ እንተዘይብሉ ኣነ እዚ ኣይውክለንን እዩ ኣይምልከተንን ኢሉ እንድሕር ወፂኡ እዩ ንዓኻ ከም ሕብረተሰብ ሙሉእ ኣኽብሮት ትህቦ። ኣይኮነን ግን ሕብረተሰብ ኮይኑ ቡምባ ዘቐብል ሕብረተሰብ ኮይኑ ንጥፍኣትካ ደው ዝብል ሕብረተሰብ ኮይኑ ኣብ ጥፍኣትካ ዝስዕስዕን ጓይላ ዝገብር እንድሕር ኮይኑ ፀላኢኻ እዩ። ስለዚ ነዚ ሕብረተሰብ እዩ እሞ ከመይ ጌርና ከምዚ ክንገብሮ ዝበሃል ነገር የለን። ከም ህዝቢ ካብቲ ህዝቢ ክገብሮ ዝግባእ ወይ ዘይንቡር ኣካያይዳ እንድሕር ዘይተኣልዩ ፀላኢ እዩ። ብፀላኢ ኢኻ ክትሕዞ ዋላ ሓንቲ ካልእ ኣማራፂ የለን። ምክንያቱ እዚ ዝኾነ መንግስቲ እኮ ሕብረተሰብ ሒዙ እኳ እዩ ንሕብረተሰብ ዘጥፍእ እምበር በይኑ እኮ ዘጥፍኦ እኮ የለን። ሕብረተሰብ ክሕዝ ኣለዎ። እቲ ሕብረተሰብ እቲ ከዓ ነቲ ካልእ ኣብ ልዕሊ እቲ ካልእ ሕብረተሰብ ፀላኢ ኮይኑ ይትስእ እሞ ንምጥፋእ ነቲ ሕብረተሰብ ከዓ ዘለዎ ሓይሊ ዘለዎ ኢነርጂ ከዓ የወፍየሉ ነቲ ስርዓት። ስለዚ ፀላኢ ክኸውን ኣሎ። ብቕልል ዝበለ ኣብዚ ናይ ተጋሩ ኣሕዋትና ክንሪኦ ንኽእል ኢና። መጀመርያ ኣብይ ነቲ ህዝቢ የቀን ጅቦች እንዳበለ እዩ ንህዝቢ ኣምሓራ ተሲእዎ። ህዝቢ እኮ ተሲእዎ ክርዳእና ዘሎ። ንሕናስ ዓጋመ ምስ ተባሃልና እንዲና ደብዲቡና። እቲ ህዝቢ እቲ ዓጋመ እንዳበለ ምሁራትና ኣሲሩ ዓጋመ እንዳበለ ብንዋት ይኹን ብኩሉ መለክዕታት። ስለዚ ፀላኢ ኣይኮነን ክንብል ኣይንኽእል ኢና። እሞ ኩሉ ድዩ ተሲኡ ንዝብል ግን እቲ ዝተስአ ኣብ ጎኒ ናይቲ እከይ ተግባራት ኮይኑ ደው ኢሉ ዘሎ ፀላኢ እዩ። ከም ሕብረተሰብ ሕጂ ንስኻ እሞ ኣካል ሕብረተሰብ ኢኻ እሞ ነፃ ኢኻ ዝበሃለሉ ነገር የለን ማለት እዩ። ብዙሓት እውን ሕጂ ኣብዚ ሕብረተሰብ ኣከለ ጉዛይ ብዙሕ ተፅዕኖ ዘውረዱ፣ ብዙሕ ርእሰ ምድናን ክግበር ዋጋ ዝኸፈሉ ከም ሕብረተሰባት መሊኦም እዮም። ነዚ ሕብረተሰብ ናቱን ዘይናቱን ንነዊሕ ዓመታት ክዝልፍዎን ከድንንዎን ብሃይማኖቱ እንተኾነ ብክብረታቱ እንተኾነ በቲ ዝኸፈሎ ዋጋ እንተኾነ ብኩሉ ክነኣኣስ ንነዊሕ ዓመታት ዝተሰራሐሉ ከም ሕብረተሰብ ከዓ ኣለዉ። ካልእ ይትረፍሲ ካልእ ይትረፍ ኣብቲ ኣኼባ ናቶም ከማንሲ እንተመፂኦም እቶም ደቂ ኣኮለ ግዛይ ኣይ ደሓን ንስኹም ገዛኹም ፅንሑ እዮም ዝብሉ። ስለምንታይ ኣገደስቲ ኮይኖም ስለ እንተኮይኖም ደኣ እሞ እንድሕር ብዛዕባ ሕብረተሰብ ዝሕሰብ ኮይኑ ኖ እዚኦም ሕብረተሰብ እዮም፣ ሕብረተሰብ ናይ ናበይ ኪዱ ትብልዎም ኣለኹም ዘይብሉ። ስለዚ ሓባበርቲ እንድዮም። ማለት ቀዳሞት ከም ፀላእቲ ኮይኖም ዘለዉ እውን እቲ ሕብረተሰብ ምስቲ ስርዓት ተጠርኒፉ ዝኸይድ ዘሎ እዩ። ቀዳማይ ፀላኢ ናይዚ ወዲ ኣኮለ ጉዛይ ኮይኑ ዘሎ ማለት እዩ። ገለገለ ደቂ ኣኮለ ጉዛይ ከ ምስቲ ስርዓት ኣለዉ ድዮም ንዝብል ከዓ ክንሪኦ ንኽእል ኢና። ኣለዉ፣ ብርግፅ ኣለዉ። ፀላእቲ ኣኮለ ጉዛይ ድዮም? የስ፣ ፀላእቲ ኣኮለ ጉዛይ እዮም እኮ። ንዕኦም እኮ ፈሊና እኮ ኣይንሪኦም ኢና። ንዕኦም እኮ ኣይንመሳኽነሎም ኢና። ፀላእቲ ኣኮለ ጉዛይ እዮም። ዋላ እቶም ደቂ ኣኮለ ጉዛይ ምስቲ ከም ሕብረተሰብ ምስቲ ስርዓት እንድሕር ወጊኖም ይወግእዎ ተሃልዮም ንወዲ ኣኮለ ጉዛይ ይኹን ንካሊእ ይኹን ፀላእቲ እዮም። ኣብታ ናይ ፀላእቲ ቦታ እሶም እውን ኣብኣ የቐምጥዎ፣ ብኣ ይሓዝዎ። ስለዚ በዚኣ ኣነ ክሪኣ ዝደሊ እቲ ስቕ ኢልካ ዝበሃል ግን ከም ሕብረተሰብ ዶ ከምዚ ዶ ገለመለ ዝበሃል የለን። ማንም ይኹን ማንም ካብ ከምዚ ዓይነት ብፍላይ ኣብ ልዕሊ ህዝቢ ዝወርድ ኢዱ ክስሕብ ክኽእል ኣለዎ። ኢዱ ምስ ዘይስሕብ ግን ነዊሕ ኣይኮነን ሓፂር እዩ። ዋጋ ኢዱ ክረክብ እዩ። ነዊሕ ኣይኮነን። እዚ ከዓ ብተግባር ኣብ ባይታ ንሪኦ ዘለና ኢና። ማለት ኣብ ፌስቡክ ዶ ዝላ ይበሃል እንዲ ገለ ኖ ኖ፣ ኣብ ባይታ ኣብ ባይታ ኣብ ባይታ ክረአ ዝኽእል እዩ። እዚ ሕጂ ንብሎ ዘለና ኣብ ባይታ ክረአ እዩ ከም ውፅኢት። ስለዚ እንተተኻኢሉ እቶም ምስቲ ስርዓት እውን እንተተጫማሊቕኩም ትኸዱ ዘለኹም ሕጂ እውን ኢድኩም ስሓቡ። ፅባሕ ንግሆ ዋይ ዋይ ዋጋ ኣብሉ። ፅባሕ ንግሆ ተደቢርካ ምእዋይ ዋጋ የብሉ። ካብ ሕጂ ካብታ ዝተረደእትኩም ሰዓት ብንግሆ ፎእ ኢልኩም ነቲ ስርዓት ምስ ሕብረተሰብኩም ምስቲ ኣንፃር እዚ ስርዓት ወጊኑ ዘሎ ሕብረተሰብ ምስኡ ደው ክትብሉ ህዝባዊ ኣተሓሳስባ ክህልወኩም፣ ናይ ሰብ ንቡር ኣተሓሳስባ ክህልወኩም፣ ፅባሕ ንግሆ ከም ሰብ ክትክበሩ ምእንታን። ናይ ሰብ ስራሕ ዘይሰርሕ ሰብ ናይ ሰብ ክብሪ ከዓ ኣይረክብን። ስለዚ እታ ናይ ኢድኩም ንሳ እያ ክትፅበየኩም፣ ካብኣ ትሓልፍ ነገር ክትህሉ ኣይትኽእልን እያ። ነዚኣ በዚኣ ክትርእይዋ ኣለኩም። ከም ሕብረተሰብ ኣኮለ ጉዛይ ግን ንሕና ማንም ንዓና ንጥፍኣትና ደው ንዝበለ ሲቪል ይኹን እቲ ካሊእ ይኹን ኣብ ናይ ፀላኢ ቦታ ምቕማጥ ጥራሕ እዩ። ካብዚ ሓሊፍካ ዝኸይድ ንማሳኸነሉ ንፃደቐሉ ዋላ ሓንቲ ነገር የብሉ። ንምንባርካ እንድሕሪ ይቃለሰካ ሃልዩ ንስኻ ከዓ ንክትነብር ክትቃለሱ ግዴታ ኣለካ። እሱ ንኸይትነብር እዩ ዝቃለሰካ ዘሎ፣ ንስኻ ከዓ ንክትነብር ትቃለስ። ስለዚ ኣብዚኣ ጉዳይ እዚኣ ፈታዊ ገለ ዝበሃል ነገር የለን። ንሱ ንዓኻ ፀላኢ ጌርካ ንስኻ ከዓ ፀላኢ ኢኻ ክትገብሮ ዘለካ። በዚኣ ኸ እሞ ሃገር ከምዚ ጌርካ ኣይትስራሕን እያ። ዋ ሃገር ከ ንሓደ ሕብረተሰብ እንዳጥፋእኻ ትስራሕ ድያ? እንታይ ዓይነት ኣበሃህላ እዩ እዚ? ስለዚ ሃገር ብኡ ስለ ዘይትስራሕ እኮ ኢኻ ጠፊእኻ ዘለኻ። እምበር ትስራሕ ነይራ ትትኸውን ደኣ እኮ ኣብኡ ከለና እኮ ምተሰርሐት ነይራ። ንክትጠፍእ ስለ ዝተደለየ ግን ክስራሕ እውን ስለ ዘይከኣል እኮ እዩ ኣብዚ ኩሉ ሽግር ወዲቕናዮ ዘለና። እታ ክስራሕ ትኽእል ግን ከም ሕብረተሰብ ከም ሰብ ብዛዕባ ሰባት ምሕሳብ። ኣኮለ ጉዛይ እንታይ ስለ ዝኾነ እዩ? ስለምንታይ ማዕረ ክንድዚ ክህረም ዝድለ ዘሎ? ስለምንታይ እዩ ዝብል ሕቶታት ይለዓል። ማንም ወዲ ሓማሴን የልዕሎ፣ ወዲ ሰራየ የልዕሎ፣ ወዲ ባርካ የልዕሎ፣ ካሊእ የልዕሎ፣ ካሊእ የልዕሎ። ኩሉ ሕቶታቱ ሽዑ ኣብ ውሽጢ ባዕሉ ክምለስ እዩ። እቶም ብፍላይ ከዓ ምስቲ ስርዓት ሕግብግብ ትብሉ ሰባት ከዓ ፈቲ ፅቡቅ ጌርኩም ኢኹም ትፈልጡ። ኣዱ ኤፍሬም። ንነብስኹም ማዕረ ክንዲ ዝኸውን ኣብ ደም ኣጨማሊኩማ ከም ዘለኹም ኣጥዒኹም ኢኹም ትፈልጡ። ይትረፍ ንዓና ንደቂ ኣኮለ ጉዛይሲ ነቶም ኣሕዋትኩም ከማን ዋላ ደቂ ዓድኹም ዝበሃሉ ንዖም ከማን እኮ ኣይነሓፍኩሞም። ንሶም ግን ብምንታይ ርእይዎ ኣለዉ? በቲ ናይ ትውልዲ ስጋ ሓውና እንዲ ከምዚኣ እንዲ ከምዚኣ እንዲ እናተባሃሉ ዋላ እናጠፍኡ ገዛውቶም እናፈረሰ ንነዊሕ ዓመታት ጨቐቕ ኢሎም ዝሰርሕዎ እናዓነወ መሬታቶም እናተሃገረ ኣፅቀጥ ኣቢሎም ከም ዝኸዱ ዝገበርኩሞ ብሰንኩኹም ንስኹም ብደንቢ ምጭማላቕኩም እዩ። ንዓኹም ንኽብሉ እዮም ንሶም እውን እስቲል ሕጂ እውን ኣፅቀጥ ኣቢሎም ዝኸዱ ዘለዉ። እዚ ከዓ ሕመቕ ናቶም እዩ። ደው ክብሉ ነይሮም። ወ ምክንያቱ እስኹም ውሕዳት ኢኹም፣ ንዓኹም ግሒፎም ዝበዝሐ ሕብረተሰቦም ከንብርዎ ምኽኣሉ። ግን ነዚ ትብዓት እዚ እዮም ስኢኖም፣ ነዚ ትብዓት እዮም ስኢኖም። ነቲ ሃገር ከዓኒ ታኼላ ሸምዋ ኣለዉ። ስለዚ ካልእ ይትረፍ ግን እዚ ስቕ ኢልካ ሓፍሓፍ ኣብ ልዕሊ ደቂ ኣኮሎግዛ ይኹን ዋላ ኣብ ልዕሊ ነቲ ስርዓት ዝቃወም ዘብኡ ዝግበር ታህዲድ ግን ትርጉም ዘለዎ ታህዲድ ኣይኮነን። ትገብሩ እንተኾንኩም ምሳኹም ኢና ንነብር ዘለና፣ ተሓቢእና ኣይኮና ንነብር ዘለና። ኣስማትና ፅቡቅ ጌርኩም ትፈልጡ፣ ንነብረሉ ፅቡቅ ጌርኩም ትፈልጡ። ግን ስቕ ኢልካ ንስለ በራዕራዕ ዝግበር ዘረባታት ይኣኽለኩም፣ ይኣኽለኩም። 7 8 ዓመት ከምኡ ኢልኩም ይኣኽለኩም። ክትመሃሩ እውን ከኣሉ። ኣትሊስት ገለ ሜላ እውን ካልእ ኣምፅኡ። ነዚ ሲ ዝተለመደ ሜላ እዩ። ካልእ እስከ ፈትኑ። በዚ ውዱቃት ኢኹም፣ ስዑራት ኢኹም። ልዕሊ ኣጋዝያን ናይ ተስፋፅዮን ዝኸይድ ዝነበረ ከይዲ ካብኡ ዝኸፍእ ኣይነበረን። እሱ ግን ተቃሊስና ስዒርናዮ። ወዲቑ ወዲኡ እኮ ለጥ ኢሉ። ኣበይ ኣሎ ተስፋፅዮን? ኣበይ ኣለዉ እቶም ኣብኡ ኣትዮም ዝሰርሕዎ ዝነበሩ? ንሕብረተሰብ ኣኮሎጉዛይ ብመደብ ኣምፂኡ ዘፅርፎም ዝነበረ ኣበይ ኣለዉ? የለውን። ስለዚ እስኹም እውን ካብዚ ጉዳይ እዚ እንተወፃኹም ልክዕ ከምቲ ናይ ተስፋፅዮን ጉሩፕ ተፋናጭሎም ተፋላልዮም ኣብ ፀጥ ኣትዮም ዘለዉ ንስኹም እውን እንተተኣለኹም እዩ ክሕሸኩም። ተዘይኮይኑ ግን ዝገድፈኩም ኣካል ወላ ሓደ የለን። ክጎየኩም እዩ፣ ክኸደኩም እዩ ስጋብታ ናይ 0 ሰዓት። ኣብ ጎኒ ህዝቢ ትግራይ ኮይኑ ምስ ህዝቢ ትግራይ ምስቲ ውፁዕ ህዝቢ ኮይኑ ከዓኒ ስጋብታ ወፅዕኡ ዝቐርፈላ ሰዓት ክቕፅል እዩ። እዚ ደው ዝብለሉ ኣብነት የብሉን ማለት እዩ። ከምታ ንስኹም ንህላወ ኢሳያስ ስጋብ መጨረሽታ ትኸድዋ ዘለኹም፣ ንሕና ከዓ ንህላወናን ንህላወ ክብረትና ስጋብታ መጨረሽታ ምስቲ ሓውና ዝኾነ ህዝቢ ትግራይ ኮይና ክንሰርሕ ኢና። ቴንክ ዩ። ኣንዊሕልኪ ይኸውን፣ ብዙሓት እውን ንህልው ክኾኑ እዮም ኣብ መስመር። ኣነ እኳ ኣይሰምዓክን እየ ዋላ እንተተመለስክለይ። ስለዚ ደሓን ኣብዚ ይኣኽለኒ፣ ክከታተለኪ እየ። ታንክስ። የቐንየለይ። የቐንየለይ ብሩኽ። ኣብ ዝተፈላለየ ፅቡቕ መልእኽቲ ይሂቡ፣ ኣብ ዝተፈላለየ ውድብ እናኣተው ዝሓማዝቑልና፣ እናኣተው ሰብ ከም ዘይንኸውን፣ ከም ዘይንውደብ፣ ፍረ ከም ዘይነፍሪ ዝገበሩና፣ ንነዊሕ ዓመት ገንዘብናን ግዜናን ሰላማዊ ሰልፊ ተወፃና፣ ኩሉ ንነዊሕ ከድና ኢና። ኣበር ዘይብላ፣ ኣበር ዘይብላ ኣብ ኩሉ ኣብ ኤርሳ ትብልሲ ደቂ ኮሎጉዛይ ደቂ ሰገነይቲ ሒዞማ ኢሎም ጭጭ ኢሎም ንነዊሕ። ሽዑ ይምልስ ነይረ፣ ብኮመንት እየ ዝምልስ። ሕጂ እየ ብሚድያ መፅየ። ኩናት ምስ ኮነ ግን ኩሉ ንዓየ ትብል ኣደይ። ዝናብ ዝቐደመ ዝናብ ዘይተወደአ፣ ዝቐደመ ሃስያ መዕለቢ ዘይተገበረሉስ ድሒሩ ከዓ ኩናት ክኾን ከሎ ብዝያዳ ኣነ ከም ተወላዲት ኣኮሎጉዛይ ናይቲ ዶብ ንዓይ ገዛ ኣደይ፣ ዓሌት ኣደይ፣ ዓሌት ኣቦይ ዘፅንት እዩ እዚ ኩናት እዚ። ብየማንን ብፀጋምን ኣብ ማዕረ ኮይነ እየ ክከላኸሎ ኢለ መፅየ። እሱ ከዓ ሓደ ካ እንታይ እዩ? ኣፋዊ ኩናት እዩ። ኣፋዊ ኩናት ኣብ ገዛ ክትዓቢ ከሎ ሓደ ውላድ እንድሕር ብፅልኢ እንዳዕበኻዮ እንድሕር ከይድካ ፅቡቅ ገይሩ ተቐንቃኒ መንግስቲ ብዘይ ሕብረተሰብ ብዘይ ህዝቢ መንግስቲ ክኸውን ኣይክእልን እዩ። ንመን ከመሓድር፣ ንመን ክመርሕ? ስነ ልቦናኻ ግን ነቲ ዝደልዮ ኣካል ሕራይ ኢልካ እንድሕር ተገልግሎ ኮይንካ ግን ተጋልጋሊ ናይ ምንታይ ኢኻ? ናይቲ ክገዛእካ ኢሉ መፂኡ ዘሎ ፋሽሽቲ። ህዝባዊ ግንባር ከዓ ንዓና ፋሽሽቲ እዩ፣ ፋሽሽቲ እዩ፣ ካልኣይ ፋሽሽቲ እዩ። ኮብኪብና ኣምፂናዮ ዶ? እወ ኮብኪብና ኣምፂናዮ። ስውኣት ከፊልናሉ፣ ደቅና ከፊልናሉ፣ ኣያታትና ከፊልናሉ፣ ሓወቦታትና ከፊልናሉ። ኣብ ርእሴና ክዘንብ እንከሎ ግን ካብ ሜዳ ትሒዝኩም ዋላቶም ተጋደልቲ ነበር ከይተረፉ ቻለንጅ ይገበርዎን። ደቂ ኮሎጉዛይ ኣታክቲ ክኸውን ከሎ እወ ሃገር ክሸጡ እንድዮም ተረኺቦም። ወዲ ኮሎጉዛይ ብምዃኑ ጥራይ ግን ዝኣቱ። ሰላም ኢና ንደሊ። ኣጥፍዮ። ሰላም ኢና ንደሊ። ሰላም ኢና ንደሊ ንሕና። እዚ ህዝቢ እዚ ኣብ መንጎ እዚ ክልተ ህዝቢ እዚ ዝኸውን ዘሎ ሃስያ ዘርኢ ናይ ምፅናት እዩ። ፖለቲካ ብከምዚ ክንፈትሖ ይንኽእልን ኢና ኢሉ ኣጀንድኦም ስለ ዘይበፅሖ፣ በፂሕዎ ክኸውን ንኽእል ወላ ይበፅሖ ንኸውን። ድሩዕ ከም ወፃኢ ጉዳያት ሚኒስተር ግን በፍንጩ ወሲዱ ምስ ኣፈረሞ ንድሩዕ ክጥምጥመሉ እንከሎ ግን ኩልኻ ኢኻ ኣጣቂዕካ። ወዲ ኣውራጃኻ ተዝኸውን ነይሩ ግን ከምኡ ይምገበርካን። እታ ዶብ ክትቅፅል፣ እታ ጭፍጨፋ ንክትቅፅል፣ እቲ ምፅናት ንክቕፅል፣ ብምንታይ ዕላማ ከም ተጨፍጨፈ እዚ ሕብረተሰብ ፍና ክንቅበሎም ኢና። ተፀሪፎምና ከዓ ካብቲ ዝፀርፎም ከዓ ኮመንት ንበሉ። ሰላም ዶ? ቀፅል። ሃሎ፣ ትሰምዕኒ ኣለኺ? ቀፅል። ሃሎ፣ ትሰምዕኒ ኣለኺ? መሰንጀርኩም ረኣይዎ ኢኹም። ኣብ መሰንጀርኩም ክምልሰልኩም እየ። መሰጅ ይፅሕፈሉ ኣለኹ ተሰሚዕኒ። ኦኬ፣ ኦኬ፣ ኦኬ። ሕራይ፣ ፅቡቅ። ከመይ ውዒልኩም ኣሕዋት? ከመይ ኣለኹም? እቲ መደብ ናይ ብሓቂ ፅቡቅ መደብ እዩ። ፅቡቅ ከዓ ንመሃር ኣለና፣ ፅቡቅ እውን ንፈልጥ ኣለና። እቲ ምፍልላይ እውን ርኢናዮ ኣለና። እቲ መዋልድናን ሓውናን መዋስብትናን መባልዕትናን መሳቲትናን ዘዕቆበና፣ ካብ ዘለዎ ኣካፊሉ ዘንበረና ህዝቢ እውን ክሳብ ክንደይ ማዕሮ ከዲዕናዮ ከም ዘለና ዘርእየካ ጉዳይ እዩ። ናይ ብሓቂ የሕፍር እዩ። ሰብ እንዳመተ፣ ሰብ እንዳጠፍአ፣ ትካላት እንዳዓነወ፣ ህፃውንቲ እንዳተሓረዱ፣ መንእሰያት እንዳተሓረዱ፣ ኣቦታት እንዳተሓረዱ፣ ጥኑሳት ደቂ ኣንስትዮ እንዳተዓመፃ፣ ደቂ ኣንስትዮ ኣብ በረኻታት፣ ጥኑሳት ኣብ በረኻታት እንዳሓረሳ፣ ነዚ እንዳረኣኻ እንዳሰማዕኻ፣ ናይ ብሓቂ ሰብኣውነት ዘድልዮ ኣይኮነን። ንሕና የሕዋት ምስ ህዝቢ ትግራይ መዋልድን መባልዕትን መሳቲትን መዋስብትን ሓደ ሃይማኖት ሓደ ባህሊ ዘለና ህዝቢ፣ ኩሉ ብሕውነታዊ ነገር ዝተኣሳሰረ ዘለና፣ እቶም ርሑቕ ዓለማት ዘለዉ ህዝቢ እውን ብሰብኣውነት ኣብ ጎኒ ህዝቢ ትግራይ፣ ኣብ ጎኒ ውፁዕ ህዝቢ ኮይኖም ክቃለሱን ንዓለም ኣውያቶም ከስምዑን ንርኢ ኣለና ማለት እዩ። ናይ ኤርትራውያን ግን ሕልፍ ዝበለ ምስቶም ቀተልቲ ሓረድትናን ልዕሊ 30 ዓመት ዝቐተሉና፣ ልዕሊ 30 ዓመት ዘዋረዱና ሕብረተሰብ ኮይንካ ግን ናይ ብሓቂ ንህዝቢ ትግራይ ክቕተል ኣለዎ፣ ንህዝቢ ትግራይ ክመውት ኣለዎ ኢልካ ሰላማዊ ሰልፊ ምውፃእ ማለት ክሳብ ክንደይ ብጣዕሚ ኣብዛ ሃገር ንሕና ብስም ኤርትራ ይሽቅጡ ፀኒሖም። ስለዚ ከም በዓል ድራር ዝኣምሰሉ፣ ከም በዓል ኣብርሃ ገብረ ዝኣምሰሉ ነዊሕ ግዜ ጎስጒሶምሉ እዮም፣ ግን ሰዓቢ ኣይረኸቡን። እዚ ምፍልላይ ግን ርኢናዮ ኣለና ኣሕዋት። ድሕሪ ሕጂ ይኣክል። እዚ ብስም ምሽቃጥ፣ ብስም ኤርትራ ምሽቃጥ ክኣክል ኣለዎ፣ ከብቅዕ ኣለዎ እዚ ጉዳይ እዚ። እዚ ጉዳይ እዚ ኣብቂዑ ሓቅነት ክረጋገፅ ክኽእል ኣለዎ። ንሕና ብስም ኤርትራ ምሳና ተሓቢኦም ቫይረስ ኮይኖም ነቦታትና በሊዖም፣ ነቦታትና ብንፅህና ንሳውራ ዝወፁ ንምሁራትና ኣጥፊኦም፣ ንኣና ከዓ ፋሕ ብትን፣ ነቶም ዝተረፍና ፋሕ ብትን ኣእትዮምና ኣብ ፈቆዶ ስደትን ኣብ ፈቆዶ እስር ቤትን ንነብር ኣለና። ካብ ሕጂ ንደሓር ንሕና ክሳድና ኣቕኒዕና ብግሉፅ ኣብ መንጎ ኣብ ጎኒ ሓውናን መዋልድና ዝኾነ ህዝቢ ትግራይ ደው ክንብል ክንክእል ኣለና። ንሕና ኣንፃር ሓደ ዞባ ወይ ኣንፃር ሓደ ህዝቢ ንላዓል ኣይኮናን ዝብል ዘለና። ፀላእትናን ፈተውትናን ክንፈልጥ ክንክእል ኣለና። ብድሕሪ ሕጂ ኣብ ኤርትራ፣ እዚ ኣብ ኤርትራ ዝግበር ደቂ ሓደ ልቢ፣ ደቂ ሓንቲ ኣካል ዶ ዝበሃል ኣዘራርባ ከብቅዕ ክኽእል ኣለዎ። ብድሕሪት ኮይኖም ኣቦታትና ክስውኡ ከለዉ፣ ኣቦታትና ክስንከሉ ከለዉ፣ ኣቦታትና ግንባሮም ክህቡ ከለዉ ሕሩጭ እንዳሰፈሩ ብድሕሪት ፀኒሖም፣ ኣብ ደጀን ቦታኦም ተሓቢኦም ፀኒሖም፣ ሕጂ ንህዝብና ንኣናን ኣዋሪዶምና ዘለዉ ማለት እዩ። እቶም ጀጋኑ ኣቦታትና ግንባሮም ሂቦም እዮም። እቶም ጀጋኑ ናፅነት ረኪቦም እዮም። ኣሕዋት፣ ከብቅዕ ኣለዎ እዚ ጉዳይ እዚ። ክንነቅሕ ኣለና። ንሕና ብስም ኤርትራ ዝበሃል ሸቐጥ ዝበሃል ክተርፍ ክኽእል ኣለዎ። ንሕና ብፍላይ እዚ ንሕና ኲናት ንፈልጥ፣ ወረ ኲናት ንፈልጥ፣ ጥፍኣት ኲናት ንፈልጥ፣ ኣብ ዶባት ንነብር ህዝቢ፣ መዳውርቲ ዝኾንና ህዝቢ ወሰናዋስን ናይ ህዝቢ ትግራይ፣ እቲ ህዝቢ ትግራይ እውን ከማና እቲ ብፍላይ እቲ ብዶብ ዝነብር ህዝቢ ንብረቱ፣ ህይወቱ፣ ጥሪቱ፣ ኩሉ ነገር ኢና ገቢትና። ኩሉ ነገር ንሕና ገረባትና ከይተረፈ እንዳቆረፁ ናብ ገዛውትና እንዳወደቀ፣ ክሳብ ንድፋዕ መስርሒ ኢሎም መልሚልና ዘዕበናዮ ኩሉ ኢና ንሕና ነቲ ሃገር ገቢትና ከፊልናላ። ከፊልናላ። መፅዓኛና፣ ኣእዱግና፣ ጥሪትና፣ ኩሉ ነገርና ከፊልና። ስለዚ እዚ ሸቐጥ እዚ ከይተረፈ፣ እዚ ሸቐጥ እዚ ከቋርፅ ክኽእል ኣለዎ። እዚ ብስም ኤርትራ ዝበሃል ሸቐጥ ንሕና ኣብ ጎኒ ህዝቢ ትግራይ ደው ኢሉ ዘሎ ህዝቢ እውን ኣየናይ ህዝቢ ምዃኑ ፍሉጥ እዩ። እዚ ህዝቢ ኣከለጉዛይ እዩ ሰላማዊ ሰልፊ ዝወፅእ ዘሎ። ገለገለ ውሑዳት ሰባት ሰብ ሕልና ገዲፍካ ዳርጋ ብምሉኡ ህዝቢ ኣከለጉዛይ እዩ ተሰሚዕዎ። ህዝቢ ኣከለጉዛይ እዩ፣ ሓውና ይጭፍጨፍ ኣሎ፣ ህዝብና ይጠፍእ ኣሎ፣ ወገንና ይጠፍእ ኣሎ ኢሉ ኣብ ጎኒ ሓዉ ዝወፅእ ዘሎ እምበር እቶም ካልኦት ኣንፃር እዮም ተበጊሶም ዘለዉ። ገለ ውሑዳት ሰብኣውነት ዘለዎም ገዲፍካ ማለት እዩ። ስለዚ ኣሕዋት፣ ዘረባ እንተበዝሐ ትርጉም የብሉን። ብዙሓት ኣሕዋትና፣ ብዙሓት ኣቦታትና ነቲ ጉዳይ ነቒሖምሉ ክዛረቡ ፀኒሖም እዮም። ቅድሚ 5 6 ዓመት ክሳብ ሕጂ ይዛረቡ ኣለዉ። እዚ ኣብ ኤርትራ ዝነበረ ምፍልላይ፣ ብፍላይ ወታደራት ዝነበሩ ናይ ነዊሕ ዓመት ተመክሮ ዘለዎም፣ ናይ ነዊሕ ዓመት ኣብቲ ሰውራ ዘገልገሉ፣ እዚ ጉዳይ ፅቡቅ ገይሮም ይፈልጥዎ እዮም። ፅቡቅ ገይሮም እንታይ ዓይነት ምፍልላይ ነይሩ ኣብቲ ሃገር ፅቡቅ ገይሮም ይፈልጥዎም። እዞም ሰባት እዚኦም ንህዝቦም በዲሎም፣ ንወገናቶም በዲሎም፣ ምስጢር ከየውፅኡ ነቲ ህዝቢ ኣብ ትሕቲ መሬት ከም ዝሰፍር ገይሮሞ፣ ከም ዝጠፍእ ገይሮሞ። ስለዚ እዚ ህዝቢ ነዚ ጉዳይ እዚ ኣቐዲሙ ፈሊጥዎ ነይሩ እንተዝኸውን ምነቕሐ፣ ምተወደበ፣ ነቲ ሃገር ከዓ ከምቲ ካሊእ ኤርትራዊ ብመጠን ምተሳተፈ ማለት እዩ። ህዝቢ ኣከለጉዛይ ግን መንእሰያቱ ዳርጋ ናይተን ኩለን ዞባታት መንእሰያት ሰዊኡ። ናይ ዳርጋ ናይ ኩለን። እዚ ብድሕሪት እንዳኾንካ ኣብ ኤርትራ ዝግበር እንተነበረ ወዲ ኣየናይ ዞባ እዩ እንዳተባህለ እውን ናብ ቅድሚ ኩናት ይኣቱ ነይሩ እዩ። ክሳብ ክንድዙ እዩ ኮይኑ። ኣሕዋት፣ ነዚ ነገራት እዚ ትፈልጡ እንተሊኹም ብዝያዳ ነዚ ህዝቢ ፅቡቅ ጌርኩም እንተገለፅኩም ዝሓሸ ይመስለኒ። ዝተረፈ ዘረባ ንብሒ ንካሊእ ከዓ ዕድል ክትህቢ የቐንየለይ። ቻው። ቴንክ ዩ ብሩኽ። ቴንክ ዩ። ኣብስልዎ። እንታይ ክብል ደሊ መስለካ? ኣቦታት ዘለኹም፣ ኣብ ኩናት ዝነበርኩም ብምልእኩም፣ ተረፍ ምዉታት ዘለኹም፣ ንደቅኹም ምሃሩ። ንደቅኹም ምሃሩ። እንታይ ተገይሩ፣ እንታይ እዩ ተፈጢሩ፣ እንታይ ነይሩ ቅድሚ ሕጂ? ኣያ ድራር ብህይወት ተዘይህሉ ነይሩ፣ እዚ ኩሉ ታሪኽ ኣይምነገረናን። እዚ ኩሉ ታሪኽ ካብ ድሕሪት ጀሚሩ ከባብያውን ዞባውን ሃገራውን ኣይምነገረካን። ሃገራዊ ተሳቲፉ እዩ። ተጋዳላይ ነበር እዩ። ተጋዳላይ ነበር እዩ። እንታይ ዓይነት መስዋእቲ ኣሕሊፉ መፅዩ? እንታይ ዓይነት ጅግንነት ኣሕሊፉ መፅዩ? በዓል ደቀመ ናብኡ ገዲፍዎም መፅዩ። ክሳዕ ሳልሳይ ወራር ተሳቲፉ እዩ። ታሪኽ ሓንቲ ብሓንቲ ምሁራት መፅሓፍቲ ገንፂሎም ከንብቡ ከለዉ፣ እሱ ግን ኣብ ኣእምሮኡ ዝተሰኣለ ብምሉእ ኣምፂኡ ኮፍ እዩ ዘብለልካ። ሓቂ ኢኻ። ነዚ ሓቂ ዝኸዶ ኣካይዳ ግን ኣታክቲ ክግበር ፀኒሑ ንነዊሕ። ኣነስ ቀፃሊ ኣብዚ ናይ ብኮመንት እየ ዝፅሕፍ ነይረ። ኮመንት ኣውራጃ ኣከለጉዛይ ገለ ኢሎም እንድሕር ትንክፍ ኣቢሎም ሽዑ ዓይነይ ፈርፈር እዩ ዝብል። ብሓንሳእ እየ ፈጠጥ ዝብል። ክትንከፍ ኣይደልን እየ። ሓቂ ኢኻ፣ ክትንከፍ ኣይደልን እየ። ምኽንያቱ ዋላ ሓንቲ ኸዓ እንኪ ኸዓ ኣይረኽበሎምን እየ። እንኪ ይረኽበሎምን እየ። ቤቶም ዘማሙቑ፣ ኣሕዋቶም ዘማሙቑ፣ ኣብ ከረንሲ ኣዝማድና መስሉኒ ነይሮም ኩሎም እቶም ኮለጉዛይ። ግን ደቂ ኮለጉዛይ ኮይኖምሲ ቅድም ዝተሰደዱ እዮም፣ ቅድም ዝመፁ። ስደት በልዎ፣ ንዓና ስደት እዩ። ምኽንያቱ ከኽብረና ኣይረኣናዮን፣ ዓጋመ ኢሉ ርእስና ድኒንና እዩ። ከኽብረና ኣይረኸብናዮን እቲ ቦታ፣ ንዓና ስደት እዩ። ከረን ንዓና ስደት እዩ። ምኽንያቱ ኣነ ኣይከበርኩን። ኣነ ብኣውራጃ ኮለጉዛይ ተወሊደ ተዝኸውን ነይረ፣ ኣውራጃ ዓጋመ ከይደ ተወሊደ ተዝኸውን ነይረ፣ ርእሰይ ኣይመድነንኩን፣ ዓጋመ ዝብል ቃል ኣይምሰማዕክዎን። ናይ መንነት ጽልኣት ኣሕዲረ ኣይምዓበኹን። ሕጂ እንታይ እዩ እዚኦም እንዳ ኣበይ ባህታ ዘመድና ድዮም ምሽ ይብላ? እዋ ዘመድና እንድዮም። እንዳ ኣበይ ሓጎስ፣ ወዲ ኣበይ ሓጎስ ከምዚ ኢልኒ። ቧ ንሓፍትኻ? ደሓር እንታይ ኢለ ተሓተትኩ? ተልኩስ ሕጉሸ ናይ ብሓቂ ድዮም ኣዝማድና ገለ ተልኳስ ኖ ደቂ ዓዲ ኢና። ይማሙቑ እዮም፣ ኣብ ዝኸዱ ከይዶም ይማሙቑ እዮም፣ ኣይቆሩን እዮም። እዚኦም ዘለና ተረፍ መንእሰያት ከዓ እቶም ዝነበርኩም ኣብ ኲናት፣ እቶም ታሪኽ ትፈልጡ፣ እቲ ያታ ትፈልጥዎ፣ ኣማሙቑና። ይተኣከብ፣ ብሒም ዝበለ ሒም ዝበለ ይተሓጎም እምበር ድሕሪ ሕጂ በውራጃ ኣኮለጉዛይ ክንቅንቅን ኢና። ድሕሪ ዝሕማም ኮይኑ ክንእከብ ኢና፣ ጥዑይ ጌርና ክንእከብ ኢና። ኣብ ዘዘለኻዮ ተወደብ። ኣብ ዝተፈላለየ ውድብ ስጉምቲ ንዘይኸይድ ውድብ ከዓ ግዜኹም ኣይትቕተሉ መንእሰያት፣ ገንዘብኩም ኣይትቕተሉ። ተወደብ። ኣብ ኣውራጃኻ እንድሕር ኣፍሲስካዮስ ወዲ ኩስቶ ክበልዓካ ኣይክእልን እዩ። ወዲ ሓላፍ መገዲ ኣይኮነን። ዓዱ ይፍለጥ፣ ዓውዱ ይፍለጥ። ዘርኡ ከየፅርፍ ጥራይሲ ተጠንቂቑ ይንቀሳቐስ። ዘርኡ ንኸየፅርፍ፣ ዘርእና ንኸይነፅርፍ ኢና ንጥንቀቕ ኩሉ ግዜ። ኣብ ኣሕዋትካ ሃስያ ኣይትገብርን ኢኻ። ኣብ ዘይትፈልጦ፣ ኣብ ዘይፈልጦ ከይዱስ ኣጎዛ ኣንፅፉለ ይብል። ኣብ ዘይትፈልጦ ከይድካ ኢኻ ኣጎዛ ተንፅፍ እምበር ኣብ ትፈልጦ ከምታ ዝፈልጠካ ኮንካ ኢኻ ትንቀሳቐስ። ወዲ ሰራቂ ዲኻ ወዲ ሰራቂ ኮንካ ንፈልጠካ እዩ። ዕዋላ ዲኻ ኣይኮንካ ንፈልጠካ እዩ። ኣውረጁ ኢኻ፣ ቦትኡ ኢኻ፣ ናትካ እዩ። ክብለጸልካ ድደልዩ ክብለጸልካ ይደለየን ይፍለጥ እዩ። ንሕናስ ንእሽተይ ነገር እኳ ኢና ሓሙሽተ ሰብ ሽማግለ ሕዝዎ፣ ሓሙሽተ ሰብ ሽማግለ ሕዝዎ። ብቐሊል ከማን ኣይተሓዝን እዩ ገንዘብ ናይ ኮለጉዛይ፣ ናይ ዝተፈላለየ ማሕበር፣ ናይ ዝተፈላለየ ማሕበር፣ ማሕበር ኮለጉዛይ ናይ ኣውነ ኣንበሲ ልሓ 5 ቅርሺ እንድሕር ኣዋፂ ኮይኑ መፀት ዓመት ኣይሕምን እዩ። ኣይሕመን እዩ። ኣበይ ኣበይ ኣፍሲስዎ ናይ ነይቲ ኣዳራሽ ከይዱ ተኻርዩ ብግልፂ እዩ ዝነግር። ሓላፍ መገዲ ክበልዓካ እንከሎ ግን ክትተሓሳሰቦ ኣይትኽእልን ኢኻ። ሓደ ሲ ኣብ ትማሊ እያ ትነግረኒ ጓል ከረን እያ። ሕጂ መፂኡ ከረን፣ ካብ ከረን መፂኡ ኣብ መቐለ መፂኡ እንዳ ስጋ ከፊቱ። ኩሎም ቶም ደቂ ከረን ከዓ፣ ቶም ተጋሩ ደቂ ከረን ተሰጒጎም ዝመፁ ኩሎም ቶም ደቂ ከረን ከዓ በቃ መትዓቢትና መፂኡ ገለ ኢሎም ብገርህ ልቦም ትካል ከፊቱ ዘይጠቕማ ሒዙ መፂስ ትካል ክኸፍት ደልየ ኢልዎም። እሳቶም ኣነ ፈልጦ እየ፣ ኣነ ክወሓሰ ኢሎም ሓደ ኣርባዕተ ብዕራይ ካብ ዝተፈላለየ ሰብ ወሲዱ ስጋ ሺጥ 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 ኣቢልወን ነዘን ናይ ኣርባዕተ ስጋ ሰልዲ ሒዙ ከረን ተራእዩ። ከረን ተራእዩ። እቲ ትግራዋይ ኣብኡ ዝቕመጥ ዝነበረ ስቕ ኢሉ ምሃበቱ ብዕራይ ኣይህቦን እዩ። ዋሕሱ ግን ቶም ደቂ ከረን እዮም ኮይኖም ኣጥፊኦሞም፣ ኣስሪቖሞም። እሳቶም ካብ ብገርሆም ኣንተ ክስቶ እኮ ከምዚ ገይርና ኢሉ እቲ ዘረባ ብዘረባ ዘረባ ካብ ስዊዝ ካብ ገለመለ ናባይ በፂሑ። ግን ጌጋ እዩ። ንስኻ ግን በውራጃ ኮለጉዛይ ተጠርነፍ። መን እዩ ተሓዚ ገንዘብ፣ መን እዩ ጥዑይ ዘመሓድር፣ መን እዩ ምሁር፣ መን እዩ ኣይምሁሩን ትፈልጥ ኢኻ። ንዓኻ ዝጥዕመካ ማኒፌስቶ ጌርካ ትሰርሕ። ብሒም ዝበለ ይተሓጎም። ሕጂ እውን ኣነ ክደግሞ እየ። ወዲ ኮለጉዛይ ንቕድሚት ክብሎም እየ። ዕለት 25 ፅባሕ ሓሙስ ኣብ ቶሮንቶ ሰላማዊ ሰልፊ ኣለና። ሰላማዊ ሰልፊ ኣለና ኣብ ቶሮንቶ። ኣውሊዕ ባንዴራ እንድሕር ትሕምሞም ኮይና ከዓ ክንጥምጠማ ዲና፣ መሊስና ክንተኽላ ዲና፣ ኣብታ ሃገር ከዓ ሓቢሮም ክርእዩና እዮም። ክንተኽላ ኢና፣ ብኣውራጃና ክንተኽላ ኢና። ሃገራዊትና እውን እዚኣ እያ እንድሕር ኢልናዮም ከዓ ክትከውን እያ። ኳና እየን እኮ፣ ኩለን ኳና እየን እኮ። ክንዳኻ እያ ዘይመፃስ ብኣኻ ውዕላ ኢሎሞ። መጀመርያ ክንዳና ምፁ፣ እቶም ካልኦት ብምሉእኩም ክብለኩም ዝኽእል ክንዳና ምፁ፣ ብኣና ክትውዕሉ ክንዳና ምፁ። መጀመርያ ኣዋልድኩም ኣወዳትኩም ዝወፀና ነገር የለን፣ ትፈልጡ ኢኹም። ሰበይቲ ተኾነት ሰበይቲ ኮለጉዛይ ኢና ንበሃል። ብኣና ክትውዕሉ ይትኽእሉን ኢኹም። ሰበይቲ ተኾነት ሰበይቲ ኮለጉዛይ፣ ኣይ ትግራወይትን ኮለጉዛይ እንተዘይኮይነንሲ ባዕልኹም ኢኹም ትቃንይዎ። ማንም ሰብ ኣይቃነየን ኣብ ኣፍኩም መፅዩ። ንሕና ከዓ ሰብኡት ተኾይኖም ሰብኡት ኮለጉዛይ ኢና ንብል። ሰብኣይ ትግራዋይ ክኾን ኣለዎ። ለኽበጥበጥ ከይበለ ሓዳሩ ዝገብር ኢና ንብል። ካሊእ ይትረፍ ደቁ ይዕቢ፣ ጎነፍነፍ ኢሉ ደቁ ይዕቢ። ትሕዝትኡ እኳ ብዙሕ፣ ገዝኡ እኳ ማሙቕ። ንሕና ኣውራጃና ኢና ንፈልጥ፣ ሕብረተሰብና ኢና ንፈልጥ፣ ሰብና ኢና ንፈልጥ። ክትቅንቅን ዝደለኻ ብዛዕባ ኣውራጃኻ ክትቅንቅን ትኽእል ኢኻ። ድላይካ ዓይነት ኩን፣ ድላይካ ዓይነት ኩን ንዓኻ። ድላይካ ዓይነት ኩን። ክትድውል ዝደለኻ ሃይ በለኒ እሞ ብውሽጢ ሃይ በለኒ። መን ኢኻ ሃይ ኢልካኒ ነርካ ዓንቲ ወይ? ሃይ በለኒ እሞ ክድውለልካ እየ። ማንም ሰብ፣ ማንም ሰብ ከንበርክኸና ኣይክእልን እዩ። ከምዚ ህልኸኛ እየ፣ ሓደ ኣነ ህልኸኛ እየ። ኣይትተንክፈ ኣብዚ ኣውራጃ ገለ እንድሕር ኢልካና ኣብ ኣውራጃ ይቕንቅን እምበር ንዓኻ ዳ እንታይ ይፈልጠካ እሞ? ዋላ ሓንቲ ይፈልጠካን እየ። እንዳ ሓሞ ኮይነ ይከድኩኻ ዋላ ጓልካ ኮይነ ኣይተፈጠርኩን። እንታይ ይፈልጠካ እሞ? እንዳ ሓሞ ኮይነ ከዓ ኣይከድኩን። ናይ እንዳ ሓሞ ከዓ ኣይጠዓምኩልካን። ኣብ ኣውራጃ እየ ተሓዚአ ዘለኹ ኣነ። ተዝኸይድ ነይረ ምናልባሽ ስኽፍ ምበለኒ ነይሩ። ስለ ዘይብለይ ኢለ ከዓ ኣነ ኣይደፈርኩኻን። ኣዘራርባይ ከዓ ስነ ስርዓት ኣለዎ። ኣይደፈርኩን። ኣነ ብኣውራጃ ኮሎ ጉዛይ ንዓይ ትጥዕመኒ ፖለቲካ ደቀይ ዝረብሕሉ፣ ንማንም ክረብሐሉ ኢለ እኮ ኣይንቀሳቐስን እየ። ንዓይ ንቤተይ ንደቀይ ዝረብሐሉ ኣየናይ እዩ ኢለ እየ ዝሓስብ ዘለኹ። ኣየናይ እዩ? ኢምፓየር ኤርትራ ሲ ንዓይ ርእሰይ ኣድኒናትኒ እያ። ካልኣይቲ ኢምፓየር ንምንታይ ትፍጠር? ካልኣይቲ ኢምፓየር ሲ ንምንታይ ትፍጠር? ንስኻ ቀጽል ኢኻ ብሩኽ ሓው፣ ንስኻ ቀጽል ኢኻ፣ ኣነ ክድውለልካ እየ፣ ንስኻ ግን ቀጽል ስቕ ኢልካ። ንዓና ንደቅና ዘይጥዕሞም ሕርኳኽ ኣይንግደፈሎም። ኣብ ሕርኳኽ ዘለዎ መሬት ኣይድቀስን እዩ፣ ከየመዓራረኻዮ ኣይድቀስን እዩ። ዓራት እኳ እታ ንእዲ እኳ እንድሕር ተፋሒራ ከም ብሓድሽ ኢኻ ትልምጻ። ምእንቲ ጥዑም ክትድቅስ። ሰላም። መርሓባ። ኦኬ። ቀጽል። ቤን ክነግሮ እየ። ሰላም፣ ጸሓፍለይ በል፣ ይስማዕ እንተልየ ጸሓፍለይ በል። እስማዕ ኣለኹ ዶ? ኦኬ። ጽቡቕ፣ ጽቡቕ። ሰላም፣ ሰላም። ኣብዚ መደብ ዘለኹም ኩልኹም ሰላም። ብጣዕሚ ደስ ኢሉኒ፣ ክብርቲ ሓፍቲ፣ ብዘይ ቀልዓለም ካብተን ተባዓት፣ ካብተን ውሑዳት ተባዕ ጅግና ሓፍትና ብምርኣየይ ደስ ኢሉኒ። ሽመይ ጠዓመ ሃይለ እየ ዝበሃል። ዓደይ ኣባ ሰለማ፣ ዓዲ ቀይሕ ማለት እዩ፣ ኣውራጃ ኣከለጉዛይ። ብጣዕሚ ካብቲ ዝመሰጠኒ ናትኪ ግሉጽነት ወይ እቲ ትህብዮ ዘለኺ ብትብዓት፣ ብትብዓት ነቲ ዓዲ ኣቦኺ፣ ንባይቶኺ፣ ንኣውራጃኺ ብትብዓት፣ ብጣዕሚ ጅግና ጥራሕ እየ ዝብለኪ። ብጣዕሚ ጅግና። ነዚ ክንበቅዕ ኤርትራ ንኤርትራውያን የለን፣ ኢምፓየር እያ ኤርትራ። ነዚ ትብዓት እዚ ስለ ዘይወነናዮ፣ ክንውንኖ ስለ ዘይከኣልና፣ ኣብ ሓሸውየ፣ ኣብ ዝተፈላለየ ውድባት፣ ኣብ ዝተፈላለየ ጥርናፌታት ኤርትራውያን መማመቑ ኮይንና ጸኒሕና። እቲ ሽግር ትብዓት እውን ኣይኮነን፣ ግን እቲ ምስሉይነት፣ ምስሉይነት ከይብለኒ እንዳበልካ ድሕሪ ሰብ ትተርፍ። ስኩፋት ከዓ ኮይንና ደቂ ኣከለጉዛይ፣ ስኩፋት። ሃገር ከይትጠፍእ፣ ሃገር ከይትመልቆና ካብ ኢድና፣ ሃገር እንተልና ጥራሕ ኢና ማለት ከም ፍጹም ናህና ጌርና ስለ እነቐምጣ። ብትብዓት ከዓ ጸላእትና ኣብ መንጎና እንዳሃለዉ፣ ጽባሕ ንግሆ ክመዓራረዩ እዮም፣ ጽባሕ ንግሆ ክመጹ እዮም እንዳበልና ብስክፍታ ክንከዶ ዝጸናሕና ኣብዚ ውሽጢ 4 ዓመት፣ 5 ዓመት ብትብዓት ክንቃለሶ ጸኒሕና ኢና፣ ዓው ኢልና ወጺእና። ኣብ ዝሓለፈ ክልተ ሰለስተ ዓመት ይኣክል መጺኡ፣ ዶብ ይተሓንጸጽ፣ ቅዋም ይተግበር ኣብ ዝብል ዝነበረ፣ ቅድሚኡ እቲ ኣውራጃ ወጺኡ ስለ ዝጸንሐ ብትብዓት መኪትናዮ ኢና። ዶብ ኣብ ገዛኹም ሓንጽጹ፣ ኣብ ኣውራጃ ኣከለጉዛይን ኣብ ኣውራጃ ዓጋመን ዝሕንጸጽ ዶብ የብልናን። እትረፍ ዶብና፣ ድንኩልና፣ ሓመድና፣ ገረብና ንፈልጥ ህዝቢ ኢና። እዚ ጽልኢ እዚ ኸኣ ኣብ መንጎ ዓጋመን ኣከለጉዛይን ዝትከል ፈንጂ ንሕና ኣይንሰማማዓሉን ኢና። ካብ መሬት ወይ ካብ ህዝቢ ኣከለጉዛይ ተገሚዑ ካባና ዝፍለ ሕብረተሰብ ኣውራጃ ኣከለጉዛይ ምስ ትግራይ ምኻድ ይበልጸና። ባሕርናን መሬትናን ኩሉ ስነ ልቦና ዓዲ ኣቦናን ሒዝና ናብ ዝማእማኣና ንኸይድ እምበር፣ ኣብ ዓዲ ኣቦና ዶብ ዝተኽለልና ዋላ ሓደ ፍጡር የለን። ኣብዚ ዓመት እዚ ሰሚዕኪ ትፈልጥን ትኾኒ፣ ዶብ ይተሓንጸጽ፣ ቅዋም ይተግበር ዝብል ማለት። እዚ ስነ ሓሳብ ኤርትራውነት ጸረ ደቂ ኣከለጉዛይ፣ ጸረ ደቂ ኣከለጉዛይ፣ ጸረ ሕብረተሰብ ኣውራጃ ኣከለጉዛይ፣ ጸረ ሕጊ እንዳቦና፣ ፀረ መንነትና እዩ፣ ፀረ ህላወና እዩ። እዛ ብፅልኢ ዝተፈጥረት ኤርትራ ንዓና ፍፁም ኣይትሰማማዓናን፣ ኣይትሰማማዓናን። 80 ዓመት፣ 80 ዓመት ኣብ ዝባንና ሸሸ ኢላ እያ እዛ ኤርትራውነት ዝበሃል። እዚ ብኤርትራውነት ኣተሓሳስባ ዝበሃል 80 ዓመት ኣብ ዝባን ደቂ ኣከለጉዛይ ከም ኢንፊዥን ደም እንዳጠበወት ትኸይድ ተበላፂት። ሎሚ ከሚ ዓጋም ዝተፀግዓ ቆልቋል እንዳነባዕና እንነብረሉ ኣብነት እዩ። ምስ ኤርትራውያን ኪዳን የብልና። ሰብኣይን ሰበይትን እኳ ብኪዳን እዮም ዝነብሩ፣ ብቃል ኪዳን፣ ብሕጊ። ኣብዛ ኤርትራ ትበሃል ሃገር ኪዳን የብልና። ኤርትራውያን ሓደ ኮይንና ኣይንፈልጥ። ብሕጊ ተራኺብና ኣይንፈልጥ። ሃገር ብሕጊ እያ ትኸውን። ኣብዛ ሕጊ ዘይብላ ሃገር ብስካፈ ኣሕዋትና ኤርትራውያን ሓደ ልቢ ሓደ ኩሊት እንዳበልና ንኸደሉ ኣብነት የለን። ንዓና ዝመስል ሕብረተሰብ፣ ንዓና ዝመስል ስነ ልቦና ዘለዎ ሰብ፣ ሰብ ክቡር ምዃኑ ዝኣምን መን እዩ ባዕልና ፀቢቕና ንፈልጥ። ስለዚ እቲ ትዛረብዮ ዘለኺ ኩሉ ሓቂ፣ ኩሉ ሓቂ። እዛ ደም ወዲ ኣከለጉዛይ እንዳጠበወት ትነብር ኤርትራ ድሕሪ ሕጂ ተመሳኺልና ኤርትራ ከይትፈርስ ኣብዛ ዝፈረሰት ቅድሚ 2 ዓመት ተደሚርና ኢና ኣብ ውሽጢ ኣስመራ እዩ ተባሂሉ። ሙዚቀኛታት ኣምሓሩ ኣብ ኣስመራ እንድሽ እንድሽ ኣይበሉን እዮም። ሙዚቀኛታት ኣምሓሩ ካብ ሽዋ መፂኦም። በረኸት መንግስተኣብ ካልእ ቅነ ደሪፉ ኣሎ ብኣምሓርኛ። በረኸት መንግስተኣብ። ተደሚርና ኣይበለን እቲ ህዝቢ። ኣብ ባፅዕ ከይዶም ተደሚርና ኣይበለን እቲ ህዝቢ። ኣይሳዕስዕን እዩ ህዝቢ። ኣብ ማእኸል ኣስመራ ተደሚርና ኢና፣ ሓደ ኮይንና ኢና ኣይበሉን። ሓድሽ ኣይኮነን። እዚ ሎሚ ኣብ ኣሜሪካን ኣብ ስዊዝን ዝተገብረ ባንዴራ ሃይለ ስላሴ ሒዝካ ንሕና ሓደ ህዝቢ ኢና፣ ተደሚርና ኢና፣ ንሕና ናብቲ ናይ ሃፀ ሃይለ ስላሴ ዓባይ ኢትዮጵያ ኢና ንኣምን ዝብለካ ሕብረተሰብ ሓወይ ክትብሎ፣ ሓደ ህዝቢ ኢና ክትብል ፍፁም እቲ ክንከዶ ዝፀናሕና ብትብዓት ኣብ ዝተፈላለዩ ፍትሒ ንደቂ ኣከለጉዛይ። ሕማቕ ኣይኮነን፣ ግን ረብሕኡ እንታይ እዩ? ዜሮ። ስጋብ ዘይረባሕና ኣብ ዘርባሓና ኢና ክንኣቱ፣ ኣብ ዘርባሓና ክንምለስ ኢና፣ ዘርባሓና ክንገብር ኢና፣ ዋጋ ከዓ ክንከፍለሉ ኢና፣ ንኸፍለሉ ከዓ ኣለና ማለት። ኣብ መላእ ዓለም ወዲ ኣከለጉዛይ ፀግዒ እቲ ሓዉ ዝኾነ ህዝቢ ትግራይ ኣብ ፅንተት ዘሎ፣ ኣብ ጥሜት፣ ኣብ ሞት፣ ኣብ ምግሃስ ዘሎ ዓዊና ኣእዊና ኢና። ኣብ ስዊዝ፣ ኣብ ደኒማርክ፣ ኣብ ኖርወይ፣ ኣብ ሽወደን፣ ኣብ ኣሜሪካ ብሽም ደቂ ኣከለጉዛይ ኣብ ዝተፈላለየ ሚድያ ብገንዘብ ብኩሉ ነገር ንገልፅ ኣለና። ተጋሩ መን ይፀላኦም ኣንዳዕዲዖም ይፈልጡ። ኧረ ተራእዮም እዮም። እንታይ ሪከርድ ቪድዮ ክነርእዮም ኢና ኣገዳሲ ድሕር ኮይኑ። ነዚኦም ከም ዝግበርዎም ኣይኮንና ንብል ዘለና። ንሓውና ዝኾነ ሕብረተሰብ ህዝቢ ትግራይ ትረፍ ኣብ ሞቱ ኣብቲ ሕማቕ ክሕለሞ ከሎ ከማን ንሕና ዓገብ ኢና ንብል፣ ኖ ኢና ንብል። ስለዚ ድሕሪ ሕጂ ምስ ኤርትራውያን እውን ብጥቕሚ ጥራሕ ኢና ንራኸብ። እንታይ ደኣ? ብኪዳን፣ ብሕጋዊ፣ ብሰነድ ማለት፣ ብሰነድ። ኤርትራውያን ሎም ዓቕሎም ፀይብዎም፣ ኢሳያስ ክጠፍእ ድዩ፣ ኣሜሪካ ከምዚ ክትገብሮ እያ፣ ባይቶ ንትከል፣ መንግስቲ ንትከል ዝበሃል ናይ ዓጃዋት፣ ናይ ሱሳዓት። ኣብቲ ሃገር እኮ መን እቲ ዋና፣ መን እቲ ርእሲ ናይቲ ሃገር እኮ ይፈልጡ እኮ እዮም። ትረፍ ኤርትራውያን እቲ ርእሲ ናይቲ ሃገር መን ምዃኑ ዓለም እውን ትፈልጥ። ርእሲ ከይሓዝካ ከዓ ትገብሮ ዋላ ሓንቲ ነገር የለን። መንግስቲ ትተክል፣ ባይቶ ትተክል። የለን ድኻም እዩ፣ ዋ የለን ድኻም እዩ። ኣብ ባይታ ካሊእ እዩ ዘሎ። ኣነ መንግስቲ እየ ክትብል ትደሊ ዘለኻ። ስለዚ እታ ኤርትራ ትበሃል ወይ እቲ ኤርትራዊ ውዳበ ዝበሃል ክብረት ኣይረኸብናሉን። ገንዘብና ኣይዓቀብናን፣ ኣይተምሃርናን። ኣሕዋትና እኮ ኣብ ፈቐዶ ደንበ ተቃውሞ ኣንፃር ስርዓት እዚ መርዕኦም ሓሊፍዎም እኮ። መርዓ እኮ ይሓሊፍዎም። ትምህርቶም ጠጠው ኣቢሎም እኮ። ገንዘብ እኮ ይሓዙ። እቶም ተዃሉ ገንዘቦም ኣብ ምእካብ፣ እቶም ተዃሉ ኣብ ትምህርቶም ኣብ ምግባር፣ ኢትዮጵያ ከይዶም፣ ኤርትራ ከይዶም ክምርዓዉ ዝፀንሑ ሎሚ ባንዴራ ኢትዮጵያ፣ ባንዴራ ዓባይ ኢትዮጵያ ሒዞም ክመፁና ክወፁ እቶም ኣሕዋት። ቅበፁ ደቂ ኣኮለጉዛይ። ሰብ ንዕቱብቲ እዩ ዝነብር፣ ንዕቱብቲ እዩ ዝነብር። ንርስትሲ ይዋግኣ ኣንስቲ፣ ኣንስቲ ኣብ ርስተን ቆልዓ ኣብ ዝባነን ገይረን እየን ዋጋ ዝኸፍላ። ኣብ ገዛ ከማን ኣይገድፎ። እቲ ህፃን ቆልዓ ኣብ ዝባነን ተሸኪመን እየን ዋጋ ዝኸፍላ፣ ፍግም ይብላ ንመሬተን ማለት። ሰብ መጀመርታ ንዓዱ፣ ንዕትብቱ፣ ንርስቱ፣ ንባይቱ እዩ ጠጠው ዝብል። ኣበይ ዘሎ፣ ኣበይ ዘላ ኤርትራ እያ ብኤርትራ ኮለል ትብል? ትሽዓተ ብሄር ኢልካ ትሓስብ ወዲ ኣኮለጉዛይ። ኣበይ ዘሎ ራሻይዳ? ኣበይ ዘሎ ኩናማ? ኣበይ ዘሎ ሕዳር? ኣበይ ዘሎ ትግረ? ደንበ ተቃውሞ ትግረ ርኢኻ ትፈልጥ? የለን፣ ንሱ ዝኾነ ሰሪሑ እንድዩ። ካልእ ርኢኻ ትፈልጥ? ኣብ ዘየለ ትሓልም። ብህይወትካ እንዳሃለኻ ከለኻ እንዳተንቀሳቐስካ ቀትሪ ምድሪ ትሓልም። ክመፁና እዮም። እዚ ሽክዕ እዚ ጠጠው ክብል ኣለዎ። እዚ ኣሽካዕላል ትገብርዎ ዘለኹም ወይ ንገብሮ ዘለና ደቂ ኣኮለጉዛይ ካብዚ ውፃእ። ሰብኣይ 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 ጭነ ነቦኻ ምሰል። ኣቦታትካ ኣንፃር ውቤ፣ ኣንፃር ውቤ ኣቦታትካ ሰይፎም ተተርኢሶም፣ ኣንፃር ኣምሓራውነት ሰይፎም ተተርኢሶም ሰለስተ ኣርባዕተ ኣሕዋት እዮም ኣብ በለሳ ጠፊኦም። ኣንፃር ውቤ፣ ኣንፃር ጥልያን ዋጋ ዝኸፈለ ሕብረተሰብ ህዝቢ ኣኮለጉዛይ። 2000 ኣቦታትና ኣብ ዝባን ሓላይ ግፍዕ ዝበሉ ኣንፃር መግዛእቲ፣ ኣንፃር ኣንስትናን ኣዋልድናን ኣሕሊፍና ኣይንህብን። ዘይመረፅናዮ መንግስቲ ኣይመርሓናን ካብ ንብል ከዓ መዋእል ኮይኑ። ኤርትራውያን ከ? ኤርትራውያን ከም ዘለዉ ዘየለዉ ምሳኻ ዓረባዊት ሃገር ክሰርሑ ጓየዩ ኣለዉ። ሓንቲ ኢትዮጵያ ክሰርሑ ጓየዩ ኣለዉ። ወዲ ኣኮለጉዛይ። ስለዚ በዚ ኣጋጣሚ እንታይ እየ ዝብለኩም፣ ኩሉ ወዲ ኣኮለጉዛይ ኣብ ማሕበራት ኣሎ። ምንቅስቃስ ኣውራጃ ኣኮለጉዛይ ኣብ መላእ ዓለም ኣሎ። ኣብ ካናዳ፣ ኣብ ኣሜሪካ፣ ኣብ ኤውሮጳ፣ ምድሪ ኤውሮጳ ቴሌፎናት ኣሎ፣ ውዳቤታት ኣሎ። ኣብ እስራኤል፣ ኣብ ኩሉ ኣሎ። ኣብ ዓዲ ኣቦኻ መፂኻ ተሰራዕ፣ ተሰራዕ፣ ደው በል፣ ንባይቶኻ ጠጠው በል። ብባይቶኻ ጠጠው ኢልካ ማለት ወይ ንዓዲ ኣቦኻ ወይ ንርስትኻ ወይ ኣንፃር እቲ ስርዓት ጠጠው ስለ ዝበልካ ኣንፃር ካልእ ሕብረተሰብ ኣይኮንካን። ፈቃራት ኢና። ዓገብ ኢና ንብል ዘለና። ዓገብ ኢና ንብል ዘለና። ኤርትራውያን ጠላማት ኢኹም ኢና ንብል ዘለና። ጠሊምኩምና። ብሓሳብ እኳ እታ ኤርትራ ትበሃል ራእሲ ተሰማ እዩ ፈጢርዎ። ሎሚ ተገልቢጥኩም ኤርትራ ንኤርትራውያን። ናይ መን ኤርትራ? ኤርትራ ናይ ራእሲ ተሰማ። ብሓሳብ ዝፈጠራ ንኤርትራ ራእሲ ተሰማ። እቲ ትግራይ ትግርኛ ዝበሃል ዋናታቱ ህዝቢ ኣኮለጉዛይ። እዚ ሓሳብ እዚ ሓድሽ ሓሳብ ኣምፅኤ ዝብል ይዓፍር። ሓሳቡ ኸ ናይ ራእሲ ተሰማ ሓሳብ ከመይ ኣይተኻወነን፣ ፀገም የብሉን። ኣብኡ ንዛረብ። እቲ ኤርትራ ንኤርትራውያን ዝብል ሓሳብ ራእሲ ተሰማ ዝሰዓሮ ብ1947 ኣብ ዓዲ ቀይሕ ናይ ራእሲ ተሰማ እዩ። ብራእሲ ተሰማ ዝተሰዓርኩም ኣንድነታውያን ዓረባውያን ሎሚ ተገልቢጥኩም ንደቂ ኣኮለጉዛይ ንምፅናት፣ ንደቂ ኣኮለጉዛይ ርእሲ ንምድናን ዓመታት እዩ ኮይኑ ዓጋመ ትግራዋይ ሸያጢ ሃገር ኣብዛ ኤርትራ ኣግማልናን ኣእዱግናን ከይተረፈ ኢና ገቢርና። ኣግማልናን የእዱግናን ከይተረፈ ገቢርናላ ኢና። ስለዚ ወዲ ኣኮለጉዛይ ኣብ ዘለኻዮ ጥርናፈ ኣሎ፣ ፖለቲካዊ ምንቅስቃስ ኣሎ፣ ባይቶ ኣሎ፣ ሲቪክ ማሕበር ኣሎ። ደው በል ኣብ ዓድኻ። ቤትካ ከለኻ ኣይትፍራህ። እቶም ዝፍኩሩልኪ፣ እቶም ዝፍኩሩልኪ ካብ ፈኸራ ሓሊፎም ኣብ ሳሎን ምንም ርኢናዮም ኢና። 13 ዓመት ናብ ስደት ርኢናዮም። ምንም ክገብር ዝኽእል፣ ምንም ክገብር ዝኽእል ተኸዊሉ ዝፀርፍ፣ ፀርፊ ዝኣመሎ፣ ናተይ ናተይ ክብሉ ባህርያት ናይ ኣምሓራ ዘለዎ የኛ ዋላ ንሰበይትኻ እኮ እዮም ናተይ ዝብሎ። ትረፍ ንባሕርኻ፣ ዋላ ንሰበይትኻ ናተይ ኣብሉኻ። ዋላ ነቲ እንስሳኻ፣ ዋላ ነቲ በረኻኻ። ሕውነት ምስ ሓውኻ ኣነ እየ ዝህበካ፣ ኣነ ዝኸልኣካ ዝብሉ ሕብረተሰብ እኮ። ስለዚ ብጣዕሚ ጅግና ኣያ ድራር፣ ኣያ ድራር ቀሊል ስራሕ ኣይኮነን ሰሪሑ። ኣያ ድራር ቀሊል ሰብኣይ ኣይኮነን። ያ በቕሊ ዘይብሉሲ፣ ኣድጊ ዘይብሉሲ በቕሊ ንዕቕሊ ዝበሃል። ኣያ ድራር ዋልታ እዩ ናይዛ ኣውራጃ። ኣያ ካብኡ ዝዓብዩ ብዙሓት ኣለዉ። ሙስሉያት እዮም፣ ሓሰውቲ። ልዕሊ ኣያ ድራር መድፍዕ ዝተኮሰሉ ኣብዛ ኤርትራ ትበሃል፣ ስለ ኤርትራ ዝሸቀለ ልዕሊ ድራር ኣሎ? ከሓድቲ ኤርትራውያን ክኽሕድዎ እንተዘይደልዮም፣ ልዕሊ ድራር ብርሃነ፣ ልዕሊ ደግያት ድራር ብርሃነ መድፍዕ ዝተኮሰሎ፣ ጸላኢ ኣዲስ ኣበባ ዘብጽሐ ልዕሊ ድራር ኣሎ? እዞም ሓሰውቲ ኤርትራውያን ግን እታ ኤርትራውነት ትብል ነዚኣ ተጎልቢቦም፣ ሕጂ እውን እቲ ቃልሲ ቃልሲ ጸረ ደቂ ኣኮለጉዛይ እዩ። እቲ ብኤርትራውነት ዝግበር ዘሎ ቃልሲ ንደቂ ኣኮለጉዛይ ኣብ ፍጹም ምጥፋእ እዩ። ስምዐኒ፣ ንተጋሩ ምጥፋእ ድንድል እዮም፣ ቢንቶ እዮም ተጋሩ። ነቲ ቢንቶ ምስ ኣፍረስካ እትረኽቦም ወይ እተጥፍኦም ሕብረተሰብ ግን እንኮን እንኮን ኣኮለጉዛይ ጥራሕ። ጸረ ውበ እዮም፣ ውበ ሽዋ እዮም። ጸረ ሃይለ ስላሴ እዮም፣ ኣኮለጉዛይ እዮም። ዕጭ ንኣንድነት ዝብሉ ኣቦታትና ካብ ሽዋውያን ንምራሕ ወይ ኣብ ትሕቲ ሽዋውያን ንኣቲ ኣብ ቀራይ ቀይሕ ባሕሪ ጥሒልና ክንጠፍእ ይሕሸና ስለ ዝበሉ ኣብ መዝገብ ኣምሓራ ኣሎ። መን እዩ ጸላኢኦም ኣጸቢቖም ይፈልጡ። ፈልጥዎ እንዲዮም። ፈልጡ እዮም። ፈልጥዎ እዮም። ደኮለጉዛይ ንድሕነትካ፣ ንድሕነትካ ጸላኢኻ ፍለጥ። እቶም ኤርትራ ኤርትራ ክብሉ ዝውዕሉ ዘለዉ ንሶም እዮም ቀዳሞት ጸላእትኻ። ኣብዛ ኪዳን ዘይብላ፣ ኣብዚ ሓሳብ ዘይብላ፣ ኣብዚ ናይ ሓባር ራኢ ዘይብልና፣ ኣብዚ ሓቢርና ብሕጊ ፈቲንና ዘይንፈልጥ ሕብረተሰብ ኤርትራ ኤርትራ እንተበልካ ውዱቕ ኢኻ። ወላ ሓንቲ የለን፣ ወላ ሓንቲ የለን ኣብ ኤርትራ። ኤርትራውነት ንፋስ እዩ፣ ኣይጭበጥን። ኣከለጉዛይ ግን፣ ኣከለጉዛይ ግን ምሕደራ ኣይኮነን፣ ምሕደራ ኣይኮነን፣ ባይቶ እዩ። ኩሉ መሰላትካ ኣብቲ ባይቶ ኣውራጃ ኣከለጉዛይ ኣብቲ ሕጊ ኣድግነ ተገደብ ኣለካ። መሰላት ፍጡር ኣይኮነን፣ መሰላት እንስሳ። መሬት፣ መሬት ናይ ወዲ መሬት እዩ። ዓዲ ኣለና፣ መሰረት ኣለና፣ መበቆል ኣለና፣ ወደባት ኣለና፣ ባሕርና ኣለና። ዋንነትና ኣብ ዋንነትና ክንምለስ ኢና። ኣብ ሕግና ክንምለስ ኢና። ቻው። ምድረ ቡር ንበሃል። ህዝቢ ትግራይን ህዝቢ ኣከለጉዛይን ደው ክገብር ዝሓስብ ኤርትራዊ እንድሕር ደኣ ሃልዩ ክዓፍር ጥራይ እዩ ዘሎ። ደው ዝገብረልና ዋላ ሓደ ፍጡር የለን። እንታይ ንግብር ንዓና እዩ። ንምክቶ ኸዓ፣ ንምክቶ። ምስ ኣሕዋትና ሎሚ ክፈላልየና ዝሓስብ ንምክቶ። ኣብ ሜዳ ይርከበና፣ ኣብ ሜዳ ኣለና እንዶ። ኣይምልከቶን እዩ። እንታይ ብፅሖ? እንታይ ኣለኖ? እንታይ ርክብ ኣለና ምስዚኦም? ብምንታይ ኢና መራኸብቲ? ብምንታይ ኢና መራኸብቲ ምስ ኤርትራውያን? ብምንታይ ኢና ንራኸብ? ንሰባት ሓደ ዝገብሮም ሕጊ፣ ሕጊ ይብልናን። ሕጊ ሚዐ መሓዛ እኮ ኣብ ትግራይ እኳ እዩ ዘሎ። ኣብ ትግራይ እኮ እዩ ዘሎ ሕጊ ሚዐ መሓዛ። ምስ ዓጋመ እኮ፣ ምስ ኣውራጃ ዓጋመ እኮ 93 ዓመት ሓቢርና ዝተመሓደርና ኣሕዋት እኮ ኢና። ኣሕዋት እኮ ኢና። የቐንየለይ ኣብቲ ክብርቲ ሓፍቲ። Thank you. Thank you. ንውሄልኪ ብዙሕ ግዜ ሒዘ ትመስለኒ። የቐንየለይ። Thank you. Thank you ብሩኽ ሓዋ። Thank you. ንሕና ታሪኽ ኣለና፣ ያታ ኣለና፣ ባህሊ ኣለና። ሰብ ታሪኽ ክንስና ግን ተጨፍሊቕና፣ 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 ተጨፍሊቕና። ኣበይ ኣቲና? ኣብ ሓንቲ ዘይትጠቅም ፌስታል። ምኽንያቱ ኣብ ኩሉ ክንኣቱ ንኽእልን እንዲና። ሓንቲ ኣደ እቲ ዝወሓደ ኣርባዕተ እያ ትወልድ። ተን ናይ ከተማ ንበሃል ኣርባዕተ ኢና ንበጽሕ። ተን ናይ ከተማ። ምኽንያቱ ኣነ ኣርባዕተ ቆልዑ በጺሐ ኣለኹ። እተን ደቂ ዓደይ ብሙሉአን፣ እተን ኣውራጃይ ግን ሸሞንተ በጽሓ፣ 10 በጽሓ። ንጎ ንጎ ጥምቀት ኢኻ ትርኢ። እንታይ ስለ ዝኾነት? ሰበይቲ ቦታኣ ትፈልጥ እያ፣ ሰብኣይ ቦትኡ ይፈልጥ እዩ። ሰበይቲ ቦታኣ ትፈልጥ፣ ሰብኣይ ከዓ ቦትኡ ይፈልጥ እዩ። ይፈርዩ። ነዚ ኩሉ ዝፈረየ ቆልዓ ግን፣ ነዚ ኩሉ ዝዓበየ ግን፣ ኣብ እንግድዓ ኣከለጉዛይ ተሓንጊርካ መጺኻ ክተብቅዕ፣ ቴንኪ ዘይብሉ ከዓ ምስጋና ዘይብሉ፣ መሬቱን ኣዳራሻቱን ክትወርስ እንድሕር ኮንካ፣ ንሱ ክመውት ኣለዎ። ንሱ ምስ ሞተ ጥራይ ኢኻ ገዝኡ ክትኣቱ ትኽእል። ንሱ ምስ ሞተ ጥራይ ኢኻ፣ ንዕኡ ምስ ኣጽነትካ ጥራይ ኢኻ ጤሳ ጌርካ ትወስዶ ትኽእል ቦትኡ። ንሕና ግን ካብዞም ተረፍ ምዉታት ዘለና፣ ኣዳራሻት ናይ እንዳ ኣቦሓጎና፣ ኣዳራሻት ናይ እንዳ ሓወቦታትናን እንዳ ኣኮታትናን እንዳ ገሌናን ክንመልስ ኢና። ኣብ ኣከለጉዛይ ትውልዲ ዘለዎ ወዲ ኣከለጉዛይ ተጠርነፍ፣ ተጠርነፍ። ርኢኻያ ኣንድነት ንነዊሕ ተጨፍጭፍካ፣ ልዕሊ 60 ዓመት ተጨፍጭፍካ። ነዊሕ እኮ ኣይከደን፣ 2000 ዓመተ ምህረት እኮ ሕጂ እዩ። 2000 ዓመተ ምህረት ሕጂ እዩ። ንስኻ ስደት ክትወፅእ ዝገበረካ፣ ዘርእኻ ዘይርከብ ዝገበሮ እኮ ቡምባታት እዩ። ደቂ ኣንስትዮ ኣከለጉዛይ ደውሉለን ሕተትወን ከመይ ዓይነት ዝናብ ዘኒቡ ኣብ ልዕሊአን። ሕጂ ኩናት ምስ ተጀመረ ሰብ ንድሕሪት ተመሊሱ ቆልዑ እንከለዋ ዝረኣየኦ እዩ። ኣነ ጓል 5 ዓመት ነይረ፣ ጓል 6 ዓመት ነይረ። ኣብ ክሳይ ተሓቢእና እውይ እንዳበልና ኣሕሊፍናዮ። ኣነ ኣብ ዛላምበሳ ክመሃር ኢለ ምስ መጻኹ ኩናት ኮይኑ ኣብ መንጎ ተዓጽየ። ዛላምበሳ ዝነበረ ቆልዓ ካብ ወለዱ እዩ ተፈላልዩ። ሕጂ ኸዓ ኣታ ኤሪ ና ትብል ዘለኻ፣ ድሕሪ ሕጂ ንሕና ብኣከለጉዛይ ክንቅንቅን ኢና። ጥዒምና ሕግና ዓጋመ ጉዛይ ኢና ንበሃል። ሕግና ተኸባቢርና ምስ ናትና ዝበናዮ ልፍንቲ ንነብር። ኖ ኖ ኖ፣ ምርጫ ህዝቢ እዩ። ኖ ንሕናስ ሃገር ኮይና ንቐጽል እንድሕር ተባሂሉ ኸዓ ሃገረ ኣከለጉዛይ ክንሰርሕ እውን ሙሉእ ትብዓት ኣለና። ጽግዕተኛ ኮይና ክንነብር እውን ኣይንደልን ኢና። ሙሉእ ትብዓት ኣለና። ክትጽጋዕ ዝደለኻ ደኣ ኣፕላይ ትገብር እምበር ንሕና እንታይ ኮይና ኢና ኤርትራ ኤርትራውያን ኢና ክንጽጋዓካ? እንዳ ኣባሓጎታትና ድዩ ጋሽ ባርካ ከይድና ሓራ ክነውጽእ? ሕጂ ኸ ዝቐደመ እኮ ኣድግና ሒዙልና ጠፊኡ ኣሎ። ዝቐደመ ክንደይ ህዝቢ ወዲእልና። ሓደ ደንበ ተቃውሞ ብምሉኡ ብወዲ ኣከለጉዛይ እዩ ተሓቢኡ ጸኒሑ። ሓንቲ የለን። ሓደ ካብ ሓማሴን መጺኡ ይሕወሰካ ቻው ስለ ዝለፍለፈ ሓማሴን ዘለዎ ኮይኑ ስማዕ። ሓደ ካብ ገለ መጺኡ ይሕወሰካ ስለ ዝለፍለፈ ተመሊሱ ኸዓ ሽዑ ስቕ ኢልካ በቃ ምስኪን ልቦና ጌርካ እንተኸድካ ኸዓ ኣብ ኣፍታ ኣውሊዕኩም ተጠምጢምኩም ተኣቲኹም ክንሪአኩም ኢና ተጠምጢምኩም ኣብኣ ክትሞቱ ኢኹም። ሞይትና ከማን እኮ ሬሳና ኣይኣቱን እዩ። ንፋለጥ ኢና እኮ ምሽ? ንፋለጥ ኢና። ተቃዋማይ ድዩ ኣይኮነን እዩ ዝበሃል ኣይከፍልን እዩ፣ ግን ንሬሳ ክእቱ ኢሉ 200 ኣይከፍልን እዩ። ንዓኻ ግን ኸፍለካ ነይሩ ዕድሚኡ ልክዕ። ወዲ ኣከለጉዛይ ስቕ ኢልካ ዝባንካ ኣይትቑረር፣ ኣይትቑረር። ኣውና ኣንበስ ንመሳዕስዒ ጥራይ ኣይትተኣከብ። በዛ ተጀሚራ ዘላ እዚኦም መንግስቲ ተኺሎም ዘሎ ኣነ ጽቡቅ ገይረ ዘየርድኦም። መንግስቲ ተኺልኩም ዘለኹም መዓልታዊ ክነግረኩም እየ። ባይታ የብልኩምን። ባይታ ብትግራይ እዩ። ባይታ ብትግራይ እዩ። ብትግራይ ከይመጻኻ ኣሜሪካ ሓፍ ኣቢላ ብኣየር መንፈስ ገይራ እንድሕር ኣእትያትካ ክንርኢ ኢና። ባይታ ብትግራይ እዩ። ናጽነት ከዓ ብጉልበት እዩ። ሰብ ኣብ ጉልበቱ እዩ ናጽነት ዘምጽእ። ባይታ ከዓ ኣብ ትግራይ እዩ። ዓጋመ ጉዛይ ንበሃል ንሕና ከዓ ብዓጋመ ጉዛይ ጌርና ከዓ መሬትና ነጻ ክነውጽእ ኢና። መሬትና ሓራ ክነውጽእ ኢና። ትግረ ከዓ እንታይ ክገብር ምሳኻ ክውደብ ኢልካ ክትጽበ ወዲ ኣከለጉዛይ? ትግረ እኮ ሰሪሑ እዩ። ትግረ ሰሪሑ እዩ። ምስ ሰሜን ትግራይ ሲ፣ ምስ ከሰላ ሲ መንግስቲ እዮም ተኺሎም። ሓሙሽተ መንግስቲ ኣትየን ኣለዋ ጉዳዮም ብረትና ኣይነውርድን ኢሎም። ድሕሪ ዑመር ኣልበሽር ዘሎ ኩናት ረኣይዎ ብኡ። ኩሉ ግዜ ጠርዕ ኣሎ እቲ መንግስቲ፣ ኩሉ ግዜ ኣንጻሩ ተሲኦም ይባኣስዎ ኣለዉ። እንታይ ስለ ዝኾኑ ወታደራት ናይ ኤርትራ ዝነበሩ ትግረ እኮ እዮም ኣብኡ ዓጢቖምሉ ዘለዉ። ህዝባዊ ግንባር እኮ ብረት ሂቡ ሰዲድዎም። ንሳቶም ይሰርሑ ኣለዉ። ምሳኻ ክውደብ ኣይትጸበዮ። ጋሽ ባርካ ምሳኻ ክውደብ ኣይትጸበዮ፣ ኣይውደብን እዩ እምበርካ። ኩናማ ይሰርሕ ኣሎ፣ ምስ ዘዋጽኦ ልፍንቲ ገይሩ ይሰርሕ ኣሎ፣ ምስቲ ኩናማ ኣብ ትግራይ ዘሎ ይሰርሕ ኣሎ። ኣሜሪካ ዶ ከይዱ እዩ? በልማማ እኮ ግሩፕ ኬዝ እዩ መጺእዎ። ኣሜሪካ እኮ ኣይኮነን፣ ኣነ መሬት ኣቦይ ክምለስ እየ ኢሉ እዩ ተጸብዩ። መሬት ኣለኒ፣ መሬት ኣቦይ። ወሊዱን ተዋሊዱን ቀጺሉ ኣሎ ኸዓ ምስቲ ጋሽ ባርካ ዘሎ ኩናማ። ወዲ ኣከለጉዛይ ተጠርነፍ። ገንዘብካ ስቕ ኢልካ ኣይትበላዕ። ኩለን ውድባት ኣነ ክነግረካ፣ ጽቡቅ ገይረ ክነግረካ፣ የለን። እቲ ቁልፊ ኣብ ኣከለጉዛይ እዩ ዘሎ። እቲ መፍትሕ ኣብ ኣከለጉዛይ እዩ ዘሎ። መጺኦም በውራጆኦም መጺኦም ተጠርኒፎም ምሳና ክኸዱ ድዮም ኣይከዱን ድዮም? ኣፎም ይእክቡ። ልዕሊ ኩሉ ኣይግፈፉና፣ መሰልና ይግፈፉልና። ኢምፓየር እያ ኤርትራ፣ ኢምፓየር እያ። ዘየለ ትሽዓተ ህዝቢ ትሽዓተ ልቢ ዝበሃል ነገር የለን። ለልብና ሒዝና በቦታና ፋሕ ኢልና ኣለና። ኣፍ ምልኣት ልቢ ይዛረብ። ኣፎም ኣብ ሽዋ ጸኒሑ፣ ዘመኖም ምሉእ ከኣ ኣብ ሽዋ እዩ ነይሩ። ንሳቶም ይቕበልዎ፣ ንሕና ክንከላኸል፣ ንሳቶም ክቕበሉ፣ ንሳቶም ጥልያን ክቕበሉ፣ ንሕና ክንከላኸል። ንሳቶም ሰብ ጥልያን ሒዞም መጺኦም ክወግኡና፣ ዓድዋ ዝነበረ ውግእ እኮ ንጋጠማ ኢና፣ ንግጥማ ኢና እኮ እታ ታሪኽ። ተኾባኺብካ መጺኻ፣ ኣምጺኻ ምድካር ራእሲ ተሰማ ኣይኮነን ቀጥቂጥዎም። ካብኡ ዝተረፈ ንሕና ከም ደቂ ኮሎጉዛይ መጠን ንጠርነፍ፣ ሓደ መዕለቢ ንግበረሉ። 0 ሰዓት ኣለና። ድሕሪ እዚኣ ወላ ሓንቲ ዕድል የብልካን፣ ወላ ሓንቲ ዕጫ የብልካን። ትሪኦ ኣለኻ ቀርኒ ኣፍሪቃ ዘለዎ ፖለቲካ። ግዝኣትካን ኢኮኖሚ ማእከል ባይታኻን ኣብ ዓድኻ ባዕልኻ ኢኻ ተምጽኦ። ማንም ኣይተኽበልካን እዩ። ስደተኛ ኮይንካ ኣብ ዝተፈላለየ ግዝኣትካ ስለ ዝተወሰደ ንዞባ ማእከል ስለ ዝኸደ ስድራና ጠምየን ተሰዲደን። ስድራና ጠምየን ድፋዓት ምስ ኮነ ተሰዲደን ንኸረን። ስደት እዩ ንዐአን። ኣብኡ መፅየን ግን ብዛዕባ ናይ ሕርሻ ክኸውን ከሎ ማሕረስ ኣይነበረናን ንሕና። ሕርሻ ክኸውን ከሎ ኣደይሲ ንዓሆ እንዳበለት በቃ እቲ ደርፊ ናይ ዓዲ ገይራ ትደርፍ። ትደርፍ፣ ትቓኒ። እንታይ ትብል ዘላ ገለ ኢልና ሃህ ኢልና ንሪኣ። ንሕና ኣየናይ እቲ ስነ ልቦና ዘለና ናይቲ ከተማ። እሳ ግን ምስ ልባ በቃ ስጋዕ ዕለተ ሞታ፣ ዕለተ ሞታ ከይተረፈት ኣደይ ንዓይ ለበዋ ዝበለትኒ፣ ዓደይ ዓደቦይ ወሲድኪ ቅበርኒ። ድፋዓት ምስ ተለዓለ ሬሳይ ወሲድኪ ኣብኡ ቅበርዮ ኢላትኒ። ትርጉሙ ግን ሕጂ ንዓይ ተረዲእኒ። ምኽንያቱ ናይ መንነት ሽግር ሕጂ ተረዲእኒ። ንሕና መንነት ኣልቦ እንዲና ዓቢና፣ ናይ መንነት ማዕረ ክንደይ ኩርዓት ምዃኑ። ሓቂ ኣባይ ሕጉሸይስ ሬሳይ ውሰድዮ ትብለኒ ነበረት። ኣብ ዘይናትካስ ኣይናትካን እዩ፣ ኖ? ክብረት የብሉን። ዓደቦኣ ክትከይድ ከላ ግን መጺኣትና ሓፍትና ኢሎም ብስነ ስርዓት ሓዚኖም እዮም ክቐብርዋ። ኣብ ዘይፈልጠካ ግን ኣይፈልጠካን እዩ። የሕሊፍናዮ ስለ ዝኾንና፣ ኣነ ስለ ዝነበርኩ፣ ባዕለይ ሓዚነ ስለ ዝቐበርኩ ኣደይ ፈልጦ እየ ጽቡቅ ገይረ። ክብረትካ ኢኻ ትቕንጥጥ፣ ዝባንካ ኢኻ ትቖርር። ዝባንካ ኣይትቑረር ወዲ ኮሎጉዛይ፣ ተጠርነፍ። ተጀሚሩ ዘሎ ራህዋ ሽግ ሓርነት ተተኲሱ ኣሎ። ተጠርነፍ፣ ምስ ኩሉ ኮይንካ፣ ምስ ኩሉ ሓውኻ ተጠርኒፍካ እጃምካ ትፈልጥ ኢኻ። ማእከል ኢኮኖሚ ኮሎጉዛይ ኣምጻዮ። ተጠርነፍ፣ በውራጃኻ ተቓለስ። ብሩህ መጻኢ ትኣቱ ዋላ 50 ብ50 ይኣቱ ዋላ ገለ ይኣቱ፣ በየኒ ነፊሩ ክኣቱ ኣንጻር ትግራዋይ ተሲኡ። በየኒ ነፊሩ ክኣቱ። ተጋሩ እውን እምበርካ ኣይሰርሕሉን እዮም። ዘይረብሕኦም ኣይሰርሕሉን እዮም። ምስኦም ዝኸይድ ስነ ልቦና እዮም ዝሰርሑ። ግዜኻ ኣይትቕተል ወዲ ኮሎጉዛይ። ተጠርነፍ። ተጠርነፍ። ዓንገረር ክብሉ ከለዉ እቲ ዝመጽእ ማእከል ኢኮኖሚ ይርድኦም ስለ ዝነበረ እዩ። እቲ ናይ መወዳእታ ከዓኒ ንዓኻ ንምንታይ ይድህሉኻ፣ ንምንታይ ሆ ይብሉ ኣለዉ ኣብ ልዕሌኻ፣ ኣብ ልዕሊ መንነትካ፣ ታሪኽካ ክጽዋዕ ዘይደልይዎ። ተመስገን ያሬድ ደሪፉ ኢልካ ክንድዚ ምዝናብ። ርእሰ ምክልኻል ግበር። ብኤርትራ ዝቕንቅንካ ኤርትራ ንዓና ባርነትና እያ። ኤርትራዊ ባርነተይ ደሓን ኩን ኢልናያ ኢና። ዋጋ ኸኣ ንሕና ኢና ከፊልናላ። ክንጉሕፋ ከለና ኸኣ ገንዘብናን ንብረትናን እያ፣ ባዕልና ኢና ንጉሕፋ። ምድረቡር ንበሃል፣ ገጥ ኢልካ ክተት ጥራይ። ተወደብ ክተት። ዝመልሰና ሓቢርና ክንሪኦ ኢና። ዝመልሰና ክንሪኦ ኢና። ኣብ ጣውላ እዩ። ኣብ ጣውላ እዩ ጉዳይና፣ ኣብ ጣውላ እዩ። ኣለዎ ድዩ ልፍንቲ ምሳና ክገብር ደልዩ? ምሳና ክከባበረሉ ዝኽእል ዓንቀጽና ኣንቢቡ ዓንቀጹ ሒዙ መጸና። ክቕጽል እንድሕር ኮይኑ፣ ምኽንያቱ ኳና እዩ፣ የብሉን። ኳና እዩ። ሓንቲ የብለንን ኩለን ኣውራጃ። እቲኣ ጋሽ ባርካ እያ ናብ ሱዳን ክኸይድ እዩ፣ ብኣ ገይሩ ከስተንፍስ እዩ ምስቶም ሰብ ከሰላ። ምሳኻ ዘየለ ተሰኪምካ ግን ተሓንጊጥካ ትሽዓተ ልቢ ትሽዓተ ብሄራት እንዳበልካ ኣይትቐጽል። ዘየለ፣ ዘየለ ታሪኽ ኣይተንብብ። መን ምሂርካ ከምኡ ዓይነት? ኤርትራ ትበሃል ሃገር የላን። ክንሰርሓ ፈቲና ዶ? እወ። ንኹሉ ኣማእኪልና ሞይትናሉ ዶ? እወ። እሞ እንድሕር ዘየለ እንታይ ክንገብሮ? እንድሕር ዘየለስ ካበይ ኢና ክነምጽኦ? ካበይ ኣምጺና ኮፍ ክነብሎ? ካብ ሱዳን ዝመጸስ 50 ብ50 ኢለ ኣነ ንግስነት ኣብ መሬት ዓደቦይ ክቦ? መሊሰ ንባርነት ክቕጽል? ዝቐደመ እኮ ኣድገይ ሒዝለይ ጠፊኡ ኣሎ። ዝቐደመ እኮ ዘርኣይ ኣጥፊኡለይ ኣሎ። ሕልና ኣልቦ ይኣክል ኢሉ ወዲ ኮለጉዛይ ጀሚርዎስ ኣትዮም ሓማዚቖምሲ መሬት ክሕንጸጽ ኣለዎ። ዓደቦኦም ከይዶም ይሕንጽጹ። ዓደቦኦም ከይዶም ይሕንጽጹ። ኩሉ ቦታ ኣለዎ፣ ኩሉ ናቱ ኣለዎ። ኣብ ዘይስንኻ ሕብጻ ቆርጥመሉ፣ ኣብ ዘይስንኻ ሕብጻ ቆርጥመሉ ደኣ ኢላ እምበር ኩለን ዞባ ነናተን ኣውራጃ ኣለወን። በብኣውራጀን ይንቀሳቐሳ። ኣውራጀን ካብ ቀደም ግዝኣተን ከኣ ይፈልጣ እየን። ደቂ ኮለጉዛይ ምድረ ቡር ኢና ንሕና። ውሽጢ ዓጋመ ኣቲና ውቕሮ ኣቲና ንገዝእ። ንገዝእ። ስነ ልቦናና እኳ እዩ ሓደ። ስነ ልቦናና ሓደ እዩ። ዓጋመ ጉዛይ ንበሃል። ምሽ ዓጋመ ትብሉና? ዓጋመ ጉዛይ፣ ኣኮለ ጉዛይ፣ እዋይ፣ ካብዘን ዓጋመ ጉዛይ ዲኺ? ኣነ ይፈልጣን እየ ነይረ፣ ታሪኽ ከም ዝነበረታ፣ ግን ግዝኣት እዩ ነይሩ። ዓጋመ ጉዛይ ዝበሃልሲ ግዝኣት እዩ ነይሩ። እንተኾንክ ደኣ ዓጋመ ትብልኒ ኮለ ጉዛይ ገለ ብል። ግን ርእሱ ዝኸኣለ ውድብ እዩ ነይሩ። ዓጋመ ጉዛይ ይበሃል። ክሳዕ ውቕሮ፣ ውቕሮ ዘሎ፣ ኣብ ዓጋመ ዘሎ ምስ ዓድዋ ክመሓደር ኣይክእልን እዩ፣ ምሳና እዩ ክመሓደር ዝኽእል። ስነ ልቦናና ሓደ እዩ፣ ጥሕሎና ሓደ እዩ። ዓድዋ ዘሎ ኸዓ ምስኦም፣ ምስቶም ራማ ዘለዉ ሓደ ዓይነት እዮም ዝሰርሑ፣ ሕምባሻ እዮም ዝገብሩ ንሳቶም። ንሕና ኸዓ ጥሕሎ ኢና ንገብር፣ ንፈላለ እኮ ኢና ዋላ ኣበላልዓና። ኣከዳድናና እኮ ንፈላለ ኢና። ንሕና ሰለል ኣይንኽደንን ኢና፣ ጎተት ዝብል ሽፎን ኢና ንኽደን። ፍሉጥ እዩ እኮ። ገግዝኣትና ንፈልጥ ስለ ዝኾንና፣ ኤርትራ ከኣኒ ብግዝኣታ፣ በውራጃኣ፣ ክሳዕቲ ትገዝኦ ዝነበረት ግዝኣታ ሒዘን ብምሉአን ኣውራጃታት ልፍንቲ ምሳኹም ክንገብር ኢና እንድሕር ኢለናና፣ እቲ ኣብ ጣውላ ዘሎ ሒዝናዮ ዘለና ናትና ማኒፌስቶ ይሰማምዖም ድዩ? እሰዮ። ኣይሰማምዖምን ድዩ? ንዖም ክሰማምዖም ዕድሜና ልክዕ ደቂ ደቅና ኣይንውድእን ኢና፣ ወዲእና ኢና። ዝወዳእናዮ በልማማ ብገዝኡ እዩ። በልማማ ብገዝኡ እዩ። ሓደ መንግስቲ ክትከል ከሎ ከዓ ብዘይ ህዝቢ ይትከልን እዩ። ውጩ መንግስቲ ኮይኑ ክድብድብ እንከሎ ግን ኢድ ስለ ዝነበሮም ከዓ ፕሮፋይሎም ገይሮም፣ ኣነ ውጩ ከም ዝደብደበና ከዓ ሕጂ እየ በፂሐዮ። ሕጂ በፂሐዮ ውጩ ከም ዝደብደበና። ውጩ ዓዲግራት ከም ዝበፅሐ እየ ዝፈልጥ ነይረ እምበር፣ ከምዚ ጌርካ ንኣውራጃ ኮለጉዛይ ክንዶ ከምኡ ዓይነት በልማማ፣ በልማማ፣ እሞ እዚ ደኣ እሉኽ እንድዩ ዘሎ። እሉኽ እንድዩ ደኣ ዘሎ። እዚ እሉኽ ሒዝና ኢና ከዓ ክንቀሳቐስ። ኣበይ ዘላ ኤርትራ እያ? ኤርትራ ገደል ትእቶ ኢለካ ኣለኹ። ኤርትራ ገደል ትእቶ። ሓትነይን ኣኮታተይን በታቲና ዘላ ኤርትራ ገደል ትእቶ። ክብሪ ከማን የብልኩምን። እዚ ዓጋመ ሓሚሙ ከዓ ትብልዎ። ንወዲ ሓትነይ ደራፋይ ኣሎ፣ ንወዲ ሓትነይ ሓሚሙ ከዓ ትብልዎ። ሕማም ተቕለብኩም ፍጉራት። ክብረት ዘይብሎም፣ ድንጋፀ ዘይብሎም። ከም ሕብረተሰብ ብሓደ እንዳነበርካ ከለኻ ናይ ድንጋፀ ቋንቋ እኳ ኣይጥቀሙን። ኣገልጊልኩም ከብቅዕ፣ ደሪፉ ከብቅዕ፣ ኩሎም ርእሱ ዝኸኣለ፣ ርእሱ ዝኸኣለ ሃገር ከማን ከይተረፈ ክንሰርሕ ንኽእል ኢና። ዝኽልክለና ማንም የለን። ብትብዓት ተመላለሱ። ወዲ ኮለጉዛይ ኣብ ዝኣኽለኒ መዓልታዊ ክመጽእ እየ። እሕሞም እንድሕር ኮይኑ ኮለጉዛይ፣ ኮለጉዛይ እንዳበልኩ ክመጾም እየ። ኮለጉዛይ፣ ናይ ተመስገን ከዓ ትሕምሞም እያ። ናይ ተመስገን ከዓ ከድርፈሎም እየ። ናይ ተመስገን ከድርፈሎም እየ። ተመስገን ያሬድ ትሕምመኩም እያ። የማነ ባርያ እንታይ ከለኩም? ንሕና ርእሳ ዝኸኣለት ሃገር ኢና። ተዋሳእቲ ኣለውና፣ ደረፍቲ ኣለውና፣ ባሕሪ ኣለና፣ መሬት ኣለና፣ ሕጊ ኣለና፣ ስርዓት ኣለና። ንከባበር። ትጥቀምሉ ቋንቋታት ልዕሊ ኩሉ ማራ እዩ ዘሕርቐኒ። ኣብ ኣዋልድና ልዕሊ ኩሉ ንከባበር። ጓል ተስኢንካ ጓል ኮለጉዛይ ተረኺብካ፣ ጓል ካብዘን ሰንዓፈ ዘይትደሊ። ጓል ሰንዓፈ ናይ ናጻ ኣይኮነትን። ስነ ስርዓት ግበሩ። ኣወዳት ብምልእኩም ስነ ስርዓት ግበሩ። ፈትያትካ ደኣ እምበረይ ከይፈተወትካ ንህባ ጓል የላን። ቧ። መላገፂ ልዕሊ ኩሉ ነውሪ እዩ። ኣይትላገፁ። ንሓደ ሕብረተሰብ ኣይትላገፁሉ። ስነ ስርዓት። ንኢትዮጵያ ዝበታተነታ ክብረት ኣብ ርእሲ ተጋሩ ስለ ዘይብሎም እዩ። ደቂ ኮለጉዛይ ከዓ ስለ ዘይዛረቡ ስ ጅግንነት ዘጥፍኡ ኮይኑ ዝስማዓኩም ኣሎ ምሽ? ኮለጉዛይ ጅግንነቱ ብሪሱ ይፈልጥን እዩ። ኣብ ጅግንነት ሄሎ። ቀጽል። ሄሎ። ቀጽል። ሄሎ። ሄሎ። ሃሎ። ንስኻ ተዛረብ ብሩኽ ሓዋ፣ ንስኻ ተዛረብ። ኣቤላ ናይ ተመስገን ያሬድ ነይረ ሓደ ዝሰደደለይ። ብጣዕሚ በቃ ርእሶም ክተድንንዎም ሲ ትቃለሱ ነይርኩም ኩሉ። ባ እንታይ ገይሮምኹም ወደይ? ከምኦም ዝልውህ እኳ የለ ወደይ። ባ እንታይ ዝገበሩ መናእሰይ እዮም? ንባዕሎም ኣዳራሻ ዓደቦኦም ሓሪምዎም፣ እንጀራ ኣዲኦም ሓሪምዎም ኣብ ስደት። ዝኾነ ወዲ ኮለጉዛይ ረኣይዎ ኢኹም። ሃገረሰብ መን እቲ ሃገረሰብ ዝኾነልካ? ሓሊፉስ እኳ ፖለቲካ፣ ዲሞክራሲ፣ ናፅነት ገለ ዝብል ኣምፂልካ ኣሎ። ነቲ መሰል ወዲ ሰብ ግን ኣይትግሃሱ። ልዕሊ ኩሉ ንከባበር። ምሳና ክትነብር ደሊኻ ኣኽብረና። ጉዳይካ ክንሪኦ ኣብ ጣውላ ኣኽብረና። ንሕና ግን ዓጋመ ጉዛይ ንበሃል። ዓጋመ ጥራይ ዘይኮነስ ዓጋመ ጉዛይ። ግዝኣትና ምድረ ቡር። ንፋለጥ ስለ ዝኾንና ከዓኒ ወላ ሓደ ሰብ መን ንመን መን ንመን ንፋለጥ ኢና እኮ፣ ስጋዕ ውሽጢ ንፋለጥ ኢና። ስለ ንፋለጥ ዓጋመ ጉዛይ ስለ ዝኾንና ስለ ንፋለጥ በቶም ንፋለጥ ከዓ እንታይ እቲ ተመስገን ያሬድ ከድርፈልኩም ዶ? ደርፊ ሓንቲ ከድርፈልኩም እሞ ዓይነይቲ ከድርፍ ናይ ተመስገን ዶ ዋላ ናይ ዕቁባ ጋብር ሰርጌንቲ? ዕቁባ ጋብር ሰርጌንቲ፣ እንዳ ሰርጌንቲ ከዓ ናትና እዮም። ማሻላ። Needed an online store for my jewelry design business. So ካብ ቀደም ንመሰልና ጠጠው ንብል። ኩሎም ደረፍቲ ተጋሩ፣ ኩሎም ደረፍቲ ኮለጉዛይ፣ ኩሎም ደረፍቲ ኮለጉዛይ ሃገር ክንከውን እውን ንኽእል ኢና። ዓጋመ ጉዛይ ኢና ንሕና፣ ዓጋመ ጉዛይ። ዋላ ዓጋመ ሒዝናዮ ክንከይድና እንድሕር ኢልና ንዓና ምልከት እንታይ ምልከተካ? ኣውራጃ ኮለጉዛይ ተንኪፍካ ኢልካስ ክንድዚ ዓፈርፍር ዓፈርፍር ኣይትበሉ። ክቕፅል እየ፣ መዓልታዊ ክመፅእ እየ። እንድሕር ትሕመኩም ኮይኑ ኣምሊስልኩም ይውፃእ። ዓጋመ ዓጋመ ምስ ኣብዝሑለይሲ ባንዴራ ብባንዴራ ገይረ እያ ገዛይ ኩላ ባንዴራ ብባንዴራ ገይረ እያ። ህልኽ እዩ ዝሕዘኒ። ኣነ ከምዚ ብዝያዳ ኣፈይ ዝዓብሰኒ ይፈቱን እየ። ንሰብ ኣይትንክፍን እየ፣ ኣፈይ ግን ዝዓብሰኒ ኣብ ፖለቲካ ይፈቱን እየ። ኣብ መንነትና ክንቃለስ ኢና። ሕጂ እውን ኣብ ጎኒ ትግራይ ኣለና። ኣብ መንነትና ከዓ ክንቃለስ ኢና። ንምዕራብ ወፍሪ ጀምረ መድረክ በፂሑ። ኣዋልድና ማሞ ቆሪረን ሓላፍ መገዲ ክላገፀለን መን ይብሉኻ እስኻ? ኣብ መንነትና ንምለስ። ወዲ ኮሎ ጉዛይ ንጓል ኮሎ ጉዛይ እዩ ተወሊዱ። ነበር ምኳኑ ክሓስብ ሓፎ ትብል ነርካ ስደሓር ክርትን ናይ ታሪክ ሓተላ ብሓፋሽ ክፍትን። ናይ ታሪክ ሓተላ ዝኾኑ ፎ እንኳዕ ተሓቆነት እዛ ኤርትራስ እንኳዕ ተሓቆነት እኳ ፍታሕ ረኺብና ኣላ። ዓመት ኮንቱ ኮይኑ ነበር ዝብል ታሪክ ተሸሊሙ ናብ ከተማታት ሱዳን ተበቲኑ። ሜዳ ዝሰበበኩም ብልክስክስ ክሳብ ሕጂ ጸኒሕኩም ብዕንክስክስ ነበር ኮንኩም ደሓን ኩኑ መጅልስ። ናይ ሓፍትኻ ከይድካ መጀመርያ መርፍእ ኣይትወግእ ኣፍ ክበላ። ንዓይ ግዳ ከምኡ ገይሩ እግዚኣብሔር ንስኻ ብመርፍእ ክትበጽሖ ከለኻ ከምኡ ገይሩ ግን ሰሪሕኒ ቀዲሙ። ሰዓታት ሜላታት ነዊሕ ጸኒሑ ንምዕራብ ወፍሪ ጀመረ መድረክ በጺሑ ዓወት። ክነግረካ እስኻ ኣርት ናኸይድካ ንሓፍትኻ መን እዩ ኣብርሃም ዲ መን እዩ ዝብልዎ ከንፈርኪ ገለ ብላ ኣሎ። ሃ ኢልካ እኳ ትሪኦ ኣለኻ። ሓፍትኻ ኣርቲፊሻል ክትገብር ከላ ኣነ ግን ዛውያ እየ። እስኻ ብመርፍእ ጌርካ ክትሕቡጠን ከለኻ ንዓይ ግን ኣምላክ ክሰርሐኒ እንከሎ ኣቐዲሙ ኣጸብቕ ኣቢሉ ብዘይ መርፍእ ኣዘንጥ ኣቢሉ እዩ ሰሪሕዋ። ዝደሃል ድዩ መሲልካ? ኣይደሃልን እየ። እንታይ ጎድለኒ? ደርጊ ስነይ ኣይትበል፣ ወላ ከንፈረይ ኣይትበል፣ ኣፍንጫይ ኣይትበል፣ ጨጉሪ ዓይነይ ኣይትበል። እዚ ትሪኦ ኣለኻ ጨጉሪ እዩ። ኩሕሊ መሲልካ? ጨጉሪ እዩ። እንታይ ጎድለኒ ንዓይ? ኣጸብቕ ኣቢሉ ከይደቀሰ እዩ ሰሪሕኒ። ገጽካ ተዝርእየካ እኮ ደቂሱ እዩ ሰሪሕካ ዝኾን ንዓኻ። ኣጸቢቑ እዩ ሰሪሕኒ። ኣይትመልሱሎም። መልክዐይ እሞ ተኣማመን እየ። ኮንፊደንስ መሊኣ እያ፣ ቦታ እያ። ኮንፊደንስ መሊኣ እያ ትፈስስ። ኣታ ፍጮ ስኑ። ኣደይ ኣነ ወዲ ኮሎ ጉዛይ ጠዋይ ስኑ ምጸለይ እስከ ብጀካ ሓደ ክልተ ኣብ ከተማ ዝውለዱ እዚኣ ገረን እየን ዝነቕላ። ገና እንከሎ ንቕል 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 ኣቢለን ኣስናን ስሩዕ እዩ። ኣነ ኮንኩን እያ ከተም ደቀይ ኣብ ከተማ ወሊደዮም። ኣነ ንእሽተይ ከሎ ከማን ኣስናን ደቀይ ትሪኦ ደርግስኖምን ገለ መሊኦምን ምፅዕዳዎም ዘብህግ እዩ። መለለይና መንነትና ኢኻ፣ መንነትና እዩ። ፀጉሪ ዓይንና በቦትኡ ልኻይ ከም ዘድልየና ንፈልጥ፣ ጥሽ ከም ዘድልየና ንፈልጥ፣ ሙሉእ ንመስል፣ መግቢ ንፈልጥ። ወዲ ዓከር ኣይነእትውን ኢና። እስኻ ወዲ ዓከር ናይ ሱዳን ክትበልዕ ከለኻ ንሕና ወዲ ዓከር ኣይንበልዕን ኢና። ንቃለስ፣ ንሽቅጥ፣ ንሰርሕ፣ ወድናን ጓልናን ኢደይ ኢድካ ኢልና ጥዑም ንበልዕ። ክልተ ግዜ እኮ ይነብርን ኢና ኣብዛ ዓለም። ስጋዕ ንመውት ሓቂግ እንዳበልና ወዲ ዓከር ኣይነእቱን ኢና። እስኻ ወዲ ዓከር በሊዕካዮ። ኣብ ነፍሲ ወከፍ ገዛ ኺድ። ትሕዝትኡ ብዙሕ፣ ደቁ ብዙሓት። ሕምባሻ ኩሉ ግዜ ሃፈፍ ብል ሕምባሻ ጸንሓካ። ሃፈፍ ብል ከይተሃከያ። እንታይ ተውፀልና? ጥሕሎና ንበልዕ፣ ከብድና ዝመጦ ዘይኮነ ንሕና ቪታሚን ዝኾነና ዘፀብቐና። ሰብ መልክዑ ካብ መግቢ እዩ ዝፅብቕ። ወዲ ዓከር ማዓረይ፣ ሰብ ካብ መግቢ እዩ ዝፅብቕ። ኣብቲ ምድርና፣ ኣብቲ ኣዳራሻትና፣ ኣብቲ እንዳቦና ዝዝራእ ስርናይ ንሕምባሻ፣ ስገም ዝበዝሕ ስገም እዩ ዝዝራእ። ስገም፣ ጣፍ፣ ኣካላትና ሓፂን ተሪር፣ ስገም ንበልዕ። ንዓንዶ ንወዳደር፣ ሃገር ኮይንካ ምፀና ክንደይ ጎየይቲ ክነፍርየልካ። ቦታ ኢኻ ከልኪልካዮም እምበር ጎየይቲ ኣለውና፣ ተፃወቲ ኩዕሶ ኣለውና፣ ደረፍቲ ኣለውና። ጎረሮኦም ስቕ ኢሉ መሲልካ ቀንቂኑ ኣመጋግባ እዩ። ተራ ኣለዎ። እዚ ናተይ ፓወር ዘለዎ መፂኡ ጨዲዱ ገዛኻ ዘርብሸካ ዘሎ መግቢ እዩ። መግቢ ሓትት እዩ። ምሎመስኩ እንዶ ከምተን ደሚሰን ዘለዋ ኣንስትኹም። ተራ ኣለዎ ግን መግቢ ካብ ስገም ካብ ጣፍ ኣይንሓልፍን ኢና ንሕና። ኣብ ዝኾነ ኮይኑ ወላ ኣብ ከረን ኮይና ስገም፣ ስገም ንፈቱ ኢና። ጥዕና ኣለዎ፣ ጥዕና ኢና ክንነብር እንዳለ። ብሰንኪ ተግባርኩም ረሳሕ ብሉይ፣ ትርፊ ነብሲ ሓፋሽ ዘይናቢ፣ ንነብር ኮንኩም ካብ ሃገርና ፍሉይ። ወፃኢታት የብልናን፣ ኣምላኽ ሰሪሕና እዩ መቸም። ኣነ ዘሕዝነኒ ንሓዋሩ፣ እቶም ተረርቲ ልቢ ስምዓዮም። ዘይቅየሩ፣ ድሕሪ ተሪር ልቢ ዘይትቕየር ኢምፓየር፣ ኢምፓየር ከፍርሳ እየ። ከምዚ ገይረ ዝቕዝቕ ኣቢለ ክጉሕፋ እየ ኢምፓየር። ተረርቲ ልቢ ጨፍጨፍቲ። ተዓጻጸፊ ሜላታት ነዊሕ ጸኒሑ፣ ንምዕራብ ወፍሪ ጀመረ መድረኽ በጺሑ። ዓወት ክድምር፣ ሓፋሽ ክብስር፣ መጅልስ ሰውሪ ታሪኾም ኮይኑ ነበር። እቶም ንጹሃት ዜጋታት ተጋደልቲ፣ መንእሰያት ናይ ታሪኽ ሰራሕቲ፣ ምስ ህዝባዊ ግንባር ኩኑ ሓንቲ። ተረርቲ ልቢ ቀደም ኢና ደሪፍናልኩም ኔርና። ባእ! ናትኩም ኣይኮነን እቲ ታሪኽ ጸሊም፣ ጸሊም ይኮነን ንዓኹም ዝልክም፣ ተመለሱ ጻውዒትና ናፊቕኩም። ተዓጻጸፊ ሜላታት ነዊሕ ጸኒሑ፣ ንምዕራብ ወፍሪ ጀመረ መድረኽ በጺሑ፣ ዓወት ክድምር፣ ሓፋሽ ክብስር፣ ጀብድታት ሰውሪ ታሪኾም ኮይኑ ነበር። እዋይ ነበር ምዃን ክሓስብ፣ ኣብ ኮፍ ትብል ኔርካስ ደሓር ናይ ታሪኽ ሓደራ ብሓፋሽ ክህደም፣ ታሪኽ ኣብ መዝገብ እዩ እዛ ሰማንያ ነበር ዝብል ታሪኽ ተሸሊሙ፣ ናብ ከተማታት ሱዳን ተበቲኑ። ሜዳ ዝጠበበትኩም ብልክስክስ፣ ክሳብ ሕጂ ጸኒሕኩም ብዕንክስክስ፣ ነበር ኮይንኩም ደሓን ኩኑ መጅልስ። ተጠርነፍ። ክተዓታተት ሜላታት ነዊሕ ጸኒሑ፣ ንምዕራብ ወፍሪ ጀመረ መድረኽ በጺሑ፣ ዓወት ክድምር፣ ሓፋሽ ክብስር፣ መጅልስ ሰውሪ ታሪኾም ኮይኑ ነበር። ኣነ ባዕለይ ንነብሰይ ይገልጻ እየ፣ ደሃንነ። ኣታ ነበር ምዃን ክኸፍእ፣ ኣብ ኮፍ ትብል ኔርካ ስደሓር ጥፍእ። ካሳድራ፣ ጅንታ ካሳድራ። ታሪኽ ናይ ሓተላ ግን ርሓቑ ካብ ዙርያና። ዋ! ዕድሜኹም ልክዕ ክትቅጥቅጡና ታሪኽ ኣይትድገሙ። ብሰንኪ ተግባርኩም ረሳሕ ብሉይ፣ ትርፊ ነብሲ ሓፋሽ ዘይናቢ፣ ነበር ኮንኩም ካብ ሃገርና ፍሉይ። ኣነ ዘሕዝነኒ ንሓዋሩ፣ እቶም ተረርቲ ልቢ ዘይቅየሩ፣ ድሕሪ ዓወት ኣበይ ከም ዝነብሩ። ባዕሎም ፈልጡ ድሕሪ ዓወት። ክንዕወት፣ ክንዕወት ኢና ግን ኮሎጉዛይ ትዕወት። ቶሮንቶን ከባቢኣን ዘለኻ ደውሉሎም ንኩሎም። ሰላማዊ ሰልፊ ኣለና ዕለት 25። ርእሶም ክንሕሞም ኢና። ንዓ ወዲ ኮሎጉዛይ ንቕድሚት ክንብል ኢና ኻ ንሕና። ኣውሊዕ ባንዴራ ዘለካ ሒዝካ ኺድ በሎም። ቶም ንጹሃት ዜጋታት ተጋደልቲ፣ መንእሰያት ናይ ታሪኽ ሰራሕቲ፣ ምስ ህዝባዊ ግንባር ኩኑ ሓንቲ። ናትኩም ኣይኮነን እቲ ታሪኽ ጸሊም፣ ጸሊም ይኮነን ንዓኹም ዝልክም፣ ተመለሱ ጻውዒትና ናፊቕኩም። ዝተዓጻጸፍ ሜላታት ነዊሕ ጸኒሑ፣ ንምዕራብ ወፍሪ ጀመረ መድረኽ በጺሑ፣ ዓወት ክድምር ሓፋሽ ክብስር፣ ታሪኾም። በዚኣ ኸዓ ዓጽየ በዛ ደርፊ። የማነ ባርያ ናትና እንታይ ኣለኩም? ጣኒቆ ናትና፣ ጎበዝ ተሻመ ናትና፣ ፍሒራ ናትና፣ ኩሉ ሃገር ክንከውን ንኽእል ኢና። ወዲ ኮሎጉዛይ ተጠርነፍ፣ ተጠርነፍ፣ ተጠርነፍ። እንታይ ጎድለና?